ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ንረኣይን ተዓዛብን ዘይምኖ ጋመ፣ ስገም፣ ኣልባሶ፣ ዘመናዊ ቁኖ። ብሓጺሩ ድሌትክን ዝምልስ፣ መንፈስክን ዘሐድስ ዘመናዊ ቁኖ ተቖነና። ከም ፋኑስ ተኾልዓ፣ መብራህቲ ኾና፣ ንፍጡር ወዲ ኣዳም ሃነን ኣብላ። መዓስ ጥራይ ሙሴ ሾፕ ዱባይ በብዓይነቱ ኮስሞቲክስ ቀሪቡ ከም ዘሎ ደጊሙ የበስር። ኣድራሻና ዱባይ ፍሩጅ ኣልመራር፣ ብቁጽሪ ቴሌፎን ሙሴ ሾፕ ዱባይ። ግዜ ሃባ ኣንታ ወለሎ፣ ጽቡቕ ኣበይናይ በሊዕኒ ኣሎ። ከምቲ ትወፍሮ ንስራሕ ኻይልካ፣ ስልጣን ቁጸር ናብ ኣፍቃሪትካ። ከመይ ደመ ደስኹ ከበሮ ሓምሓም ዓነ፣ ዙርያይ ምስ ከበብካዮ ኣብዛ ጎንኻ ኮይነ፣ ክርእየካ ብሂገ ኣንታ መሊኤ ዓይነ፣ ከማይ ዘይገበረካ ከመይ ጨኪኑ ፍቕሪ። ደግፍ ኣብለኒ ግዜኻ። ሰላም ኣብ ኩሉ ኩርናዓት ትርከቡ ተኸታተልቲ ህድሞና ነበሪት፣ ከመይ ቀኒኹም? ከምዚ ትከታተልዎ ዘለኹም መደባትና እንዳሰፍሐ እንዳጸበቐ እዩ ዝኸይድ ዘሎ። ሎሚ እውን ብፍልይ ዝበለ መልክዕ ኢና መጺናኩም ዘለና። ከምዚ ትርእይዎ ዘለኹም ብየማንና ብጸጋምና ድምቕምቕ ዝበላ ጸሓይ ዝመስላ ቆናጁ ኢና ሒዝናልኩም መጺና ዘለና። እንታይ እየን ክገብራ ኢልኩም ትኾኑ? ቅድሚ እንታይ ክንገብር ምዃንና ወይ ንዕአን ምልላይ ግን ኣሮን ሓወይ ሰላምታ ክልግሰልኩም ናብ ኣሮን ከብለኩም እየ። ጽቡቕ፣ ጽቡቕ። ኣሮን፣ ቴንክ ዩ ራካ ሓፍተይ። ገንዘብካ። ደጊመ ነዘን ፍትዋትን ክቡራትን ኣጋይሽ ኣሕዋተይ፣ ስለቲ ግዜአን፣ ወርቂ ግዜአን፣ ናይ ስራሕ ግዜአን ወፌን ኣብዚ ኣብ ህድሞና ነባሪት ኣብ ስቱድዮ ምሳና ምፀን ብመጀመርያ ብስም ተኸታተልቲ ህድሞና ነባሪት ኣዝየ የመስግነክን። የቐንየልና፣ ክብረት የቐንየልና። ይሃበልና። ክብረት ይሃብክን። ደጊመ ንኹሎም ተኸታተልቲ ኮታ ብሓፈሻ ናይ ህድሞና ነባሪት፣ ከምዚ ትዕዘቡና ዘለኹም፣ ካብ እዋን ናብ እዋን ዝተፈላለዩ ዓይነት፣ ኣብ ዝተፈላለዩ ሞያ ዝነጥፉ ሰባት ሒዝና ኢና ንመጽእ ዘለና። ኣብ ናይ ዝሓለፈ ናይ ሳርቶ ነይሩ። ሕጂ ድማ እዘን ኣሕዋትና ከም ዝትዕዘብወን ዘለኹም ብየማንና ዘለዋ ኣብ ስነ ጽባቐ ጸጉሪ ርእሲ ዝነጥፋ የሕዋት ኮይነን ውድድር እየን ከካይዳ። ብጸጋምና ዘለዋ ክዳን ሓበሻና ኮታ ብሓፈሻ ውርቕርቕ ኢለን መጽየን ዘለዋ የሕዋትና ድማ ደያኑ ናይቲ ውድድር ክኾና ከለዋ ሓደ ብሓደ ድማ ከነላልየን ኢና። ስለዚ ሎማዓንቲ ዝካየድ ውድድር፣ ናይ ሎማዓንቲ ዘለና ውድድር ኣብ ህድሞና ነባሪት ንቁኖ ዝምልከት ዓይነት ቁኖ እየን ክወዳደራ። ሰለስተ ተቆነንቲ ኣጋይሽ ኣሕዋትና እውን ኣምጺእና ኣለና። ድሓር ዕላል ምስ ዛዘምና ቦታ ቀይርና ኣብ ነፍሲ ወከፈን ነናተን ተወዳደርቲ ክወስዳ እየን ማለት እዩ። ጽቡቕ። ደጊመ ኣዝየ እየ ዘመስግነን ነዘን ኩለን ኣሕዋተይ። የቐንየልና። ክብረት ሃበልና። ክብረት ይሃብክን። ልዕሊ ዝኾነ ነገር ወርቃዊ ግዜኽን ወፊኽን ናይ ስራሕ ግዜያትክን ንድሕሪት ኣቢልክን ቀዳምነት ንዓና ኢልክን ኢኽን መጺኽን እሞ ክብረት ይሃብክን ከኣ ክንብለክን ንደሊ። የቐንየልና ራካ ሓፍተይ። ጽቡቕ። ከተላልይልና ነዘን ኣሕዋትና እቲ ዝነጥፋሉ ዓውዲ ዝያዳ እስኺ ጓል ኣንስተይቲ ኮንኪ ኣብ ዝተፈላለየ ናይ ስነ ጥበባዊ ስራሕታት ትኸድሉ ንዓኺ እየን ዝጸባበቓኺ። እስከ በሊ ቀምቃሙ ምስ መጹ ኸኣ ኣነ ከላልየ እሞ ሕጂ ሃየ ነዘን ኣሕዋትና እስኺ ከላልይሊ። ሕራይ፣ ሕራይ። ለጻዮ ተመጺኦም ደኣ መን ከላልየልና ያረን። እዞም ዝኣካል ናይ ቅምቃም ስለ ዝኾነ ኣነ ደኣ። ጽቡቕ፣ ጽቡቕ። ጽቡቕ፣ ሕራይ። ክቡራት ተኸታተልትና፣ ከምዚ ክትከታተልዎ ዝጸናሕኩም ብየማንና ዘለዋ ሞያውያን እየን፣ ብጸጋምና ዘለዋ ድማ ፕሮፌሽን ወይ ከዓ ናይቲ ስራሕ፣ ኣብ ዝዓበየ ደረጃ በጺሐን መምሃራን ኮይነን ዘለዋ እየን። ስለዚ ነዚ ጉዳይና ወይ ከዓ ነዚ ውድድርና፣ ክዳንያልና ኢና ኣምጺናየን ዘለና። በአን ዶ ክጅምር ሓቀይ? በአን ምልላይ። ኣዋ። ፍቓድክን ቅድም ክወስድ። ኣረ፣ ኣረ። ሕራይ፣ ኣብዚ ቅድመይ ዘላ ውቅብቲ ጓል ኣንስተይቲ ጻዕዳ ክዳን ተኸዲና፣ እሳን ሕብራን ኣፍሪቃዊ ሕብሪ ዘለዋ እያ ዘላ ምሳና። ሓበን ገብረኣብ እያ ትበሃል። ኣቦ። ስነ ጽባቐ ጸጉሪ ርእሲ ክኢላ፣ ክኢላ ሜክኣፕ። መቸስ ዘይትትንክፎ ጽቡቕ ነገር ናይ ጓል ኣንስተይቲ የለን። ንጓል ኣንስተይቲ ከተወቅብ ከተደምቕ እያ ትውዕል። ክብረት ሃበልና ሓቦ ሓፍተይ። የቐንየልና፣ እንቋዕ ደሓን ክመጻኺ ከኣ። ስለዚ እዘን ኣሕዋትና መቸም እቲ ስራሐን ጠቒስካ እውን ጠቕላላ ክትዛዝሞ ኣይትኽእልን ኢኻ። ምኽንያቱ ኣብ ዝተፈላለየ ስራሕ ብዝተፈላለየ ዓይነት ሞያ እየን ዝነጥፋ። ገለ ካብቲ ብዙሕ ገለ እስከ ከም ኣብነት ክንጠቅስ፣ ሓቦ ሓፍተይ ኣብ ዝተፈላለየ ስራሓት ናይ ህድሞና ነባሪት እያ ትነጥፍ። ብፍላይ ድማ ብናይ ድምፃዊት ዳናይት ዮሃንስ ዝፈረየ ስራሕ ተወራሪድካለይ ገለ ኣይከውንኔ ብዝብል፣ ብፍላይ ኣብታ ገለ ኣይከውንኔ እትብል ብፍልይ ዝበለ ኣብ ቅዲ ክዳን፣ ኣብ ሜክኣፕ፣ ኣብ ፀጉሪ፣ ኣብ ተወራሪድካለይ ድማ ክሳብ ምፅዋዕ ከይተረፈ ናብቲ ቦታ ብምውራድ ነተን ተላሃይቲ ይኹና ኩሉ ኮታ ብሓፈሻ ዘድሊ ዋላ እውን ንዳኑ ኣብቲ ንጥፈት ከምዚኣ ኢላ እናሓለወት ክሊማ ኣይትበል፣ ራሕቂ ቦታ ኣይትበል፣ ደኺመ ከይበለት ኣብ ብዙሕ ስራሓት ዝተሳተፈት እያ። ብጀካ እዚ ዘይጠቐስናያ ኣብ ኩሉ እቲ ንጥፈታታ፣ ብጀካ እቲ ናይ ስነ ጥበባዊ ስራሓት እውን ብርክት ዝበለ ስራሕ ኣብ ምስራሕ ዓያይት ኮይና ትሰርሕ ዘላ ሓፍትና እያ። ደጊመ ዕድመን ጥዕናን ይሃብኪ ሓቦ ሓፍተይ። ስለ ኩሉ ሱታፌኺ ድማ ኣዚና ነመስግን። የቐንየልና። እቲ ዝረሳዕክዎ እንተሎ ድማ ዘይተጠቕሰ ኣዝዩ ብዙሕ እዩ ፍርያትኪ። ዝያዳ ድሓር ክንመጾ ኢና። ጽቡቕ። ነዚ ዶ ከተላልየለይ ራካ? ሕራይ፣ ሕራይ ኣሮን ሓወይ። ዝኸበርኩም ተኸታተልትና፣ ኣብ ማእከል ትርእይዋ ዘለኹም ሞያዊት ድማ ሙሉእ ሽማ ዛይድ ያሬድ እዩ ዝበሃል። ከምዚ ትርእይዎ ዘለኹም ውቅብ ድምቕ ኢላ ጓል ኣንስተይቲ ንክትወፅእ ልዕሊ ዝኾነ ነገር ትፅዕርን ትርህፅን ጓል ኣንስተይቲ እያ። ኣብ ስራሓ ዘይትረኽቦ ነገር የለን። ኣብ ስራሓ ኣቲኻ ደሚቕካ ወቂብካ ኢኻ ትወፅእ ኩሉ ግዜ። ክኢላ ስነ ፅባቐ እያ፣ ክኢላ ሜክኣፕ እያ፣ ኩሉ ነገር ኣሎ ምስኣ። ኣብ ዝሓለፈ እዋናት ድማ ኣብ ዝበዝሕ ስራሓት ድማ ከም ክኢላ ናይ ስነ ፅባቐ ኮይና ኣብ ዓበይቲ ስራሓትና ኣድሚቓትና እያ። ካብቲ ስራሓታ ንምጥቃስ ድማ ማጨሎ፣ ዕርፊ፣ ኣብዘን መስተንክር፣ ዓበይቲ ሕጂ ዘለዋ ሕጂ ኣብ ኤሪ ቲቪ ንከታተለን ዘለና ዓበይቲ ፊልምታት መስተንክር ዝኣመሰላ ንኩሉ ኣብቲ ስራሕ ዘሎ ጓል ኣንስተይቲ ንኩሉ ኣድሚቓ ኣወቂባ እያ ተውፅእ። ዛይደይ ይቐንየልና፣ ክብረት ሃበልና፣ ነቲ ዝዓበየ ስራሕኪ ይቐንየልና ክንብል ንደሊ። ዝዓበየ ነገር ከዓ ኩልና ከም ንፈልጣ ከዓ ምርሳም ወይ ምንቃሽ ናይ ዛይድ ፍሉይ እዩ። ዝኾነ ሰብ ከለልዮ ዝኽእል እዩ። ዛይደይ ማዕረይ ይቐንየልና፣ ክብረት ይሃበልና። ሰኣሊት እያ ክንብላ ንደሊ። ልዕሊ ዝኾነ ነገር ስእሊ እዩ። መቸስ ንስራሕኪ ክገልጽ ዝኽእል ቃላት የብልናን ዛይድ ሓፍተይ። የቐንየልና። ኩሉ ግዜ ኣብ ድመጻናዮ ስራሕና ንኸተጸብቑ ኩሉ ግዜ ምስ ጎየኺ ምሳና ኢኹም እሞ ክብረት ይሃበልና። የቐንየልና ዛይድ ሓፍተይ። ስርሓ እውን ይምስክር እዩ። ይምስክር። ኩሉ ግዜ ትርእዩና ኢኹም። ኣብ ዝበዝሕ እዋን ከዓ ኣብ ክረዲት ኩሉ ግዜ ክትርኢ እንከለኻ ይደጋገመካ። ዛይድ፣ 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 ሓበን፣ ሓበን፣ ሓበን። ሕጂ ብኣካልሲ እዚአን እየን እተን ኣሕዋትና ኢልና ናብ ስቱድዮ ምፂና ኣለና። ዝዓበየ ብዓብዩ ዘይመፃ እውን ኣብ ቀፃሊ። ፅቡቕ። ዝዓበየ ብዓብዩ ድማ ብጴጥሮስ ስነ ፅባቐ ፀጉሪ ርእሲ ኢና ንፈልጣ። ኣብ ጎደና ሓርነት ዘሎ ዝዓበየ ትካል እዩ። ዝኾነት ጋሻ መፅያ ክትረኽቦ ትኽእል፣ ዝኾነት ኣብ ዓዲ ዘላ ጓል እውን ሕብር ኣቢልካያ ክትፈልጦ ትኽእል። ምክንያቱ ሲ ኣብኡ ኣትዩ ከይደመቐ ዝወፅእ ሰብ የለን እሞ፣ ብቐረባ ጎደና ሓርነት ከባቢ ካቴድራል ስቴሽነሪ እያ ዘላ። ዝቐረበ ድማ እወ ንስዊት ካፈ ድማ ትቐርብ ዝቐረበት ታቤላ ኣለዋ ኣብ ከባቢኣ። ማኪያቶኻ እናሰተኻ ኢኻ በቃ እግርኻ ከም ዝቢልካ እንዳተቆነንካ እንዳፀበቕካ ኢኻ ትኸይድ ኩሉ ግዜ። ፅቡቕ፣ ፅቡቕ። ናይ ብሓቂ ምስ ሞያ ክንነበራ ዕድመን ጥዕናን ይሃብክን። ክብረት ይሃበልና፣ የቐንየልና። ፅቡቕ። ኣብ ጫፍ ዘላ ሓፍትና እዛ ንሪኣ ዘለና ድምቕቲ ውቅብቲ ዝኾነት ጓል ኣንስተይቲ ካላትና ሄሉ ሓፍትና። ሄለን ኮስታንቲኖስ ኢና ንብላ። ብሓቂ ሄሉ ሓፍተይ ስለ ኩሉ ዕድሜኺ ኣዚና ነመስግን፣ ክብረት ሃበልና። ሄሉ ከዓ ብፍልይ ዝበለ ሓፈሻዊ ኣብቲ ናይ ፅባቐ ዝያዳ እያ ትነጥፍ። ነብሳ ኣብ ምፅባቕ ከዓ ክኢላ እያ። ኣብ ርእሲኡ ብፍልይ ዝበለ ንምንታይ ኢና ኣምፂናያ ንሄሉ? ወናም ተቆናኒት ቁኖ ኣዝያ እያ ተፍቅር። እዘን ኣሕዋት ይምስክራላ። ስለዚ ሄሉ ከዓ ነተን ወናማት ተቆናኖ ወኪላ እያ መፅያትና ዘላ። ሄሉ ሄለን ኮስታንቲኖስ ማለት ሓፍቲ ንሳሚ ኮስታ ማለት እያ። ሳሚ ኮስታ መሳርሕትና ኣብ ናይ ስነ ጥበብ ኮታ ብሓፈሻ። ስለዚ ሄሉ ሓፍተይ፣ እዘን ክኢላታት ግድን ብስፔሻሊስት እያ ትቁነን። ምክንያቱ ንቁኖ ቅዲ እያ ተውፀሉ። ተውፀሉ። ሄለን ዝተቆነነቶ መቸስ ኩሉ ግዜ ብዓይንኻ ውሪሕሪሕ ኢሉ እዩ ዝረኣየካ። ሄለን ተቆነነታ ክትብል ኢኻ ትኸይድ ናብ እንዳ ዚዱ ወላ ናብ ካልእ ቦታ። ጽቡቕ፣ ጽቡቕ፣ ሄላ ሓፍተይ። የቐንየልና፣ ክብረት ሃበልና፣ ካብ መገሻ የቐንየልና፣ ሄላ ክትመጽኢ ሓፍተይ። ዘይቀልዓለም ስለ ግዜ ከኣ ኣዚና ነመስግን። ክብረት ሃበልና። ጽቡቕ፣ ራኪተይ፣ እዘን ኣሕዋትና ብየማን ዘለዋ ኣላሊ ከብለልኪ እየ። ሕራይ። ክኢላ ስነ ጽባቐ ጸጉሪ ርእሲ ሰናይት የማነ፣ ዮዲት ጎይትኦም፣ ጁዳ ሓፍተይ፣ ሰላም ዘርኣይ። ስለ ኩሉ ሞያኽን ኣዚና እናመስገና፣ ደጊምና ድሕሪ እዚ ሓጻር መሰጋገሪ ምልስ ኢልና ሓፈሻዊ ንቁኖን ንሜክኣፕን ዝምልከት ገለገለ ሕቶታት ክህልወና እዩ። ጽቡቕ። ግዜ ሃባ ኣንታ ወለሎ፣ ጽቡቕ በይነይ በሊዕኒ ኣሎ። ከምቲ ትወፍሮ ንስራሕካ ኢልካ፣ ስልጣን ይቑጸር ናብ ኣፍቃሪትካ። ከመይ ደ ክድስኹ ከበሮ ሓምሓም ኣነ፣ ዙርያይ ምስ ከበብካዮ ኣብዛ ጎንኻ ኮይነ፣ ክርእየካ ብሂገ ኣንታ መሊኤ ዓይነይ፣ ከማይ ዘይገበረካ ከመይ ጨኪኑ ፍቕሪ። ደግፍ ኣብለኒ ግዜኻ። ዝያዳ ኣተኩሮ ናይዚ ዕላል ናይ ሎማዓንቲ ምስዚ ዝካየድ ውድድር ኣብ ቁኖ ዘተኮረ እዩ ክኸውን። ዓይነታት ቁኖ፣ ቅድታት ቁኖ፣ ቁኖ እንታይ እዩ? ኮታ ብሓፈሻ ኣጠቓላሊ ኢና ክንሓትት። ሕራይ ኣቐዲመ ንሓቡ ሓፍተይ እየ ክሓታ። ሓቡ ብዛዕባ ቁኖ እየ ክውከሰክን ብፍላይ ምስ ዚዱ ሓፍተይ። ኦኬ። ቁኖ ኣርት እዩ ምስ ዝብል ኣምር ትሰማምዒ ዶ? ስለምንታይ? ብኸመይ ኣገባብ ከ ትገልጽለይ ንቁኖ ሓቡ ሓፍተይ? ኦኬ፣ ሕጂ ቁኖ ኣርት እዩ። ስለምንታይ ከኣ ከም ኣርት ተውህቦ ክህልወካ ኣለዎ። ኣርቲስት ክስእል ዘይክእል ከም ኣይስእልን። ኣርቲስት፣ ከም ቀባኣይ፣ ከም ሜካፕ ኣርቲስት፣ ከም ብሓፈሻ ኣርት ዝበሃል ተውህቦ ክህልወካ ኣለዎ። ብፕራክቲስ ክመጽእ ይኽእል እንድዩ፣ ብልምምድ፣ ብብዙሕ ዓመታት ስራሕ፣ ዓመታት ተመክሮ፣ ስራሕ እወ። ክመጽእ ይኽእል እንድዩ። ግን መስታ ተውህቦ ዘለዋ ሓደ ኣይኮነን እቲ ስራሕ፣ እቲ ሪዛልት ሓደ ኣይኮነን። ብወኒ ትሰርሖ ተውህቦ ዘለዋ። እወ፣ እወ። ሕጂ ኣርትን ፈረቓ። ፈረቓን ከማን። እወ። በርከ ልክዕ ከምቲ ብርሳስ ክስእል ከሎ፣ እቲ ሓደ ንቃሾ ክንቅሽ ዘይክእል ከሎ፣ ዘይክእል ንዓ ድገማ ኢልካዮ ክደግም ደይክእል፣ ከመሳስላ እዩ ድኽእል እምበር ፐርፌክት ከምኣ ከምጽኣ ኣይክእልን። ርእዩ ጥራሕ ክደግማ ዝሃለኸ። ቁኖ ኸኣ ከምኡ እዩ። ልክዕ ከምኡ በቃ እታ ንፍዕቲ ቆናኒት ኣርት እዩ፣ ንዓኣ ቀሊል እዩ። ክትሰርሕ ከላ ተጨኒቓ ስትረስ ገይራ ኣይኮነትን ትሰርሕ፣ ንዓኣ ሲምፕል እዩ። ኣዎ። ነቲ ካልእ ሰብ ግን ግዜ ደድልዮ ነገር እዩ። ስለዚስ ኣርት እዩ። ተውህቦ ድማ ኣለዎ ከዓ ርእሲ ወኒ ከዓ። እወ። ጽቡቕ። ጽቡቕ፣ ጽቡቕ። የቐንየለይ ሓባ ሓፍተይ። ጽቡቕ። ድሌታትካ እዩ ኣብ ከምኡ ዘብጽሓካ እሞ፣ እስኪ ክንደይ ዓይነት ቁኖ ኣሎ ትብሊ ሓበነይ ንስኺ? ሕጂ ኣብ ናይ ዓለም ሙሉእ ጥራይ ደይኮነ ናይ ዓድና ብፍላይ። ዝውቱር ዝኾነ ብፍላይ ብፍላይ ኣብ ዓለምና። ብጣዕሚ ብዙሕ እዩ። ኣዎ። ሕጂ ካብኦም ናይ ባህሊ፣ ናይ ትግርኛ ኣሎ፣ ናይ ተን ብሄራትና ሲ ብሄራትና፣ ብጣዕሚ ኣዎ። ብዙሕ ኣሎ። ዓይነት ቁኖታት ኣሎ። ካብኡ ሕጂ ብናይ ትግርኛ እንዲና ንሕና ንኣብነት ብዙሕ ዓይነት ኣሎ። ጋመ፣ ግልብጭ፣ ዱባይ፣ ከምኡ እንዳበለ መምስ ፋሽን እንዳተቐየረ ድመጽእ ኣሎ። ብጣዕሚ ብዙሕ ዓይነት ቁኖታት ኣሎ። ሕጂ ከምዚ ቁጽሪ ዘለዎ ኣብ ሓደ ክንድዚ ካታጎሪ ኢልካ፣ ደኣቶ ኣይኮነን። ስፐሲፊክ፣ ኣዎ። ብጣዕሚ ብዙሕ ዓይነት እዩ። ስእሊ እንድዩ እንዳተቐየረ፣ ዲዛይን እንዳተቐየረ፣ እወ። ከምኡ እዩ እንዳጸበቐ እንዳማዕበለን እዩ ዝኸይድ። ዝመጽእ። እወ። እንዳደየበ፣ ልክዕ ከምዚ ኣብ ቴክኖሎጂ እንዳደየብካ ትኸይድ፣ ኣብ ቁኖ እውን ሞር እንዳጸበቕካዮ፣ ማስተር ፕላን ቅድታት እንዳቐየርካ፣ እንዳውጻእካ ቅዲ እንዳቐየርካ፣ ግራውንድ እወ፣ ፕላስ እወ። ዋን። በቃ። እሱ እዩ ኸኣ እቲ ጥበብ ትብሎ ኸኣ። እወ፣ ኣርት ትውስኸሉ ዘብሎ እውን ነገር እሱ እዩ። ገለ እሱ እዩ። ጽቡቕ። ጽቡቕ ሓባ ሓፍተይ። የቐንየልና ሓባ ሓፍተይ። ጽቡቕ። ይምለሰኪ ኢና። ግርም። እስከ ናብ ዛይደይ። ዚዱ ስገሪ ራኪ ሓፍተይ። ሕራይ። ምስቲ ኩሉ ትፈልጥዮ ሓፈሻዊ ኩነታት ናይ ስርሓ ገለገለ እወ። ኣተኣሳሲርኪ እወ። ንቁኖስ እስከ ግለጽልና ክትብልዮ እስከ። ሕራይ። ዛይደይ ናባኺ ኢና ክነብል። ቅድሚ ዝኾነ ነገር፣ ቅድሚ ቁኖ ምባለይ፣ ኣብቲ ስራሕ ነዊሕ ዓመታት ኢኺ ሰሪሕኪ። እህ። ክንደይ ዓመት ከም ዝሰራሕኪ ክትዕልልና ኢኺ እሞ፣ ዓይነት ጸጉሪ እንታይ እንታይ እዩ? ተፈላልዮ ዶ? ጽባቐ ጓል ኣንስተይቲ ኢኻ ትብሎ ጸጉሪ ኩሉ ግዜ። እቲ ጽቡቕ ትብሎ ጸጉሪ ኸ ከመይ እዩ ዝመስል እስኪ? ድሕር ኢልና ናብታ ናይ ቁኖ ክመጸኪ እየ። ግን ብዙሕ ግዜ ተመክሮ ስለ ዘለኪ ዕልል ኣብልና ኢኺ ዛይደይ። እሺ፣ ሕራይ። ዓይነት ጸጉርካ ዳርጋ ሰለስተ ዓይነት እንድየ ትቐንዲ ትፈልዮ። ረቂቕ ኣሎ፣ ድኹም ማለት እዩ። ፍሩይ ኣሎ፣ ረጒድ ኮይኑ ኸዓ በቃ ከምዚ ረጒድ ጽቡቕ። እቲ ማእከላይ ከዓ፣ እቲ ሳልሳይ ከዓ ቆርጫጭ ማለት እዩ። ትርር ዝበለ። ቆርጫጭ በቃ። ቆርጫጭ ወ። እወ። ሕጂ ሲ ሰለስተ ዓይነት እዩ ደሎ ክትፈልጦ፣ ክስታይ ክትገብሮ ከለኻ። እወ። እወ። ሕጂ እቲ ጽቡቕ ዝበሃል እቲ ረጒድን እቲ ተሪርን ኮይኑስ እንደገና ቁመት ዘለዎ እሱ ጽቡቕ እዩ። ልስሉስ ከዓ ራብዓይ ማለት እዩ። ልስላሰ ተለዎ ጸጉሪ ከዓ ሓጋዚ እዩ። ኖ፣ ኖ፣ ማእከላይ እዩ ጽቡቕ። ኦኬ። ልስሉስ ዕርዩ ጽቡቕ ኣይኮነን፣ ተሪር ጽቡቕ ኣይኮነን፣ ማእከላይ ጽቡቕ። ማእከላይ ክኸውን። እወ። ድላይካ ቆኒንካዮስ ገሊአን ኣለዋ። ዝምለኸልካ። ገሊአን ኣለዋ ተቆነንቲ። እወ። ትመቕልየን ሰሙን እንተዘይጥዒምክ በታ ምቃላ ጸንሓ ከይተሓወሰ። እወ። እዚ ሕጂ ጽቡቕ ዶ? እወ፣ ብራቮ፣ እወ። ጽቡቕ እሱ እዚ? ሕጂ እወ። ፍሩይ ጨጉሪ ሰሙን ረጒድ ከም ናይ እንተረካ ክልተ መዓልቲ ከማን ኣይትገብር። ከይተሓወሰ? ምስዚ ኩሉ ዘሎ ንፋስ ናይ ደገ? ስቕ በል ባዕለይ ንነብሰይ ክሓምያ ከምኡ ይብላኒ ነይረን ንዓይ። ብሕሱም ትሪ ጸጉረይ ትመቕሎ ተዘይጥዒምዋ ቆናኒት ድሕሪ ሰሙን ተመቒላ ትጸንሓ ትቕጽለኒ በኣ። ኣክሽን ምባል ጥራሕ እዩ ዘድሊ። በቃ፣ ተበገሲ። ንሱ ሕዝካስ ካልኣይ ማስተር ፕላን ኣይተውፅእን እያ። ጽቡቕ፣ ኣራይ ዜዳ ሃፍተይ። ክንደይ ዓመት ኣብዚ ስራሕ እዚ ሰሪሕኪ ኣለኺ ጓል ዘይደይ? ክንደይ ዓመት ከላ ጀሚራ እስኪ? እወ። ልዕሊ 20 ዓመት ሰሪሐ ኣለኹ። ብንእሽተኺ ኢኺ። እወ። ኦይ። ድሌታት ነይርኪ ዶ ቅድሚ ሕጂ? ማለት ሲ ከምዚ ሓቦ ክጠቕሶ ዝጸንሐት፣ ቅዱስ ቅንኢ ዘሕደረልኪ ኣብ ናይ ጽባቐ ጸጉሪ ርእሲ ንኽትነጥፊ እንታይ እዩ? ወይ ኣብ ገዛ ዝኾነ ኣብነት ኣሎ ድዩ? ብምርኣይ ዲኺ ፈቲኽዮ? ወይስ ከም ኣርት ኢኺ ዝያዳ ትብህግዮ ነይርኪ ንእሽተይ ከለኺ? ትቑነኒ ዶ ኸ ነይርኪ ቅድሚ ሕጂ? ማለት ቆልዓ ከለኺ? እወ፣ ዓባየይ እኮ ቆናኒት እንድያ ነይራ። እኮ? ኣብ ገዛ ጸኒሕና፣ እኮ። ጸኒሕና ሕጂ። እወ። ሕጂ ኣነ ኸኣ ትሕተይ ዘሎ ኣነ ቦኽሪ እየ። ትሕተይ ከኣ ኣዋልድ እየን ኣሕዋተይ። ኤክሰርሳይዝ ገይራ ቦሎ ክላውዳ ሓምሻይ ማንጃ ፈቐዳ ኣውፂኣ። በቃ። ንቐጽል ዜዳ ሓፍተይ። እወ። ሕጂ ሓፍትኻ ከላ ትምህርቲ ዋላ ክትሰዳ ከለኻስ ወንጭራ ክትሰዳ ኣይትደልን ኢኻ። ቀዳምን ሰንበትን ሲ ንዕኣን ኢኻ ከምኡ ትገብር ትውዕል ማለት እዩ። ሕጂ እቲ ምልከት እኮ ኣብ ገዛ እዩ ማለት እዩ። እወ። ኣብ ገዛ እዩ ጸኒሕኪ፣ ብንእሽተኺ ከኣ ጀሚርክዮ። ካብ ንዓይ ደቅኺ ከኣ ዓባየይ እያ ትቑነን ነይራ። እወ፣ ውርሻ እዩ ርኢኺ ዶ? ዓባይሲ። ኣብ ደቅኺ ከ ዝወረሰ ኣሎ ዶ? እወ፣ ኩለን ይኽእላ እየን፣ ደሓን እየን፣ ንፉዓት እየን። ጽቡቕ። ይነጥፋ ዶ? ኣብ ትካል ምሳኺ ዝሰርሓ ዶ? እወ፣ ንፉዓት። እወ፣ ይነጥፋ እየን። እያ። ሰለስተ። ደሓን ክልተ ግበር እየን። ዋው። ሳልሰይቲ ሰይቲ እያ። ጅምር እያ ዘላ። ጽቡቕ፣ ብጣዕሚ ጽቡቕ። ጽቡቕ። ዜዳ ሓፍተይ። ጽቡቕ ዛይደይ። ቁነታት፣ ዓይነት ቁነታት፣ ኣለውና ብዙሓት፣ ከምዚ ሓቦ ክትገልጾም ዝጸንሐት። እወ። ጽባቐ ጓል ኣንስተይቲ ከኣ ከምዚ ዝበልናዮ ጸጉሪ እዩ። እወ። እቲ ቁኖ እዩ ኣብ ጸጉሪ ዝምርኮስ እሞ፣ ቁኖ ማዕረ ክንደይ እዩ ንጓል ኣንስተይቲ ግርማ ዝህብ? እስኪ ግለጽልና። ብጣዕሚ ኣብ በዓላትና ንርእዮ። እወ። ኣብ በዓላት ክመጽእ ከሎ ሕጂስ ዋላ እዚ ዝሓለፈ ጉንበት ርኢኽዮ ዘይተቆነነት ዳርጋ ኣይነበረትን። ኩላ ተቆኒና እያ። እወ። ዋላ፣ እወ፣ ካልእ ክትሪኣ ጸኒሕካስ ትጋግያ ኢኻ ኣብ ቁኖ ሓቂ። እወ። እወ። ብጣዕሚ ክኣትዋ ከለዋ ክትርእየን ከለኻስ ክወጻ ከለዋስ ንሓንሳእ ትጋግየን ኢኻ። እወ፣ እወ። ኢልና እንዲና። ዋላ ነተን ትከታተለን ኣብ ትካል እንተዘይጸኒሕካ ዘለኽን። ክቁነና ትወጽእ ከላ ትጋግያ ኢኻ። ካልእ ሰብ እያ ትኣቱ ድሕር ትመስለካ። ኢኻ። በቃ። ኦ፣ ሓቂ ዜና ኸዛይደይ። ሓፍተይ ብጣዕሚ ጽቡቕ። ዋላ ነተን ኣብ ትካል ዝነጥፋ እዩ ዘጋግየን። ሕጂ ንዓናሲ ማዕረ ክንደይ የጋግየና ብደገ ንዝዕዘብ ማለት እዩ። ሓቅኻ እንዲኻ፣ ከምኡ እንዲ ክብል ጸኒሐ። መጀመርታሲ ኣትዩ ዝወጸ ኣብ ገዛኣ ሰብሲ ማዕረ ክንደይ እዩ ገሪሙ ዝወጽእስ ክነግረካ ኣይክእልን እየ። ኩለን ብሓፈሻ ኩለን፣ ኣብ ናይ ጽባቐ ስነ ጸጉሪ ርእሲ ጽባቐ ዝነጥፋ የሕዋትና እወ፣ ንኹለን። ክኢላታትናሲ ኩሉ ግዜ ኣገረምቲ እየን በቃ። እወ፣ የቐንየልና፣ ክብረት ሃበልና። ምስኡ እቲ ባህላዊ ክዳን ክለብስኦ ከለዋ ሽዑ ዝያዳ ኣብ ኩሉ ብሄራት ዝያዳ ጽባቐ ይፍጠር። ኣለዎ። ጽቡቕ። እወ፣ ሕጂ፣ ካልእ ሰብ እኳ ኖርማል ክመጽእ ከሎ እታ ክዳን ተኸዲኑ ይመጽእ። ከም በዓል ሄለን ግን ዝቕየር ክዳን ምስ ተቖነና ሒዘን እየን ዝመጻ። ክኣትዋ ከለዋ ካልእ ሒዘን ይመጻ። ቀይራ ትወጽእ። በቃ ልዕሊ 10 ዓመት ኣለዋ ክንመጾ ምሳና። እንዲና ኣስፊሕና። ልዕሊ 10 ልዕሊ ዓመት 10 ዓሚልክያ። ዓመት ኣለዋ። እወ፣ ሓፍተይ እያ ትቑንና፣ ራህዋ። እወ። ሕጂ በቃ ክትመጽእ ከላ ካልእ ክዳን ሒዛ እያ ትመጽእ። ኖርማል ኮይና እያ ትኣቱ። ክትወጽእ ከላ ግን ክዳን ቀይራ እያ ትወጽእ። ምስ ተቖነነት ክዳና ቀይራ እያ ትወጽእ። ምስ ቁናኣ ትኸይድ። ምስ ቁና ክዳን ሓበሻ ገይራ እያ ትኸይድ። ሽፎና ወይ ሽፎን ወይ ነጸላኣ ክዳን ሓበሻ። ኩሉ ግዜ ባህላዊ ወዛም እያ በቃ። በቃ ክሪኣ ከለኹ። ሄሉ ሓፍተይ እስኪ ምስ መልክዕኪ ምስ ግርማ ክንበር ሕጂ ከም በዓል ሄሉስ ኣለዋና። ኣለዋና። ብጣዕሚ ጽቡቕ። ሕራይ ክንምለስ ኢና ዚዱ ሓፍተይ፣ ገለገለ ሕቶታት ክህልዋና እየን፣ ምለሰኪ እየ። ስለዚ ንብዙሓት እናወረስክን ከምኡ ድማ፣ ብዙሓት ተምሃሮ ኣብ ትሕቴኺ እናኣስራሕክን ኢኺ ትኸዲ ዘለኺ። ባዕልኺ ዘምጻኽዮ ቅዲ፣ ብፍላይ ድማ እተን ነዊሕ ዓመት ኣብ ቁኖ ዝነጠፍክንሲ ቅድታት ተውጻ ዶ? እወ፣ የውጽኣን ብሓፈ፣ እወ። ቀንዲ እኮ በዓል ሰኑ ሕጂ ንፉዓት እየን ኣብ ቅዲ። ዋላ ከይበልካየን ኣብ ትሕቲአን ኮፍ ኢልካ ደጸብቐለይ ንዓይ እንድሕር ኢልካየን፣ ወይ ከዓ ሓድሽ ፋሽን ድበልካዮ ተቆኒነዮ ዶ ይፈልጥ እንድሕር ኢልካ ነጊርካያ፣ ሓድሽ ኢኻ ከተውፅእ ትደሊ። እወ፣ ሓድሽ ኢኻ ከዓ ተውፅኣለን። ከምዚኣ እስኪ ከምዚኣ ከተምርፀን ምሽ ትፀንሕ ኣለና መምረፂ። ብስእሊ፣ እወ። እወ፣ ብስእሊ ኣለና። ኣልቡም፣ እወ። እወ፣ ኣልቡም ኣለና፣ ዋላ ኣብ ሞባይልካ ከዓ ሎሚ። እወ፣ ሎሚ ቴክኖሎጂ ኣብ ሞባይል ሓደ ፎልደር ፈሊኻስ ኣለካ ናይ ቁኖ። ሕጂ ካብኡ እንድሕር ደስ ዝበላ ዘይረኺብካ ሓድሽ ኢኻ ከተውፅኣላ። እኮ፣ ሻዕ። እወ። ስዕሪ። ሕጂ ምስ ገፀይ ብፍላይ ናፅነት ድህበካ ምስ ገፀይ ዝኸይድ እንድሕር ኢልካ ሰብ ወይ ምስ ዝኾነ ንዓይ ደፀብቐለይ ተይልካ ብኸምኡ ክትገብረሉ ትኽእል ኢኻ። ድላይካ ዓይነት ተውፅእ ኢኻ። ብራቮ። እዚኣ ምስ ናይ ሓቦይ ከዓ ስራ ደልየ። ሕጂ ምስ ነብሰይ ምስ ገፀይ ተይልካስ ኣርት እዩ። ኣርቲስት እዩ ሓቀይ። እቲ ስራሕ ኣርት ዝበልናዮ ከዓ በዚ እዩ። ሸዓ ሸዓ ርእዩ ከምዚኣ ምስ ገፀይ ምስታ ናተይ ቅርፂ ትኸይድ ኢልካ በታ ቅዲ እንድሕር ከተውፅኣሉ ክኢልካ ካብቲ ቅዲ ወፃእስ ካብ ዝዓቢ ኣርት የለን። የለን። ቀሊል ነገር ኣይኮነን። ዓቢ ነገር እዩ። ናይ ብሓቂ። ፅቡቅ፣ እዚኣ ክትምለሰለይ ደልየ። የቐንየለይ ዚዳ ሓፍተይ። ምስ ሄሉ ላሌና እስከ ድሓር ከዓ ንክውስኽ እየ። ራካ ሓፍተይ። ሄሎ ሓፍተይ፣ ከምቲ ኣሮነይ ዝበሎ፣ ወናም ተቆናኒት። በቃ ንቁኖሲ እንታይ እሞ ክብል እየ፣ ተውፅኣሉ ነገር የብልካን። ኩሉ ግዜ ሄሉ ትቁኖ ቁኖ። ሄሉ ሓፍተይ፣ ቅድሚ ዝኾነ ነገር ክሓተኪ ዝደሊ፣ ቁኖ መዓስ ኢኺ ጀሚርክዮ? ንክትቁነኒ። ክትቁነኒ ባህጊ ዝሓደረኪ ግዜስ መዓስ ኮን ይኸውን? ኣብኣ ከላ ውስኽ ኣቢላ ክትምልሳ ዝደልያ፣ ካብ ብንእሽተይኪ ተምሃሪት ከለኺ ከይተረፈ ኢኺ ትቁነኒ ነይርኪ። ሰብ ክምሸጥ ገለ ከሎ ወይ ቢጎዲኒ፣ ጨጉርኻ ተተኩስካ ገለ ክትከይድ ከለኻስ ሄሉ ተቆኒና እያ ትኸይድ ነይራ። ኣንተ ወይ ቅድሚ መድረኽ ትዕልልና ነይርኪ። ኮታ ብሓፈሻ እስከ ከምቲ ምስታ ራኪ ዝሓተተታ። በቃ ዋላ ካብቲ ራብዓይ ሳልሳይ ዝመሃረሉ ሰብ ከምዚ ፌኮ ዶ መመሸጥ ንዓይ ብጌጋ ተመሺጠ ወይ ፌኮ ገይረ ኣይፈልጥን። በቃ እቲ ዘገድሰኒ ኣውደ ዓመት ክመፅእ ኣደይ ከመይ ትቆነን ቁኖ ባህጊ በቃ ፍጥር ኢሉ ምሳይ ሓዲሩኒ። ብጣዕሚ ምንክቱር ባህጊ ናይ ትቁኖስ ኣብ ጎረቤት ነይራ ችኳሙቲ ነብሳ መሓራ ከምዚ ካብ ስዑድያ ገለ ኣደረ እንዲ ድመፃ መታን ነታ ኣውደ ዓመት ቁኖ ክትበንስ ዳርጋ ሰለስተ ወርሒ ገዛ ውልለላ። ኣደረ ክትገብሪ ምእንቲ። ናይ ብልበየ በቃ ዋላ ሓንቲ ሰብ ክሰምዖ ዝኽእል ዝዛረብ ዘለዎ ብትኽክል ናይ ብሓቂ ስምዒት ዕለ ከለኹ መታን ክብልዋ ህይወት ይብልዋ ነብሳ መሓራ ጅሜት ኣላ። ከምዚ ኣደረ ገለ እንደ ዝርእየላ ቆልዓ እኮ ህፃን እኮ ህፃን እየ ንእሽተይ ባህጊ እዩ። በቃ እቲ ባህግስ ካብ ክንደይ ከም ድሓድረካ እየ ንክገልፅ ማለት እዩ። ገዛ ውልውለላ በቃ ክትበኒ ሽዑ ቆልዓ እኮ እታ ኣደረ ኣደረ በቃ ነፀላ ከም ዝቐይሕ ገለ ካብ ስዑድያ እዩ ድመፃ ህፃን እየ ቆልዓ እየ በቃ መታን ንዓ ንክትበኒ ገዛ ክውልውለላ። ምስ ተቆነንኪ ድዩ ክኾነኪ ኣደረ ብላዕሊ? ክሳብ ክንድኡ ከይተረፈ እውን ዝነበረን ብህፃነይ እዚ ሕጂ ኣየጥርን ኣይሰርሕን ኮይነ እየ ድልምን ዘለኹ። ኣብ ሕጂ ዕድመ በፂሐ ከዓ ከምቲ ዝበለቶ ኣደረይ ነፀላይ ናይ እዝነይ ሒዘ ኣብቲ እንዳቆናኒት እየ ድኽ ተቆናኒንኪ ንዕኡ መሲልኪ ትወፅእ ማለት እዩ። ኣብቲ ገዛ ዝመፃ ካስትመር ከዓ ደይፈልጣኒ የለዋን ብኮመንት ምሃብ ማለት እዩ። ተቆኒነን ስረ ገይረን ሽጥ ኣቢለን ኣሲረን ክወፃ ከላ ብጣዕሚ እየ ድሓመን። ሓቂ። ድሕሪያ ናበይ ክትብለኒ ወይ ኣነ ከምዚ ኢላ ትኸይድ ኣላ ሓብልዮ ስጋብ ክንደይ ንቆኒ ከም ዘለኒ ክርድአኩም ማለት እየ። ለምን ብዕለኩም ኣለኹ። 10 ዓመት ኣብቲ ገዛ ትቁነን ቅድመይ ትቁነን ከዓ ኣይፈቱን እየ። ንጉሆ እያ። ቅድመይ ትቁነን ጓል ኣይፈቱን። ኣብ እስካላ እያ ፀኒሓ። ኣብ እስካላ ከይከፈቱ ከምዚ ኣይፈቱን። ከይደኸመት ከላ ዚዶ ክትረኽብያ። ኣውደ ዓመት ሄሉ ተዘይተቆኒና ዛይድ ኮፍ ኢላ እያ ትውዕል። ሓንቲ ክልተ ግዜ ድናይ ኮሮና ኣውደ ዓመት ዝሓለፈ ከማን ኮይኑ ይስምዓንን እዩ። ድሕሪ ሄሉ ጌሻ ምናልባት ሓንቲ ኣውደ ዓመት ጌሻ ኣላ። ሓንቲ ኣውደ ዓመት ኮሮና ከዓ ድዩ ሓንሳ ድየ መፃኹ እምበር ኩሉ ግዜ ኣለኹ ደየለ ናብኡ ማለት እዩ። ሽዑ ከዓ ንምንታይ ገለገለ ኢለንዋ። ሕጂስ ኮሮና ኮይኑ ተዓፂ ሳበየናይ ወኒ ክወፀሉ። እንታይ ጌርካ እስከ እዚኣ ኣለና ሄላ ሓፍተይ። ኣብ ኮሮናስ ከመይ ጌርካ ሓሊፍክዮ እቲ ወኒ ናይ ቁኖ? ወላ ሓንቲ በቃ ኣብዚ ዝለካ ብሉ በዓልቲ ሕማቕ ውዒለ። ከምዚ ቀሻሺተ ባዕለይ ገይረዮ። ኣውደ ዓመት እያ ነይራ ሻዕ? ኣውደ ዓመት ነይሩ ሽዑ ምስ በለስ ፋሲካ ድዩ ገለ ዝነበረ ወርሒ 3 ኮሮናስ ሓደ ዝኾነ ኣውደ ዓመት ግን ነይሩ እዩ። ኮሮና ወርሒ 2 ምስ ኣተወ ወርሒ 4 5 ፋሲካ በቃ ንሳ እያ ነይራ ከም ዝርድአኒ። በቃ ንሳ ጥራሕ ሓንቲ ሰጊራ ሃንደላ ሓንሳብ ከዓ ጌሸ ድየ? ጌሽከ። እወ፣ እምበር ኣውደ ዓመት ግድን ቲኬት ቆሪፀ ናብዛ ክመፅእ ኣለኒ። ኣብ መገሻ ኸ ተቆኒንኪ ዶ ትኾኒ? ወይለይኸይ። እወ። እቲ ኢለ ዝሓቶ መግቢ ይሓትት ካልእ ይሓትት። ቆኒን ትብላ ዶ ንፉዓት? ኣብ ዝኾነ ቦታ። ብእውነት እንድዒ ናይ ብሓቂ ሓደ ሓደ ግዜስ ሕጂ ለንቀን እንታይ ክብላ ኣነስ ከምዚ ንዕላል ኣይመውት እንዲ ትወኒ ኢለ። ወይ ከምኡ ከይትብሊ ኢላኒ። ሓቃ። እወ። ነብልበ። እወ፣ ኣይደክምን እንድየ፣ ክንድዚ ዝኣክል ዓመት ተቆኒነ። ኣይመውት እንዲ ኢለ። ሕጂ እዚ ናይ ኣውደ ዓመት 24 ጉንበት ካርኒቫላት ገለ ስለ ዝነበረን ኦነን ቀኒ ኣይመውት እንዲ ኢለ። ተትቆኒነ ስቕ ኢለን ንኸዳ ኣለዋ ኢለ። ኣነ ግን በቃ እናውፅአሉ ንምንታይ እየ ደይሞተለይ ስጋ ከምዚ እየ ንቕኖ ድፈቱ። ኣይሞተልክባ ኩሉ ግዜ ሞባይላ ሒዛ እያ መፅያ ዲዛይን። ዲዛይን ሒዛ እያ መፅያ። ክትቁነን። እዋ። ከምዚኣ ሽዑ ክትቁንን እያ ከለኻ ከምዚ እንዳገበረት እያ ትቁነን። እንዳተስኣኻ መስትያት እንዳረኣኻ። ካብአን ሓንቲ ራህዋ እያ። ኣብ መስትያት እያ ኮፍ ተብላ በቃ ኩሉ ግዜ። ራህዋ ኣብ መስትያት። ሄለን ተላታ ዋላ ሓደ ድሕሪአን ድሕር ኢላ እያ ትቆፅር፣ ኣይትሕዝን እያ። በዚ ኣጋጣሚ ራህዋ ከመስግና ዕድመን ጥዕናን ሃባ። ኣሜን፣ እወ፣ ኣሜን። ዕድሜኣ ባረኽ፣ ኢዳ ትባረኽ። ኣሜን። ናይ ብሓቂ ዕድመ ሃባ። ንወነይ ማለት ምሻለኪ ትሰሚዕ ፈሊጣ ልበይ ሓቲታ ንፍጻመ ብጣዕሚ ዕድመ ሃባ፣ ክብሪ ሃባ። ናይ ብልበይ ባህረይ ኣጽኒዓ ቅድሚ ኣይፈቱን እየ እንታይ ይደሊ ከመይ ምህላዋ በዚ ኣጋጣሚ ንራህዋ ከመስግና፣ ንራህዋ ያረድ ከመስግና ይደሊ። ዕድመን ጥዕናን ሃባ፣ ኢዳ ኣሜን። ትባረኽ። ኣሜን። ሄሉ ሓፍተይ። ናይ ብሓቂ። ንስኺ ከዓ ክትቁነኒ ኩሉ ግዜ ክትምዕርጊ የንብረልና ከዓ። ኣሜን፣ ኣሜን። እወ። ጽቡቕ። ኣብ ምሻጡ ኸ ከመይ ኢኺ ሓፍተይ? እስኪ ከይሰገርና ከለና። ወድሓን እየ፣ ብዙሕ ኣይኮንኩን። ተሸጊርኪ እምበር ብዙሓት ምሸጥ። ብዙሕ ኣይኮንኩን። እንተደልያ ከዓ ከም ዘለኹ ሰዓት ከዓ ሕጂ መቐሻሽ ትማሊ ሕጂ ተፈትሑ ጨጉረይ። ሄሉ ሓፍተይ፣ ከምዚ ንብሎ ዝጸናሕና ምስ ግርማኺ የንብረልና ኢና ክንብል ደሊ። ኣሜን። ዝሓለፈ እዋናት ተቆኒንኪ ኢኺ ነይርኪ። ይቕሬታ፣ ናህና ቁሩብ ዘይምጥዓዓም እዩ። ክልተ ግዜ። ክልተ ግዜ ተቆኒና እያ ፈቲሓቶ ንዓና ክትብል ይቕሬታ ክንሓትት ንደሊ ሄሉ ሓፍተይ። መደባት ምቅያር ናይ ግዜ ስለ ዝነበረ። እወ፣ እወ። ምስ ዝቐነየና ናይ በዓል ጉዳያት ገለመለ ቁሩብ ግዜ ተጻቢብና ቀኒ። ኣብ ዝመጽእ ግን በቃ ብውርቕትኺ ብግርምትኺ ክትመጽና ኢኺ ርግጸኛታት ኢና። ሄሉ ሓፍተይ። ኣወኒምኩም ኢኹም ቀኒኹም ግን ንዓኹም ክብል ግን ወናም እየ። ብቐደም ኮናም። ወናም እየ ቀኒና። ኧረ ሄሉ ሓፍተይ ወናም ኢኺ። ጽቡቕ፣ ብዝተኻእለ መጠን ምናልባሽ ራካ ሓፍተይ ስእልታት ሄሉ ጽቡቕ ዝተቆነንክዮ እንድሕር ኣሎ፣ ኣብቲ ናይ ኤዲቲንግ ክንእትዎ ኢና። ምስቲ ግርማ ክንክስታይ ዝኽእል። ኣነ ከዓ ኩሉ መምስ መዓልቲ ተቆነነት። ዘይጸበቐላ ከነርእሲ ኤዲተራት ንእግረ መንገድና እዚኣ ዕዮ ገዛ ህበኩም ኣለኹ። ጽቡቕ። ስለዚ ሄሉ ሓፍተይ ኣዚና ነመስግነኪ። የቐንየልና ሓንቲ ናይ ሄሉ። መወዳእታ ሕቶ ክውከሳ ደልየ፣ እዚ ጽልዋ ናትክስ ናብ ደቅኺ ሰጊሩ ዶ? ውይ፣ የለን። ሓንቲ ጓል እያ ደላትኒ። ኦኬ። ኖርማል ሲሪየስ ቁኖ ባህጊ ይብላ እንዳሓን እያ። ኢንሻላ ሲቲ ወደይ ወናም ክትኮነለይ። ኢንሻላ። ብዓብዩ። ዚዱ፣ በሊ ዕዮ ገዛ ክበኪ። ወናም ተቆናኒት ከም ሄሉ እንድሕር ኣላ መፅያ ኣላ ሰይቲ ወዲ ክልኣኸች ይበል። ግድን። እንታይ ትደሊ እያ ወኒ? ኣጆኻ። ሽዑ ነላልያ ወናም ምስ ተቆናኒት ወዲ ሄሉ እዋ። ማለት እዩ። ዋላ ተቆኒና ዋላ እኮ ኣነ ከይሰኣልኩ ይሰዳን እየ። ኣጆኻ ሓቂ ክበካ እየ። ሞባይላ መሊኡ። ክበካ እየ። ኣሽ፣ በቃ። ሕጂ መሊኡ። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣለዋና ከምዚ ግርም ዘሐጉስ። ውቅብ ኢለን ዝቐርባ ንኣሽቱ ዋላ ከለዋ ስነ ጥበበኛታት ኣለዋ። ብፈሊና ነውፀን። ኣብ ዝኾነ ውራያት ክኸውን ከሎ፣ በዓላት ክኸውን ከሎ፣ ገሪመን ዝወፃ ስነ ጥበበኛታት ኣለዋና እሞ ኩሉ ግዜ ብግሩማት ክንንበር ኣለና ክንብል ኢና ንደሊ ከዓ። የቐንየልና። ብጣዕሚ ጽቡቕ፣ ብጣዕሚ ጽቡቕ። ስለዚ ሄሉ ሓፍተይ ኣጆኺ። እንታይ እየ ክውከሰኪ ዝደሊ፣ ጽቡቕ ቁኖ ክትቁነኒ ከለኺ ተሰኣሊ እሞ ሶፍት ኮፒ ዝበዝሕ እዋን ኣብ ሞባይልና እንድዩ ዝቕመጥ፣ ብኣልቡም ፕሪንት እንዳገበርኪ መዘከርታ ክኸውን ዓመተ ምህረት ብድሕሪት እንዳጸሓፍኪ ኣቐምጥዮ። ሓራይ ሓቢባ፣ ኣረ እቲ ዘሎ ከዓ ኣሕትምልና። ችግር ከም የብሉን ሞዴል ሓቢቢ። እውን ንበዓል ዚዱስ ቀሊል ነገር ኣይኮነን። ጽቡቕ፣ የቐንየልና ጋሻ ሄሉ ሓፍተይ፣ ኢኺ ክብረት ዘለኺ መስለኒ ሃበልና። ሄሉ ሓፍተይ። ይቕሬታ ኣሮኒ፣ ኣብ መንጎ ከሊፈካ። ግቡእ ናይ መገሻ፣ ጋሻ ኢኺ ኣብ ኤርትራ ዲኺ ዘለኺ ዋላስ ገያሺት ኢኺ ዘለኺ? ኣብ ደገ እዩ ዘሎ፣ ወራቴ 200 እዩ። እንዳኸድኩ እንዳመጻኹ። ስዑድያ። ኣበይ ሃገር ኢኺ ትነብሪ? ስዑድያ። ኦ፣ ጽቡቕ። ሓቅኺ እንዲኺ ደኣ ኣደረ ክትብሊ። ዓዲ ኣደረ ከዓ ከይድክልና። ንቃሾ ክትፈትው ዶ ሄለ? ምሳ? እወ፣ ናይ ዘይድ ጉዳይ ከምፀለይ ደሊ። ናይ ዘይድ ሕማም እውን? እወ፣ ናይ ዘይድ ኣላ። ምስ ተቁኖስ ንቃሾ ግድን ድዩ? ሓንሳእ ተተንኪፋትካ። ንዘይድ ትንክፍ ጉዳይ እምበር ኣላ። ሕራይ። ሃብና ሕጂ ሃይለ፣ ምስ ግዜ ቁሩብ ክሳይ ኮይነ እምበር ዋላ ከምኡ ወናሚ ሕኛ ኩን ንቃሾ። እዚ ደይ ኣብ ኣኸልና ቅድሚ ምስጋርና ንሄሉ ትብልዮ ነጥብታት ወይ ትገልፅያ ነገር እንድሕር ኣሎ ወስኽ ከነብል እሞ ክንሰግር ናብዘን ኣሕዋተይ። ብፍሉይ፣ ሄሉ እኳ ብፍሉይ ናይ ዳርጋ ነገራት ተዕልልና። መሳርሕትና እያ ንዓና። ዋላ መፅያ ከም ናይ ሄለን ደይብልሲ የለን። እዋ። ዋላ ቀዳመይቲ ተተቆኒና ቅድሚ ወደ ዓመት ኣርባዕተ መዓልቲ ገለ እንድያ ተቆኒና። ካሚንግ ሱን እያ። እዋ፣ ከምኡ እያ ተቆኒና። ከምዚ ዳምዳም ኣይትቆነን። ሕጂ ከም ናይ ሄለን እንዳበልካ ኢኻ ከተቆንን ትቆኒ። በዚ ኣጋጣሚ ከዓ ሄልየ ኣነ ከዓ ከመስግና ፈቱ። ምክንያቱ 10 ዓመት ካብ ገዛይ ከይወፀት፣ ልዕሊ 10 ዓመት እዩ። 10 ዓመት ጥራይ ኣይኮነን። ዝያዳ ኸ? እወ፣ ዝያዳ እዩ። ሕጂ፣ ከምኡ ምግባራ ንዓይ ከዓ ካስትመረይ፣ ሓፍተይ፣ ናይ ብሓቂ። በቃ ናትናስ ሕውነት ተቐይሩ እዩ ልዕሊ ካስትመር። እወ። ከምኡ ሄሉ ከመስግና ፈቱ። የቐንየልና። የቐንየልና ዚዱ ሓፍተይ፣ ሄለይ ከዓ የቐንየልና። ክብረት ሃበና። የቐንየልና። ባኪተይ ናባኺ እስኪ። የቐንየልና። ሕራይ። ነዘን ኣሕዋተይ ከዓ ዳርጋ ምሳና ኮፍ ኣቢልናየን ፀኒሕና። ዋ፣ ዕላል መቂራ። ሕጂ ከዓ ናተን ዘጋጠመ ነገር ኢና ብዙሕ ክንዕልል፣ ኣብ ስራሕ ዘጋጥመን ነገራት ከዓ። ፅቡቅ። ሰኒ ሓፍተይ ብኣኺ ኢና ክንጅምር። ናይ ሰኒ ገለ ጉዳይ ትፈልጢ? ብዙሕ ናይ ሰኒ ጉዳይ ደሓን። ፅቡቅ። ትዕልለና እያ ባዕላ ሰኑ። ሰኒ ሓፍተይ ክንደይ ዓመት ኢኺ ጌርኪ ኣብዚ ስራሕ? መዓስ ኢኺ ጀሚርኪ? ብኸመይ ኢኺ ጀሚርኪ እሞ ቅድም ግለፅልና። ሓራይ መጀመርታ ነዚ ዕድል ዝሃብኩምኒ ብጣዕሚ እየ ዘመስግነኩም። የቐንየልና ሰኒ። ይከታተለኩም እየ። የቐንየልና። የድንቐኩም ከዓ በዚ ኣጋጣሚ። ናተይ እኳ ንእሽተይ ብዙሕ ኣይኮነን ግን ብዙሕ እየ። ኣብ እንዳ መሻጢት ዳርጋ ከምዚ ሄሉ ዝበለቶ ካብ ህፃነይ እየ ብምሒር ድሌት ኣብ መንበር ተሳኢለ እየ ዝሓፅብ ጨጉሪ ተምሃሪት ከለኹ ወላ። ብንእሽተይ ከለኺ ስራሕ ጀሚርኪ? እወ፣ ካብ ጁኒየር ትምህርቲ ኣጋዝያ እንዳተምሃርኩ፣ ኣብ ማይ ተመናይ ማለት እዩ። ሕጂ ዓዲ እንግሊዝ ከይዶም ኣለዉ። እንዳተወልደ እንዳ በዓል ኮሬ፣ ንእሽተይ ከለኹ ኣብኡ እየ ተላሚደ ምሻጦ ማለት እዩ። ሰምሃር ተወልደ ኮሬ ተስፋልደት ማለት እዩ። ከመስግኖም ደሊ ካብ በዚ ኣጋጣሚ። እታ ሞያ ካብኣ እያ ትጅምር እታ ስራሕ። ሕጂ ፍርቂ መዓልቲ ትምህርቲ ንኽኸይድ ተለሚነ እየ ዝኸይድ ዳርጋ። ማለት እወ፣ ንጨጉሪ ካብ ዝኾነ ነገር እየ ዘፍቅሮ። ብፍላይ ንቁኖ ንምሻጦ ማለት እዩ። ድሌትሲ ነይርኒ። ተውህቦ እዩ ማለት እዩ። ካብኡ ብምቕፃል ከዓ ካብ 2010 ቁኖ ዝለመድክዎ ከዓ ኣብ ኣባሻውል እንዳ ፍሬታ ስነ ፅባቐ ዛይድ ከባቢ ጨርሒ ማለት እዩ። ትምህርቲ ካብ ደንደን ምስ ኣቋረፅኩ፣ ኣብኣ እየ ጀሚረ። ንፍሬታ ከዓኒ ንፍዕቲ ቆናኒት እያ። በዓል ሄለን ገለ ፈልጣ እየን። ዛይድ ፈልጣ እያ። ይቕሬታ ሰኑ ሓፍተይ ክኾልፈኪ ትሓዝለይ። ድምፂ ቁሩብ ውስኽ ተቢልኪ ተዓዘብትና እውን ክሰምዑ ክኽእሉ እዮም። ንዓና ጥራይ ክትዕልልና ዘለኺ እዚኣ። ትሑት እዩ ድምፀይ ከዓ። ኣጆኺ ደሓን፣ ኣጆኺ። ዝተኻእለኪ መጠን ቁሩብ። ፅቡቅ። ሓራይ በሉ። ፅቡቅ። እሞ ሕጂ፣ እቲ ስራሕሲ፣ እቲ ሞያ፣ እቲ ቁኖ ብጣዕሚ እየ ዝፈትዎ። ካብ መጀመርታ፣ ብዙሕ ኣይኮንኩን፣ ትምህርቲ ገለ ብዙሕ ኣይኮንኩን። ኣብቲ ናይ ጨጉሪ ነገር እየ ኣድሂበ። ስርሐይ ኢለ ዝሓዝክዎ ከዓ ካብ 2010 ማለት እዩ። ኣብ ኣባሻውል ጀሚረ ትምህርቲ ምስ ኣቋረፅኩ ምስኣ ዝሰርሕ ነይረ ፍሬታ። ብድሕሪኡ ማይ ተመናይ ናተይ ማለት እዩ። 10 ዓመት ገይረ ኣለኹ። ማይ ተመናይ ናትኪ ትካል? እወ። እንታይ ትበሃል? ኣበይ ነይራ? ሸዊታ ስነ ፅባቐ 802። ሸዊታ። ሸዊታ ማይ ተመናይ ማለት እዩ። እወ። ኣብኣ ተመሊሰ። ን14 ዓመት ከዓ ሰሪሐ ኣለኹ። ልዕሊኡ ከማን ይኸውን እዩ ምስቲ ናይ ግዜ ትምህርቲ ገለ። በቃ ብፍቕሪ እየ ዝፈትዎ ንቁኖ። ብዙሓት ካስትመር ኣለዋኒ። ንኹለን ከዓ በዚ ኣጋጣሚ ኣብዚ ብምብፅሐይ ከዓ፣ ከመስግነን ደሊ። ኩሉ ነገር ኣብዚ ክበፅሕ ከዓ እሰን እየን ዝሕግዛኒ ማለት እዩ። ወላ በዓል ዚዱ፣ በዓል ሄሉ ገለ ዳርጋ ዕቤና ናይ ናብቲ ሞያስ ዓበየ ዳርጋ። ንፍሬታ ከዓ ፍሮይን ዘርኣይ ኣብዚ ዘብፅሐትኒ ንፍዕቲ ቆናኒት እያ ነይራ። ብፊታ እያ ኮፍ ተብለኒ። እወ። ተተጋግየ ብዓይንና ኢና ንረዳዳእ። ማለት ከቢድ እዩ ቁኖ ከዓ ብጣዕሚ እዩ ከቢድ። ብጣዕሚ። ሕጂ፣ ቁኖ ክለምድ ከለኹ ካብ ዜሮ ተበጊሰ ኣይኮንኩን፣ እቲ ድሌት ፀኒሑ እንድዩ፣ ግን ዝያዳ ከዓ ፍሬታ ከዓ ንፍዕቲ ቆናኒት እያ ነይራ። ንዓኣ እንዳረኣኹ ከዓ ኣብዚ በፂሐ ማለት እዩ። ፅቡቅ። ፅቡቅ። ብጣዕሚ ፅቡቅ። የቐንየልና ፍሬ ሰኒ ሓፍተይ። እስኺ እውን ኣብዚ ደረጃ እዚ ብምብፃሕኪ ሕጉሳት ኢና። ናይ ብሓቂ። ካብዚ ንላዕሊ እውን በሪኽኪ ክንሪአኪ ኢና ንደሊ። እወ፣ ብቁኖስ በቃ ቁኖ ክፈቱ መዓት እየ ምቁናን። ሓቅኺ። ካብ ዝኾነ ነገር እየ ዝፈትዎ። ሓቅኺ። ወላ ይምሽጥ እየ፣ ኩሉ ይገብር እየ፣ ግን ከዓ ቀዳምነት ንቁኖ እየ ዘቐድም። ሓቅኺ። ፅቡቅ። ፍቕሪ ፀጉሪ ክኸብድ መዓት እዩ፣ ኣይገድፈካን እዩ ዝበዝሕ ግዜ። እወ፣ ወልፊ እዩ ዝገብረልካ። ወልፊ ገብረልካ እዩ። ንዓሚ ማለት እዩ፣ ገዲፈዮ ኣቋሪፀዮ ነይረ ንሓደ ዓመት 10 ወርሒ ዝኸውን ሓራስ ኮይነ ተፀጊመ ነበረ ብገዛ። ወልፊ ገይርለይ። ይመፃኒ እየ ናብ ገዛ፣ ትፈልጥ እያ ዛይድ፣ ግን ብስነ ስርዓት ወልፊ ሒዝኒ። ተወሊፈ ተመሊሰ ማለት እዩ። ገርም እኮ እዩ። ዓቢ ነገር እዩ። ንሓፍተይ ወናም ተቆናኒ። ነናትካ ሰኑ ወኒ። ወናም ቆናኒ፣ ውልፍቲ ቆናኒ። ቆናኒ። ወይኔ። ጽቡቕ። ሕራይ፣ ንቐጽል። ጽቡቕ፣ ሕራይ። ኣነ ሓንሳ ሓንሳ ይገርመኒ እዩ። ቆናኒት እየ ክትብለካ ትጸንሕ እሞ ርእስኻ ክትትንክፍ ዘይትኽእል። ዝበዝሓ ቆነንቲ ሕጂ ንርእሰን ማለትሲ፣ ኣይጽብቓን። ኖ፣ ኖ፣ ኣይጽብቓን። ወይ እታ ኣይቁነናን ዶ? ንጸጉራ ትከናኸን ጓል፣ ወይ መሻጢት እያ ወይ ምስ ጸጉሪ ትውዕል ሰብ እያ። ብትኽክል ምስኡ ስለ ትውዕል ጸጉራ እውን ኣይትገድፎን እያ። ድገርመኒ ግን ሓንሳብ ሓንሳብ ጸጉረን ኣይቁንናን። ቆናኒት ኮይናሲ ኢዳ ሕልፍ ኣቢላስ ክትቁንንሲ ትጽበያ ኢኻ ኖ? እታ ርእሳስ ገለ ነገር ግብር ከተብላ ትጽበያ ኢኻ። ደይገብራ ኣለዋ። ትቑንንዮ ዶ ንጸጉርኺ ባዕልኺ? ትሰፍዮ ዶ? ትቑንንዮ ዶ? ክገርመኪ ራካ ሓፍተይ ካብተን ሕማቓት እየ። ብጣዕሚ እየ ከዓ ንጨጉረይ ንነብሰይ ኣይኣልያን እየ። ምኽንያቱ ብዙሓት ካስትመር ኣለዋ ተቆነንቲ፣ ከምዚ ዝበልክዮ ከዓ ወናማት ኣለዋ። ንዕአን ክብል ግዜ ግዜ ሓጽረካ። እዎ፣ ግዜ ልክዕ፣ እዎ። ማለት ሲ፣ ብፍቕሪ ከምዚ ዝብለኪ ስለ ዝፈትዎ ብዙሕ ዳርጋ ድቃስ የብለይን። ምስ ከምኡ ከዓ ሓጺር ሰዓት። ፓንከር እየ ከዓ ጨጉረይ። ጽቡቕ። ኣፍሮ ኢኺ። ጉዳይ ኣፍሮ ክትዕልልኒ ክደልየክ እንድየ? ኣብ ትሕቴኺ ክትቁንኒ ሰብ ብኣፍሮ ክትኩት ከለኺ ዕላል ክትዕልልኒ ክደልየክ እየ ሰና ሓፍተይ። ሰና ሓፍተይ ብኻ ኣፍሮ ኮንኪ መጺኽና ሎሚ ኸዓ። ኣይገድፈክን እየ እዚኣ። ሕጽረት ግዜ ይገርም እኮ። ኣረ እንታይ ገይረካ ብኽንደይ ዝገርም። ብኽንደይ ግዜ ነዊሕ። Thank you ሰና ሓፍተይ። ንምለሰኪ ኢና። የቐንየልና ሰና ሓፍተይ። ብዙሕ ዕላላት እዩ ዘሎ ናትኪ፣ ናይ ካስትመራትኪ ወይ ናይ ዓማዊልኪ ዕላላት ብዙሕ ኣለና፣ ክንምለሶ ኢና ጽንሕ ኢልና። ናብ ጁዲ ክንሓልፍ ኢና። ጁዲ ሓፍተይ ከመይ ጸኒሕኪ? እግዚኣብሔር ይመስገን። ከመይ ኣለኺ? ብጣዕሚ ጽቡቕ። ስራሕ ከመይ ኣሎ? ስራሕ ጽቡቕ ኣሎ ብጣዕሚ። ግርም። እስኪ ኣብዚ ሞያ እዚ ክንደይ ዓመት ኢኺ ሰሪሕኪ ዘለኺ? ኣበይ ኣበይ ሰሪሕኪ? ከመይ እዩ ጀማምራኺ ኣብዚ ሞያ እስኪ ዕልልና። መጀመርያ ብቆልዓይ ከለኹ እየ ቁኖ ክፈቱ መዓት እየ ይቑነን ነይረ። ምንኣሰይ ጓል ገለ ስለ ዘይብለይ ነተን ቆልዑ ናይ ገዛውተይ ኣኪበ እየ ዝቑነን ነይረ። ፕሮቫ ኣብ ዝተፈላለዩ ቦታ ኢኻ ትገብር። ኣብ ብዙሕ ነገር። ገዛውቲ ኣዕሪፈን ቀሲነን ሰንዳ ኣዴታተን። እወ፣ እወ። ጁዳ ሓፍተይ ንቐጽል። ሓደ ሓደ ግዜ እተን ቆልዑ ዝጽውዐን ዝነበርኩ ኣነ ቀዳመይቲ፣ ኣነ ቀዳመይቲ ዝበሃላሉ ግዜ ሪጋ ሕዛ ነይረን። ደሓር እወ፣ ጓል ክንደይ ዓመት ከለኺ ጀሚርክዮ ቁኖ? ጓል 14 ዓመት ከለኹ ጀሚረ። 14። ብንእሽተኺ ኢኺ ጀሚርክዮ? ኣብ ስራሕ ዓለም ማለት ድዩ? ኖ፣ ዝጀመርኩሉ ቀደም። ኣብ ስራሕ ዓለም ዝኣተኽሉ ኣበይ ኣበይ ኣብ ስራሕ ዓመት ዝኣተኽሉ ከዓኒ ዳርጋ 13 ዓመት ገይረ ኣለኹ ኣብዚ ስራሕ ማለት እዩ። መጀመርያ ዝጀመርኩሉ ኣብ እንዳ ጀርመን ገዛውቲ እየ ጀሚረ። ኣብኡ እሰርሕ ነይረ፣ ዳርጋ 6 ዓመት ሰሪሐ ኣብኡ። ካብኡ ኣብ ቲራቮሎ እሰርሕ ነይረ ምስ እንዳ ኢለን። እዋ፣ ኣስማት እንዳጠቐስና ቃላት። ኢለን ቢቲ ሳሎን ኮምፎርት ማለት እዩ። ደሓር ናብ ዛይድ መፅየ ማለት እዩ። እንዳ ጴጥሮስ። እንዳ ጴጥሮስ። ሕጂ ምስ እንዳ ዛይድ ኣለኹ፣ ዳርጋ 6 ዓመት ገይረ ኣለኹ ምስ ዛይድ ከማን። ገዲምኪ ኢኺ። ስለዚ ምስ ዛይድ ኢኺ። ገዲምኪ ኢኺ። ብጣዕሚ ጽቡቕ። ደኺምክን ኢኽን ውዒልክን መስለኒ ብስራሕ። ድምፅኽን ክትሕት ደሎ። ብጣዕሚ፣ እዚ ቀሊል ኣይኮነን። ዋ፣ ሙሉእ መዓልቲ ስራሕ ውዒለን ክቑንና ክብላ እዩ። ክቑንና ክብላ ሓቀን እየን ደኺመን ውዒለን ኣለዋ መስለኒ። ድምፅኽን ኣበርኽ ተቢልክናለይ ዝበለፀ ነይሩ። ኦኬ፣ ታንክ ዩ። የዕልሪና ክንዕልል ልክዕ ከምቲ እንዳተቆነንካ ትዕልሎ ከምኡ ክኾነልና ስለ ዝደለና ኢና። ጽቡቕ። ሕራይ፣ ጽቡቕ። ወናማት ተቆነንቲ ከም በዓል ሄሉ የጋጥማኺ ዶ? እዋ፣ የጋጥማና እየን። ግዜ ንዐአን ትህበን ንኖርማል ተቆናኒት ትህባን ግዜ? ኣብ ናተን ሰዓትን ቦታን ወይ እቲ ዝመጻሉ ግዜ እንድሕር ነጊረናኻ ንካልእ ሰብ ክትቆጽር ኣይትኽእልን ኢኻ። ምኽንያቱ ናተን ግዜ ናተን ሰዓታት ፍሉይ ግዜ ክትገብረለን ኣለካ። ንሳተን በቲ ዝደልዮ ነገር ጽቡቕ ጌርካ ክትቁንነን ትደሊ ወይ ናብ ካልእ ግዜ፣ ናብ ካልእ ሰብ ክኸይድ እየ ኢልካ ተሃዊኽካ ክትከይድ ኣይትደልያን እየን ንሳተን። ወላ ቀሲንካ ክትቁንነን እየን ዝደልያ። ሕጂ ንዐን ሙሉእ ግዜ ክትበን ኣለካ። ወላ ነቲ ካልእ እውን ሙሉእ ግዜ ትቦ ኣለካ እንድዩ፣ ንዐን ጥራይ ኣይኮነን። እዎ፣ ግን ንሳተን ከኣ ከምኡ ምዃነን ስለ ትፈልጠን ከኣ ሙሉእ ግዜ ክትበን ብዝያዳ ንዐን ደስ ይብለን። ወላ ንዓኻ ንስራሕካ ከማን ብጣዕሚ ጽቡቕ ከምኡ። ጽቡቕ፣ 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 ጽቡቕ። ሕማም እኮ ዘይኮነስ ወኒ ፀጉሪ ክኸብድ ማለት እዩ። ኣሮን ሓወይ፣ ኣዋልድ ኮይንና ክንነግረካ፣ እሳተን እውን ክነግራካ እየን። ተቐምቂምኩም ወላ በዚ ዝቢልካ ከሎ ቀምቃማይካ ኣዝቢልካ ወላ ከሎ በዚ ቁኖ ዘቢልካ ኣይትኸይድን ኢኻ። ወኒ ዘለዎ ከም በዓል ሄሉ ከዓ ድሕሪ ኣቕንን ኣቢላታ በዚኣ ቆናኒት ንዕበል ኩላ ፍትሕያ ምስ ተወደአት ንዕ ኩላ ፍትሕያ እየን ዝብላ። ሓቦ በዚ ክትዕለኒ ፀኒሓ ዓንተ ወይ። እስካ ሓቢተይ እዚኣ ዕልና ራክበ ጊሳታ ከላ እዛ ነጥቢ። ወናም ተቆናኒት መፅያ ተቆኒና እንድሕር ዘይዓገበትላ ወይ ከም ገለ ከይረኣያታ እንድሕር ሓሊፋ ክሳብ ትውዳእ ተፀቢያስ ምስ ወደአት ንዕበል ፍትሕያ እየን ዝብላ። እስካ ሓቅነት ናይዚ እዩ ሓፍተይ ከዓ የጋጥመክን ዶ ብተመክሮ? ሄሉ ሓፍተይ ከዓ ከምኡ ዝገበርክዮ ኩነታት ኣሎ ድዩ? ንሰለስተን ክንኣስራ ኢና ዝሓፍተይ። ወኒ። እዋ፣ ብዝሒ የጋጥም እዩ። እንድሕር እታ ቆናኒት ከይተረድኣ ክትቅልጥፍ ኢላ ድያ ወላ ምሽ ከም ድኻም፣ ድኻም እውን ኣሎ። ድኻም ነዊሕ ሰዓታት። ካስተመር ስፔሻሊ ኣብ ኣውደ ዓመታት ገለ ክኸውን ከሎ ሕጂ እንታይ ገብራ ቅልጥፍ ኢለን ክሰርሓ ፀኒሐን ኣብ መንጎ ካብተን ካስተመር ሓንቲ እንድሕር ወናም ኣላ ንዓ ከዓ ከምኡ ውድእ ምስ ኣበላ ረይ ምስ ኣበላ ተመሊሳ ኮፍ ኢላ ፍትሒ እያ ትብለን። እዋይ ጊዜ። እሞ እዚ ብሓፍተይ ፈታሓዮ ከዓስ ከተዳልውለክ ማለት እዩ ወይስ ባዕላ እያ ክትፈትሓ ደላ ከምታ ዝቆነነት? ኣለዋና፣ ሕጂ ኣለዋ፣ ኣለዋና። ኣለዋ። እዋ። እዚ እንድኹል ኣለዋ፣ ፀገም ዝበሃል። እዋ። ኣለዋ። ፈቲካ ግዜ ሂብካ ከምአን፣ ብፍሉይ ዝያዳ ፍቕሪ ዘለወን ግዜ ሂብካ እቲ ካስተመርካ ምስ ወዳእካ ድሕሪኡ ድዩ ወላ ቅድሚኡ ከምዚ ቀዳመይቲ ትመፆ ድዩ ጌርካ ክተፋንወን ኣለካ። ከመይ? ክተፋንወን ኣለካ። ንክልቲኡ ከይትኸስር የጓንፈካ ማለት እዩ። እዩ። እዋ፣ እዋ። ሄሉ ሓፍተይ ዘፍታሕከያ ቁኖ ትህሉ ዶ? እወ፣ ናብ ዛይድ ቅድሚ ምምፀይ 2006 ጋሻ ኮይነ መፅየ። እወ። ኣብቲ ዝነበርኩ ከባቢ ሽዑ ናብራይ ገለ ይገብርኩ ምስ ኣደየ ነይረ። ክቁነን ደልየ ከምቲ ዝበልኩ ወልፊ ኣለይ፣ ወልፊ እዩ። ከምዚ ኣወል ቡን እያ ንዓይ። እዋ፣ ኣወል ቡን። ኣቆኒና ሃና ሓፍተይ ጋሻ ኮይና ወሲዳ ሃኒ ቆኒናትኒ ርኢ ምስ ኣበልኩ ብበኻት ቅድም ዝኩሉ ተሓፂበ። በቃ ሓንቲ ይበልኳ ከምዚ ኣብ ትሕቲ ሰብ ሰሪሕና ስለ ዝበፅሓና ከዓ ዝኾነ ኣብ ትሕቲ ሰብ ዝሰርሕ ክትንከፍ ከዓ በዚ ኣጋጣሚ ከዓ ብዛዕባኡ ዝዛረበ ኣለኒ መሰል ኣለዎ። ኣይደልን ከም ሄለን ኣነ ብበኻት ተኾንኪ ተኾንኪ ምስ ሄለን ሽዑ ረሲዐ እየ እምበር ሓይመ ከለኹ እንደ ተቆኒ ቃንዛ ገይሩለይ ይሓምም ኣለኹ ሓቢብቲ። ፍትሕለይ መሞሽ ክኽበኪ እየ ኣጋጣሚ ኳ ከምኡ እንዳዕለልና መንገዲ ክንመፅእ ፀኒሕና። እዋ። ወይ ኢላሃኖ እምበር ካበይ ክፅቡቕ ብጣዕሚ እንዴ ከማን ክፅብቕ በቃ ርእሰይ ግን እዋ ሕጂ ኩሉ ግዜ ክፉእ ክሰርሕ ኢሉ ዝብገስ ሰብ የለን። ኣብ ናቱ ሞያ፣ ኣብ ዝኾነ ሞያ፣ ኣብ ኩሉ ሞያኡስ ፅቡቅ ክኸውን እዩ ዝደሊ፣ ሕማቅ ክረክብ ኣይደሊ። ኣጋጣሚ ግን ኣነ ዘይደልክዎ ክኸውን ይኽእል፣ ኣማቕልኡ ድዩ፣ ኣላብስኡ ድዩ፣ ኣሰባብራ ድዩ፣ ከም ዘልክኻ እውን ሓዲሩና እዩ። መቸም ባዕላ ሓደ መዓልቲ ውዳእ ክኸውን ስለ ዘሎ። ኣሎ ድዩ ግድሾ ሰብ እኮ ተቆኒኑ ስለ ቁኖ ኮይኑ ጥራይ ከምዚ ኢሉ ድኸይድ ኣሎ። ኣነ ግን ከምዚ ዝብለካ በኸ በቃ ሽዑ ኣቃባጢረላ እቲ ዘለቶ ከዓ ይርደአኒ ኣሎ ብትሕቲ ሰብ ክትሰርሕ እያ ክተኽፍአኒ ኢለ ኣይኮን ተበጊሳ። ርእሲ በቃ ፀገም ኣለኒ ሕማም ስቕ ኢለ እየ ተቆኒነ እምበር ብጃኺ ኢለ ኣቃባጢረ ፈቲሓለይ ኣቢላ ወፂአ ገዛና ምስ መፃኹ ክንዲ ንዓ ድብላ ገዛና መፂአ ኡይ ኣብኡ ከምኡ ደይ ገበርክ ተሓፍተይ ኣብኡ ዳ ከመይ ገይረ ብላ ምስክነ ኣብ ትሕቲ ሰብ እንዳለ ሕጂ ኢለ ክበኪ ኣብ ቅድሚ ኣብ ብዘይ ምግናደድ ኣለካ ስጋ ክንዲ እዚአን ንቕኖ ማለት እዩ የጓንፍ ኣሎ። ኣብ እንዳ ዘይት ካብ ዝኣቱ ግን ምግናን ወይ ንዓት ሰኪብያ ከይመስለካ ይስከፍኒ ኣነ ነፃ ሰብ እየ። ብዝኾነ ሕማቕ ነገር ኣጓኒፍን በጀካ እዛ ናይ ዒኛ ናይ ዘይት ሳኻ ምስክነይ ሳላ ጥበብ ዓርያታ ፅቡቅ እየ። ሽክረን ሄላ ሓፍተይ፣ ፅቡቅ ናይ ብሓቂ እዛ ዝበልካያ ኣገዳሲት ነጥቢ እያ። እቲ ብጣዕሚ። ክብርታት ናይቲ ሰብ ናይቲ ሰብ በዚ ኣጋጣሚ ክዛረበሉ ደሊ። ምክንያቱ ግድን ከምኡ ጌራ ኢልካ ኣይኮነን ኣብ ትሕቴኻ ስለ ዝኸፈልካ ክትግዛእ እውን ኣይነ ኣይድልየተይን እዩ። ሜላ ዝበሃል ነገር ኣሎ። ሓቢብተይ ወይ ሓፍተይ ውስኸኪ ወይ ገለ እዚኣስ ደስ ኣይበለህን ብከምዚኣ ደኣ እምበር ስለ ዝገዛእካስ ንለዋ እንዲናታ ትዛረቡ ክሰምዖ እንዲኻ ብዙሕ ነገር ቆናይቲ ስለ ዝኾነት ክገዛእ መን ይመሰል ሂብና ኣነ መሰል የብለይን። ወይ ድማ ኸዓ ለባም ተኾንካ ስራሕ ኢልካ ምውፃእ እምበር ፀርፊ ዘየድሊ ህየና ኣነ እኮ ብገንዘበይ ገለ መለ እዚ በዚ ኣጋጣሚ ጌጋ ምዃኑ እያ ክሕበር ዝደሊ። ብትኽክል ጌጋ ናይ ብልበ ክዕረየልካ ዝኽእል ሜላታት ኣለዋ። ጥዑማት እየን ኩላተን። የስ መሊኡ ሜላ ኣሎ ከምዚ ዝብለካ ክዕርዮ ዝኽእል ኣለዋ። ከይተረድአታ ተኾይና ናብታ ዋና ከይዳ ክተብሎ ትኽእል ኣለዋ። ተፃሪፍካ ንዒቕካ ገለ ግን መን እያ ክብሪ ኣለዋ ከማይ እያ ሞያኣ እዩ ከምቲ ዘልካዮ ኣርት ናታ እዩ። ወየ በዓልቲ ሞያ ኮይና እኮ እያ ከይደ እያ። ካብ ገዛይ እኮ የምፀትንን ሞያ ስለ ዘለዎ እያ ከይደ እያ። ነቲ ሞያ ድሌተይ ከዓ ከመይ ክኸውን ኣሎ እየ ኮመንት ሂበ ዝኸይድ እምበር ከምዚ ድየ ድሊ ሰንለዋ ድሓር ትብሎ ብዙሕ ነገር ኣሎ። በዚ ኣጋጣሚ ኣነ እዚ ኣይድግፎን። ኣብኡ ኣይድግፎን። ሓቅኺ። ጽቡቕ ኣለኺ። ትኽክል እየ ሓፍተይ። እቲ ሞያ ነናቱ ክብርታት ስለ ዘለዎ ሰብ እውን ብመንጽር እቲ ስርሑ ትንኣስ ትዕበ ብዘየገድስ ክብሪ ስለ ዘለዎ ነቲ ሞያ ኣኽቢርካ ብመጀመርያ ክቡር የኽብረካ መጠን ነብሱ እንዲ። ስለዚ ነቲ ዝተጋገየ ሜላዊ ዝኾነ ኣገባብ ክጥቀም እዩ ዝግባእ። እዋ፣ ጽቡቕ፣ ጽቡቕ። የቐንየልና ሄላ ሓፍተይ። ግዜ ሃባ ኣንታ ወለሎ፣ ጽምዋ በይነይ በሊዕኒ ኣሎ። ከምቲ ትወፍሮ ንስራሕካ ኢልካ፣ ስልጣን ይቑጸር ናብ ኣፍቃሪትካ። ከመይ ደመ ደስኹ ከበሮ ሓምሓም ኣነ፣ ዙርያይ ምስ ከበብካዮ ኣብዛ ጎንኻ ኮይነ፣ ክርእየካ ብሂገ ኣንታ መሊኤ ዓይነ፣ ከማይ ዘይገበረካ ከመይ ጨኪኑ ፍቕሪ። ደግፍ ኣብለኒ ግዜኻ። ሰላመይ፣ ከመይ ጸኒሕኪ? ኣመንጉ ኣቢልና ክጸኒሕና። ደሓን ሽግር የለን። ጽቡቕ፣ ተመሳሳሊ ዕላል ኢና ክንደሊ ከምዘን ኣሕዋትና ክንሰምዕ ዝጸናሕና። ኣጀማምራኺ ከመይ እዩ ኣብዚ ስራሕ? ድሕረ ባይታኺ? ክንደይ ዓመት ሰሪሕኪ ኣለኺ? ኣበይ ኣበይ ቦታ ሰሪሕኪ ኣለኺ? ኣነ ተማሃሪት 11 ከለኹ ትምህርቲ ተማሂረ መጀመርታ። ድሌት ጸጉሪ ግን ነይሩኒ። ድሌት ስለ ዝነበረኒ ኣነ ግን ኣየስተውዕለኒ። ኣደይ ባዕላ እያ ኣስተውዒላትለይ። ከምህረኪ ዶ ኢላትኒ፣ ሕራይ ኢለያ። ን6 ወርሒ ዝኸውን ከዓ ገዛ ባንዳ ማይ ጃሕጃሕ ኣቡቺ ትበሃል መምህር ኣቡቺ ምስኣ ን6 ወርሒ ተማሂረ። 6 ወርሒ ምስ ወዳእኩ ከዓ ንመጀመርታ ግዜ ከዓ በዓላ ስራሕ ኣኽርያ እትያትኒ፣ ፋርማሲ ኣኽርያ ከባቢ። ን3 ዓመትን 6 ወርሒ ከዓ ኣብኡ ሰሪሐ። 3 ዓመትን 6 ወርሒ። እዎ፣ ጽቡቕ። መጀመርታ ምስ ስምረተይ ሰሪሐ። ብጣዕሚ ንፍዕቲ እያ። ብድሕሪኡ ከዓ 3 ዓመትን 6 ወርሒ ምስ ሰራሕኩ ምስኣ ን6 ወርሒ ዝኸውን ከባቢ ምስ ፍረወርቂ ሰሪሐ። ቲራቮሎ ከባቢ። ፍረወርቂ ብርሃነ። ፍረወርቂ ብርሃነ ከባቢ ቲራቮሎ። ምስ ፍረወርቂ ብዙሕ ኣይጸናሕኩን። 6 ወርሒ ሰሪሐ ኣጋጣሚ ብጥዕና ምክንያት ኣቋሪጸ እየ ነይረ። ብድሕሪኡ ከዓ ከባቢ ከረን ሆቴል ሰናይት። ሰናይት። ብድሕሪኡ ከዓ ምስኣ ንዓመትን 6 ወርሕን ከዓ ምስኣ ሰሪሐ። ከባቢ ቲራቮሎ ከዓ ን2 ዓመት ከዓ ሒዘ ነይረ። ናትኪ ናይ ውልቅኺ? እዋ። በጋጣሚ ከዓ ኣይጠዓመንን ከዓ ሽዑ ከዓ ገዲፈዮ። ሕጂ ከዓ ምስ ሓቡ ኣለኹ። ምስ ሓበን ኣለኺ። ኣብ ናይ ሓበን ስነ ጽባቐ። ስነ ጽባቐ። ከባቢ ዳን ፋስት ፉድ ማሳዋ ከባቢ ምስ ሓቡ ከዓ ከባቢ ይሰርሓ። ሳቫና ሆቴል። ሳቫና ሆቴል። ሳቫና ሆቴል ማሳዋ ፋስት ፉድ። እዚ ሳቫና ከባቢ ከዓ ምስ ሓቡ ኣለኹ ሕጂ። ብጣዕሚ ጽቡቕ፣ ጽቡቕ። ደስ ዝብል ተመክሮ እዩ ዘለወን። ነዊሕ ዓመታት ኢኽን ሰሪሕክን ኣለኹም ከምዚ ትብላና ዘለኽን፣ ቀሊል ነገር ኣይኮነን። ኣብ መንጎ እዚ ግን እንታይ ክሓተክን ደልየ መስለክን? ኣይትሓዛለይ። ኖ፣ ኖ፣ ኖ። ሰብ ዝብሎ እዩ፣ ኣነ ድብሎ ኣይኮነን። ዘጋጥም እዩ። ሰብ ኢልዎ። ንዕለል ኢና፣ እሱ እንዲ ዳ ቀንዲ ሎሚ ዳ ሰብ ኢልዎ እዩ። ኣቢልና ዘሎ። ኣነ ኣይኣምነላን እየ ከምኣ፣ ግን እንታይ ዝብል ዕላል ኣለኪ መስለኪ? ቆናኒት ሓማይት እያ። ኣብ እንዳ መሻጢት ተኸድካ መዓት ዕላልን ወረን እዩ ዝጸንሓካ ገለ ዝብል ዕላላት ኣሎ። ናይ ሰብ፣ ናይ ህዝብና፣ ርእይቶታት። ኣዘራርባ እዩ። ሓፈሻዊ ዘረባ። ሓቂ ኮይኑ ይኮነን፣ ብትኽክል ክትምልስኦ ደስ ምበለኒ ኣስፍሕ ኣቢልክን፣ ግን እዚ ዓይነት ዘረባ ይመጽእ እሞ እስኪ ብኸመይ መንገዲ ትርእዮ እስኻትክን ከ? ዋይ፣ ኣነ ከም ሰላም ዝርእዮ ዋላ ብሓፈሻ ወኪለ ቆናኒት ሓማይት ኣይኮነትን። እቲ ካስተመር ዝመጸካ ዝተፈላለየ ባህሪ እዩ ዝመጸካ እቲ ካስተመራት። ገሊኡ ዋላ ሓሪቑ ይመጸካ፣ ገለ ተሓጒሱ ይመጸካ። ሕጂ ኩሉ ነገር ይዕልለካ። ዝሓረቐ ዋላ ዝተሓጎሰ። ምሕማይ ግን ኣይኮነን ግድን እቲ ካስተመር ዝመጸካ ክዕልለካ እንተኾይኑ ክትሰምዖ ኣለካ። ስቕ ኢልካ ስራሕካ ክትሰርሕ ኣይትኽእልን ኢኻ። ስቕ ኢልካ ትሰርሕ እንተኾንካ ዋላ ንዕኡ ኣይፈኽሶን እዩ። ንዓኻ እውን ኣይፈኽሰካን። እንዳዕለልካ ክትቁንና እንተኾንካ ግን ዋላ እሳ ፈኺስዋ ትቁንነልካ። ስቕ ኢልካ ግን ክትሰርሕ ኣይትኽእልን ኢኻ። ዋላ እሳ ይኸብዳ። ብጣዕሚ፣ እወ። ዋላ ንዓኻ፣ ዋላ እሳ ሕጂ ክሳብ ትውድእ ይኸብዳ እዩ፣ ክሳብ ትእለየልካ። ምስ ወደእትካ ዋላ ከማን ትነግረካ። ከምዚ እንታይ ደኣ ስቕ ኢልኪ ገለ ትብለካ። መብዛሕትኡ ሕሜታ ካልእ እዩ፣ ዕላል እዩ ግን። ዕላላት ትዕልለካ፣ ንስኻ ኸዓ ግድን ኢኻ ክትሰምዓ። ስራሕኻ እንዳሰራሕካ ናይ ካልእ ሰብ ኣርእስቲ ኣምጺኻ ናይ ዘይምልከተካ እዩ። ሰላም ትብሎ ደላ ግን ካስተመር ክሳብ እሱ ክቡር ካስተመርካ ዝኾነ እታ ድብለካ ደሎ ክትመያየጥ፣ ክትመኻኸር፣ ምስኡ ክትዕልል፣ ክትስሕቕ፣ እሳ ዕላል እያ እምበር ሕሜት ኣይኮነትን። ኣይኮነትን። ሕሜት ደይኮነሲ ንካስተመር ብፍሕሽው ገጽ ክብሪ ስለ ዝኾነ ክተዕልሎ፣ ምስኡ ክትመያየጥ፣ እሱ ናይቲ ስራሕ ባህሪ እዩ። ሕሜት ካልእ እዩ። ዘይምልከተካ ፖይንት ኣልዒልካ ብዛዕባ ካልእ ካስተመርካ እዩ እቲ ሕሜት። በቃ ንሳ እታ ሕሜት ማለት እዩ። ሕጂ እቲ ሰብ ከኣ ከከም ጠባዩ እዩ። ሕጂ ካብ ሓንቲ መሻጢት ናብ ሓንቲ መሻጢት ይፈላለ እንድዩ፣ ካብ ሰብ ናብ ሰብ ይፈላለ እዩ። ከም ሕጊ ግን ኣብቲ ናይ ቢዩቲ ኢንዱስትሪ እንታይ ኣሎ? ዝኾነ ሰብ መጺኡ ብጣዕሚ ብዙሕ ክሳብ ንፉዕ ድኾንካ ከኣ ብዙሕ ሰብ እዩ ድመጸካ ናብ ትካልካ። ኩሉ ሰብ ከኣ ናቱ ሽግር ድዩ ናቱ ሓጎስ ድዩ ከካፍለካ እዩ። ንስኻ ግን ዓቃብ ክትከውን ኣለካ። ካብቲ ሕግታት ሓንቲ እሳ እያ። እስኻ ዓቃቢ ናይቲ ምስጢር ተኾይኑ ነቲ ምስጢር ምስታ ካስተመርካ ዘለካ ሲ ናታ ኣውፅኤ ንኻልእ ክህብ የብለይን። ሕጂ ክቑንና ዝጸናሕኩ ከምዚ እኮ እያ ኢላትኒ ኢልካስ ነታ ከምዚ ኢላትኒ ወላ ከምዚ ክትብል ሰሚዐያ፣ ከምዚ ኢላትኒ ኢልካስ ደይ ምሃብ። ንስኻ ምስታ ካስተመርካ ዘለካ ሪሌሽንሽፕ እሳ እያ እታ ፍልይቲ ትገብራ። ስለዚ ምስታ ካልእ ሼር ደይኮነ፣ ሕሜት ደይኮነ፣ ዕላል ምስኣ ብዛዕባ ጨጉሪ ተኾይኑ ብዛዕባ ጨጉሪ፣ ወላ ብዛዕባ ዝኾነ መስሓቕ ናይ ሙቪ ይኹን ገለ ይመጽእ እዩ ከም ዕላል። እሳ ተደይ ኮይና ካልእ ሰብ ደይ ምልዓል ማለት እዩ። መሓዛኻ ምስ ብዝሒ ግዜ ከምዚ ዛይድን ሄሉን ክንብሎ ዝጸናሕና እውን ምስ ብዝሒ ግዜ ኣሕዋት መሓዙት ትኸውን እሞ ናይ ውሽጥኻ እውን ከተንፍስ ትደሊ ኢኻ። መጺኻ እንዳተቆነንካ ወይ ወላ እውን ቁኖ ዘይብልካ እኮ ናብ ሻጢ ትኸዶ ግዜ ኣሎ። ከምኡ ኢና። ከምዚ እምበር ኮይነ ኢልካያ፣ ከምዚ ኮይና ኢላ ነታ ካልኣይታ ዘይትነግረልካ እንድሕር ኮይና እዚ ሕውነት ኢና ንብሎ። ትማኸር። ሕጂ እቲ ፍሕሹው ገጽ ከኣ እሱ እንድዩ። እስኺ ፍሕሹት ምስ ኮንኪ እያ እታ ሰብ ኦፕን ኮይና ንዓኺ ክተዕልለኪ ትድረኽ ደላ። ስለዚ ናታ ምስ ካልእ ክተዕልልዮ ደይኮንኪ ምስኣ ተረዳዲእኪ ስሒቕኪ ተጻዊትኪ እሳ ኸኣ ዓጊባ ብስራሕክን ብጠባይክን ዓጊባ ክትወጽእ ከላ እያ ንጽባሕ ትምለስ እታ ካስተመር ማለት እዩ። ሕጂ ሕሜት ዘይኮነሲ እታ ወግዒ ዕላል የለን ኣይኮናን ንብል ዘለና። ክህሉ ይኽእል እንድዩ ብሓደ ክልተ፣ ግን ከም ባህሪ እሱስ መግለጺ ኣይኮነን። ብዙሕ መምዘኒ መግለጺ ኣይኮነን። ጌጋ ርድኢታት ዝሓዘ ናይ ውልቀ ሰባት ባህሪ ክኸውን ይኽእል እዩ። በቃ ካብ ሰብ ናብ ሰብ ልምዲ እዩ። እወ። ጽቡቕ፣ የቐንየልና ሓጎ። ክንምለሶ ኢና እቲ ዕላል፣ ምኽንያቱ ኣሕዋትና እናተቆነና ከለዋ እቲ ወግዒ ኮታ ብሓፈሻ ቀጻሊ ይኸውን። ሕጂ እንታይ ዓይነት ቁኖ እየን ክቁንና እዘን ኣሕዋትና? እዘን ኣሕዋተይ ክኢላታት፣ ከምኡ ድማ ሄሉ ሓፍተይ ተመያይጠን ሓደ ነገር ወሲነናልና ኣለዋ። ስለዚ ዚዱ ሓፍተይ እስከ ናባኺ ክንብል ንኹለን ወኪልኪ እንታይ ዓይነት ቁኖ እየን ክቁንና፣ ክንደይ ዝኣክል ግዜ ኢና ኸ ክንህበን ዘለና? እቲ ሕጋጋትከ ከመይ እዩ ክኸውን ዘለዎ? እቲ ናይ መፍረዲ ማለት እዩ። ደሓን እቲ ጨጉሪ ናይተን ተቆነንቲ ሓደ ዓይነት ድዩ ዘሎ? እወ። እወ። ሕጂ እሱ ሓደ ዓይነት ተኾይኑ ደሓን ኣሸንዳ። ኣሸንዳ። እወ። ኣሸንዳ ተሰማሚዕና። ኣሸንዳ ይቆነና፣ እወ። ኣሸንዳ። ምስ ግዜ እውን ገደብ ሂቡ ምእንቲ ከቐልጥፈና ኣሸንዳ ተተቆነና ጽቡቕ። 1 ሰዓት መሰለና። ሕራይ፣ ተዳሊኽን ዶ? ነሸንዳ ከመይ ረኺብክንኦ? ጽቡቕ፣ ብጣዕሚ ጽቡቕ። ዓጊብክናላ ኢኽን ነዛ ምርጫ። ስለዚ ብቐጥታ ቦታ ቀይርና ተቆነንቲ ኣሕዋትና ክንእትወን ኢና ንመድረኽ። ጽቡቕ። ድሕሪ ዝሓጻር መሰጋገሪ ክንምለሰኩም ኢና፣ ምሳና ጽንሑ። ግዜ ሃባ ኣንታ ወለሎ፣ ጽቡቕ በይነይ በሊዕኒ ኣሎ። ከምቲ ትወፍሮ ንስራሕካ ኢልካ፣ ስልጣን ይቑጸር ናብ ኣፍቃሪትካ። ከመይ ደኣ ክድስኹ ከበሮ ሓምሓም ዓነ፣ ዙርያይ ምስ ከበብካዮ ኣብዛ ጎንኻ ኮይነ፣ ክርእየካ ብሂገ ኣንታ መሊኤ ዓይነ፣ ከማይ ዘይገበረካ ከመይ ጨኪኑ ፍቕሪ። ደግፍ ኣብለኒ ግዜኻ። ኩሉ እቲ ዘድሊ ቀረብ ተቐሪቡ ኣሎ። የሕዋትና ድማ ኣብዚኣ መጺአን ኣለዋ። ሓደ ብሓደ ድሓር ኣስማተን ድሕሪ ምልላይ እቲ ዝነጥፋሉ ዓውዲ እውን እናተቆነና ክጠቅስ እየ። ሕራይ ዛይድ ሓፍተይ፣ እንታይ እንታይ እዩ ተቐሪቡ ዘሎ? ሓፈሻዊ መብርሂ ክትብና፣ እታ ዘላ ሓበሬታ ነቲ ቁኖ ትምልከት ከኣ ንእግረ መንገድኺ ትገልጽለይ። ሕራይ፣ እዚ ውሽጢ እንዳእተዋ ዝሰርሓሉ ኤንጀል ኣርተፊሻል ሓንቲ፣ ክልተ ኸኣ ናይ ድሕሪት ኣሸንዳ ኣርተፊሻል ማለት እዩ። እወ። ንኹለን ሓንቲ ኤንጀል ክልተ ኣሸንዳ ማለት እዩ። ግዜ። ግዘኪ። ኣሮን ሓወይ ኣብ ከምዚ ከሐጉሰኒ መዓት እዩ። ልክዕ ምስኻ ኮይኑ እዩ ዝሳተፍ። ጸጉሪ ገለ ገለ ዝብሉ ወዳት ኣይኮነን። ራኪተይ። ሎም እኮ ጸጉሪ ዝበሃል የለን። ኣለዉ ኣብ ገለ ገለ እምበር ወሓቂ። ኣጀመራኪ ሓፍተይ። ጽቡቕ። ሕራይ፣ ሕጂ ከመይ ክኸውን ሓፈሻዊ እቲ ናይ ቁኖ መብርሂ ዝያዳ ንምግላጽ ማለት እዩ። ንተወዳደርቲ ኸኣ እታ ሓበሬታ ከተነጽርለይ ስለ ዝደለኹ እየ። ኣብ ጽባቐ፣ ኣብ ግዜ እዩ ከተኩር እቲ ውድድር። ሓበሬታ ሃብለይ። ሕጂ ማእኸላይ እንድዩ፣ ደቂቕ ኣይኮናን ክቑነና፣ ፍሩይ ዕሪኻ ኣይኮናን ክቑነና። ማእከላይ። ኣሸንዳ ሕጂ ማእኸላይ፣ ዋላ ንግዜ ማእከላይ ግዜ እየን ክወስዳ። እወ፣ እዘን እንዳቐበልክን ኣንኪዳተን ተቖነንቲ። ካብቲ እንጅል ክፈልያልክን እየን ኣብኡ ዝኣቱ ማእኸል። ጽቡቕ። ሰላመይ ሰሚዕኸያ? ማእከላይ፣ ማእከላይ ኢላትና ኣላ ዚባ። ግዜ ሃባ ኣንታ ወለሎ፣ ጽቡቕ ኣበይናይ በሊዕኒ ኣሎ። ጽቡቕ፣ ሕራይ፣ ዚዴ፣ እንታይ እንታይ ንብረት እየን ሒዘን ዘለዋ? እተን ንመቆነኒ ዘድልያ ነገራት ብጀካ እተን ዓንተወይ ዝሃብክየን፣ እቲ መሳርሒ ማለት እየ። መስፈ ሒዝክን ዲኽን? መስፈን መቐዝን እየን ዘድልየን። ሒዝክን መስፈ? ሒዝክን ኣለኽን? እወ፣ መቐዝ፣ ኦኬ። እናትክን መስፈ። እሰን እየን ዘድልየን። ተዳሊና ኣለና ማለት እዩ። ጽቡቕ መብርሂ ዝያዳ ክትብና ኢኺ፣ ክንደይ ብክንደይ ክኸውን ዘለዎ እቲ ቁጽሪ ማለት እዩ። ብንጹር ክንሕብረን። ማእከላይ ይግበርኦ፣ 11 ቁጽሪ ሓሙሽተ ብየማን፣ ሓሙሽተ ብጸጋም ጌርክን ኣብ ማእከል ሓንቲ፣ 11 ትገብርኦ። ዓይነት ናይቲ ቁኖ ኸኣ? ኣሸንዳ። ኣሸንዳ። ሓደ ደቂቕ ዘለዎ። ሓንቲ ደቂቕ። ኣብ ማእከለን ሓንቲ ደቂቕ። ክልተ ሰለስተ ደቂቕ ግበር እንድዩ፣ ግን ሓደ ደቂቕ ግበር ኣሎ። ኣብ መንጎ እቲ ማእከላይ ዝተባህለ ማለት እዩ። ሕራይ፣ በሪሃትልና ደ? ጽቡቕ፣ ንሕና እኮ ምስ ረኣናዮ ኢና፣ ብስእላዊ መግለጺ ኢና ሒዝናዮ ዘለና። እዚ ዶ ንበር የቐንየልና። ክቡር። ጽቡቕ። ክንደይ ደቂቕ ተዋሂብወን ዘሎ ኣሮን ሓወይ? ነዚ ውድድር እዚ ፍርቂ ሰዓት። 30 ደቂቕ። እወ፣ 30 ደቂቕ ቅልጣፈ ስለ ዘለዎ ልዕሊኡ እዩ ዝወስድ ግዜ። ሓቀይ እዚ ዶ ሓፍተይ? እወ፣ ልዕሊኡ ይወስድ። ዓይነት ጨጉርን ዓይነት ርእስን ከኣ ኣፈላለዩ። እወ። ድሕርና ክንመጽኣታ ዕላል ስለ ዝደለና ኢና እምበር፣ ሓቂ ኢኺ ዛይደይ። እንዳተቆነና ከለዋ ግን ግዜ ምእንቲ ከይንወስደለን፣ ኣብ ዕላል ናይ ምብዛሕ ጸጉሪ፣ ምግፋሕ ርእሲ፣ ገለ ዕላል ክነምጽእ ኢና። ጽቡቕ፣ ልዕሊ ፍርቂ ሰዓት ዝያዳ ሰዓት እውን ክወስድ ይኽእል ይመስለኒ። ገምጋም ናይቲ ግዜ ምሃባን ተረጋጊእኻ ክትቁነን ከላ ውድድር ምዃኑስ ንተኸታተልትና ዝያዳ ኣተኪሮምሉ ስለ ዘለዉ፣ ማዕረ ክንደይ ቀልጢፈን ከኣ ኣብ ግምት ክእትዎ መታን ክንደይ ግዜ ይወስድ ኣሸንዳ ንክትቁነኑ? ብኖርማል ረጊእኻ። 50 ደቂቕ ክወስድ እንድዩ። 50። ሰዓት ትወስድ እያ ረጊእካ። እወ። ሕጂ ግን ክቕልጥፋ ስለ ዝደለናየን ወላ ጽቡቕ። ወናማት ከም በዓል ሄሉ ሓፍተይ ተመጺእናኻ ከኣ ሰዓትን ፈረቓን ይወስድ ይኸውን። ከም በዓል ሄሉ 4 ሰዓት። 4 ሰዓት ኮፍ ኢልካ። ዳተሳእኻ ኢኻ። እዚኣ ከመይ እያ? እዚኣ ባግለጽ። ዳመቐልካ እያ እዚኣ። ጎቦ ከይትኸውን። ኣብዚኣ ምምቃል ደሎ ጸገም፣ ኣብዚኣ ብውሑድ ልዕሊ 20 ደቂቕ ገብራ ኮና እየን በዓል ሄሉ ክመቕላ ደኣ። ንበዓል ሄሉ ክትመቕለለን ማለት እዩ። ብቕድሚት ኮንካ ትርኢ? እወ፣ እቲ መስትያት ኣሎ። መስትያት ኣቐሚጥካ መስትያት ብቕድሚት ኢኻ ትገብረለን ንበዓል ሄሉ። እወ። ትምቀል፣ ጽቡቕ ኣላ፣ ጽቡቕ የለን። ጽቡቕ የለን እናበለ። ልክዕ ከምዚ ናይ ሳርቨይ ማለት እዩ፣ ስታፍ ጌርካ እዩ። ሳርቨይ ጽርግያ ከልክዑ ከለዉ ልክዕ የማን ጸጋም ስታፍ እዮም ዝብሉኻ። ጽቡቕ። በላ ጽቡቕ ናይ ስራሕ ግዜ እናተመነኹ ደጊመ ነዘን ኩለን ኣሕዋተይ ከላልየን እየ። ሉልያ ወልደስላሰ ዝያዳ ኣብ ናይ ፎቶግራፍን ኣብ ናይ ፎቶ ሹቲን እያ ተዓዊታ ነይራ ኣብ ናይ ዝሓለፈ፣ ኣብ ዝተፈላለየ ናይ ስእሊ ዝግበር ንጥፈታት ማለት እዩ። እዚኣ ኣብ ናይ ሞዴሊን ጽቡቕ ሉልያ ሓፍተይ ድሒረ ክምለሶ እየ እንዳዕለልና ኣብቲ ውድድር። ስዒባ ሊድያ ኣማረ፣ ሊድያ ሓፍተይ ኣብ ናይ ጽባቐ ጸጉሪ ርእሲ እዩ ዝያዳ እቲ ኣተኩሮ ናታ። ሰላም ኣብ ናይ ህድሞና ሾው ኣብ ቀዳማይ እብረ ዝነበረ ራውንድ ማለት እዩ፣ ኣብ ስታድየም ኣስመራ ኣብ ዝተኻየደ ቀዳማይ ውድድር ኣጋጣሚ ኮይኑ ናይ ኩዕሾ ነገር ዕድል ስለ ዝኾነ ካብቲ ውድድር ክትቅጽል ኣይከኣለትን። ብፍሉይ ትልለየሉ ሰላም ሓፍተይ ኣብቲ ውድድር ኢንተርቪው እንዳግበርኩዋ ከለኹስ ትፈልጥዮም ናይ ዓዲ እንግሊዝ ተጻወትቲ ምስ በልኳስ ሩኒ ናይ ኣርሰናል ኢላትኒ። ሩኒስ ናይ ማንቸስተር እዩ። ሩኒ ናይ ኣርሰናል ኢላትኒ። ኩዕሶ ርእሲ ምሲልካ ዘይተምጻላ። ካበይ ካበይ ንቐልዓታ? ሸፊነላ እንደ ሞራካ ሓፍተይ ኣነ ትፈልጥኒ እንዲኺ። ብንእሽተይ ከሎ ምስ ኣርሰናል እዩ ነይሩ እምበር ሓቅኺ ናይ ማንቸስተር ኢላ። ስእሊ ሓፍተይ ድማ ኮታ ብሓፈሻ ንጥፈታት ናታ ኣብ ናይ ምስ ዚዱ እያ እቲ ትሰርሖ ዓውዲ ኣብ ናይ ምሻጥ፣ ኣብ ናይ ሜክኣፕ፣ ተወሳኺ ሞያ እውን ኣለዋ መስለኒ ሓቀይ? ዝተፈላለዩ ንፍዕቲ ማሳጅስት እያ። ኣብ ናይ ማሳጅ ድማ ኣብ ኩሉ እያ ትነጥፍ። ስለዚ ኣብዚ ዘለዋ ኣሕዋትና ኩላተን ሰብ ሞያ እየን፣ ክኢላታት እየን። በዚ ኣጋጣሚ እዚስ ምስ ጸጉርን ምስ ጽባቐን ቅርበት ዘለወን ሰባት ኢና ዓዲምና ዘለና። የቐንየልና ስለ ግዜኽን ኣዝየ እየ ዘመስግን። ክጅምራ ኢኽን ሕጂ ተዳለዋ። ራክ ሓፍተይ ከተበግሰና እያ። በዚኣ ከዓ ንግዜ ክሕዘለን እየ። እዛ ብርኽቲ ቃጭል ኣላትኒ። ሰብ ተሰንብድ። ተዳለዋ በለ። ሰለስተ፣ ክልተ፣ ሓደ። ጀሚረን ኣለዋ ተወዳደርትና። ምምጫጭ ዘይብሉ። ዝተሰማዓክን ግለጻልና። ድሕሪ ተወቂኽን፣ ዋይ፣ ተወጊኤ፣ እቲ ሪል ዝኾነ ስምዒታት። ክኢላታት እየን፣ እዋ። ታፈረ። ሕራይ፣ ንዕልል ሕጂ ራኪ ሓፍተይ ሕቶታት ሃበን እንዳዕለልና፣ ብሓፈሻ ንበዓል ሄሉ ዝምልከት፣ ነቲ ቁኖ እንዳተዓዘብና። ከምዚ ሄሉ ሓፍተይ ዝጠቀሰቶ ሲ፣ ኣብ ደቂ ኣንስትዮ ጥራሕ ኣይኮነን ክስታይ ዘድሊ፣ ራኪ። ከምዚ ምሽ ብወኒ ገለ ትቁነን ኢኻ፣ ኣብ ምቕምቃም ናይ ደቂ ተባዕትዮ ከዓ ልክዕ ከምኡ እዩ። ደቂ ተባዕትዮ ከዓ ንመርጽ ኢና ኣብ ምቕምቃም። እንታይ ማለት እየ? ሕጂ ንኣብነት ኣነ ክሳብ 16 ዓመት ዝኸውን ሲ ሓደ ቀምቃማይ የቐምቂምኒ። ምኽንያቱ ጨጉረይ ፎኪስ ስለ ዝኾነ፣ ዝኾነ ሰብ ኣይክእሎን፣ ቁሩብ የሸግሮም እዩ ብጣዕሚ። ሕጂ ኣብ ደቂ ኣንስትዮ ጥራሕ ኣይኮንካን ዝያዳ ቁኖ ትመርጽ፣ ዋላ ኣብ ምቕምቃም ከዓ ክኢላታት ሰባት ትመርጽ ኢኻ። ፍሉጥ ቀምቃማይ ንዓይ ዝቕምቅመኒ ዓወት ዳንኤል ፋስት ፉድ ከባቢ ዘሎ ዓወታ ብዝግባእ እዩ ኣለልይዎ ንጨጉረይ። ኣብ ገለገለ እዋናት ብስራሕ ገሽሉ ዝነበረ እዋን ሲ ኣብ ካልእ ቦታ ተቐምቂመ ሓቂ ሓይሽ ንፉዓት እዮም ብዘይ ቀልዓለም፣ ግን ከምታ እሱ ልክዕ ከምዛ ሄሉ ሓፍተይ ጠቐስክያ ልክዕ ትኽክል ሲ ኣይመጸለይን። ሕጂ ኩላትካ ኢኻ ነቲ ዘሎ ነገር ወኒ ከም ወኒ ኢኻ ትሕዞ። ኦይ ቅልጣፈ ዓርከይ። ቃል ንበይኑ ዓይነቱ ዘሎ። ኢላታት እኒአን ራካ ሓፍተይ። ካብ ንሕድሕድ ይሕሻ እየን ትብል። እዋ፣ ይበላለጻን እየን። ቅልጣፈ ስፒድ ነፍዓ። ኣነ ይገርመኒ። እንታይ የሰክፈኒ? ጠጠው ዝብሎ ማለት ብጣዕሚ። ሓደ ጥዕና ዘለዎ ጫማ ክትወድቕ ትክእል ኣለካ። ኣሎ ክንደይ ሰዓት እየን ጠጠው ዝብላ ኣሎ። ዘለዋ? ናይ ዶክተር ናይ መሻጢት ሸበጥ ኣሎ እዩ። ኣይግበርን እምበር ኣሎ እዩ። ዚዱ ሓፍተይ ኣብ ትካላትኩም ትጸቕጥሉ ዶ? እንታይ ማለት እየ? ምሽ እቲ ኮምፈርት ዝኾነ ጫማ ይኸውን ዘለዎ ክንደይ ሰዓት እያ ጠጠው ትብል? 12፣ 16 ሰዓት ብውሕዱ፣ ብፍላይ ኣውደ ዓመት ክኸውን ከሎ። ኣብዚ እንታይ ተተኣታተው እስከ? እንታይ ትጥቀም? እንዲኻ ከምኡ ይግባእ እንድዩ። እወ። ግን ቁሩብ ሕማቓት ኢና። ምስ ተተሓዝና ኢና ከምኡ ክንገብር። ምስ ሓመምና። ምስ ሓመምና። ምስ ሓመምና ደኣ ነናትና ኮምፈርት ጫማ ገለ ኣለና ሕጂ። እወ። ግን መጀመርታ ኢኻ ክትገብሮ ዘለካ። ሓንቲ ቆናኒት ኢልካ ክትጅምር ከለኻ ወይ መሻጢት ተኾይናሲ፣ ካብ መጀመርታ ጫማኻ ኢኻ ከማን ከተተዓራሪ ዘለካ። ትኽክል። እወ፣ ነዚ ምስ መሬት ዘለዎ ርሕቀት። እንደገና ናይ ኮምፎርት ጫማ ኣሎ፣ እዚ ኣሎ ማሳጅ ዝገብረካ ጫማ። እወ፣ እወ። እወ። እሱ ክንገብር እዩ ዝግብኣና። ዳርጋ መብዛሕትና ኣይንገብሮን ኢና። ብቐረባ ኣብ ዓድና ይርከብ ዶ? ይሽየጥ ዶ? ወይስ ካብ ሕጂ ወጻኢ ሃገር ብፍላይ ይመጽእ? መጺኡ ኣሎ። ሕጂ ምስ ናይ ኢቫ ጫማታት ብዝሒ እወ። ሕጂ መጺኡ ኣሎ። እወ፣ ሕሱር እዩ ከማን ብዙሕ ኣይኮነን። ልክዕ ከምዚ ኣብ ሕክምና ገለ ዝገብርዎ። ብቐዳማይ ኣብ ናይ ሕክምና ዓውዲ ዘለዉ ሰባት ይርኢ ነይረ ኣብ እወ። ቴሌቪዥን። እንታይ ይብል ነይሩ? ብዝሒ ጠጠው ዝብሉ ሰባት፣ ቀምቃሞ፣ መሻጦ፣ እወ። ናይ ህንጻ ሰራሕተኛታት፣ ልክዕ። ኮፍ ኢሎም ዝውዕሉ ዋላ ሰባት፣ መምሃራን እዚኦም ከኣ። ብሕማም ቫሪኮስ ቬይን እወ። ኣዝዮም ተጠቃዕቲ እዮም። ብጣዕሚ እዮም ተጠቃዕቲ። ሕጂ ልዕሊ ዝኾነ ነገር ከኣ ብቐረባ ስለ ንፈልጦ ንሕና እቲ ስራሕ እወ። ኣዋልድ ስለ ዝኾንና፣ መሻጢት ወይ ቆናኒት ጠጠው ኢላ እያ ትሰርሕ። እወ። ንነዊሕ ሰዓት ኣውደ ዓመት ክኸውን ከሎ ግደፎ፣ ለይቲ ገዝአን ዘይከዳሉ ግዜ ኣሎ። ብጣዕሚ። እወ። ብጣዕሚ እየን ዝደኽማ። በዚ ኣጋጣሚ እዚ ክብሪ ይግብኣክን ናይ እዩ። ብሓቂ። ንኹለን ደቂ ኣንስትዮ ከማዕርጋ ንሳተን ብድኻም እየን ደሕልፍኦ። እወ። ከየዕረፋ እየን ደሕልፍኦ። እንታይ ትብል ነይራ እታ ሓኪም? ክትንቀሳቐስ ኣለካ። እወ። እግርካ ኣብ ደለኻዮ ክትንቀሳቐሶ ክትክእል ኣለካ። ሽዑ እቲ ናይ ምቁጽጻር ናይ ደም እወ። እወ። ብግቡእ ስርዓቱ ክኸይድ ኣለዎ ትብል ነይራ። ቅድሚ ሰለስተ ኣርባዕተ መዓልቲ ዝከታተላ ዝነበርኩ ዳሽሙ እያ። እወ። መደብ እያ። ምስዚ ስራሕ፣ ምስዚ ዘለናዮ መደብ ድማ ብዓቢኡ ኣገዳሲ ስለ ዝኾነ እወ፣ ኣገዳሲት መደብ። ኣብ ርእሲኣ እንታይ ምወሰኽኩልኪ ራካ ሓፍተይ፣ ነዚ መደብ ብዙሕ ሰብ እንዲ ዝከታተሎ፣ ብዙሓት ክኢላታት ናይ ጥዕና፣ ዶኳትር፣ ኮታ ብሓፈሻስ ኣዝዮም ምኩራት ዝኾኑ ሰባት እዮም ነዚ መደብ ዝከታተልዎ። ኣካል ናይቲ ተኸታተልቲ መደብ ናይ ህድሞና ነባሪት ክሳብ ዝኾኑ፣ ኣብቲ ናይ ርእይቶ ሴክሽን ወይ ድማ ኣብቲ ናይ ኮመንት ሴክሽን፣ ብመንጽር እቲ ናይ ጥዕናዊ መዳይ ክልበስ ዘለዎ፣ ክንደይ ሰዓታት ጠጠው ክትብል ከም ዘለካ፣ ሓደ ሰብ ኣብ ክንደይ ሰዓት ሰሪሑ ክንደይ ከዕርፍ ከም ዘለዎ ኣብታ ናይ ርእይቶ ኮመንት ተዝጽሕፉልና ንስራሕን ንሕና ድማ መወዓውዓናያን ኮታ ብሓፈሻ ሓጋዚ ምኾነ። ስለዚ ብመንጽር እቲ ሞያኹም ልዑል ዝኾነ ክብሪ ኢና ንህቦ ነቲ ሞያ ኮታ ብሓፈሻ። ሃናጺ ዝኾነ ርእይቶታት ክትቡና ድማ በዚ ኣጋጣሚ እዚ ኣብታ ኮመንት ክትጽሕፉ እዚኣ ሓደራ ይላበወኩም። ነተን ዝጸሓፍኩሞን ኮመንት ከኣ ኣንቢበ ኣብ ዝመጽእ ዘሎ ምቁር ውድድር ኣብ ዝዝርግሓሉ ኣነ ኸኣ ናብ ተዓዘብቲ ከብጽሖ እየ። ምኽንያቱ ኣብ ውሽጢ ሃገርን ኣብ ወጻእን እዩ እዚ መደብ ዝዝርጋሕ። ንእግረ መንገድና ትምህርቲ እንዳሕለፍና ስለ ንኸይድ። ጽቡቕ፣ ከመይ ኣሎ ቁኖ ኣሕዋት? ኣነ ቅልጣፈን ኣዝዩ እዩ ኣገሪሙኒ ዘሎ። ማሽን ድየን ሰብ ድየን ምርዳእ ኣብዩኒ እዩ ዘሎ። ብጣዕሚ፣ ብጣዕሚ። ከምዚ ዓይነት ቅልጣፈ ኣሎ እዩ? ተቆነንቲ እውን ሰናፋት ኣይኮናን። ቀቀር ትርእየን ኣለኺ፣ ፈፈልየን እየን ዘዳልዎ። ምዝዝ፣ ምዝዝ፣ ምዝዝ። ልካ ከምዚ ናይ ፋብሪካ እንዲ ኮይኑ። ኖ፣ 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 ኖ። ኣብቲ ምሃብ ማለት እየ። ኣብቲ ምሃብ ምቕባል። ዋላ ኣብቲ ምሃብ? ወይለ! ሰላም ኮርያ። ሰላም ኮርያ ኣይትበክን ሕጂ። ሕጂ ተባኢስክን። ክትገድፎ እያ ምሃብ። ሕጂ ተባኢስክን። ከመይ ኣለኽን ተቆነንቲ? ጸጉሪ ደሓን እዩ? ብዙሕ ኣይሕመክን ኣሎ? ደሕመመትክን ንገራና። እዋ፣ ክትቅጻዕ እያ። ኣብ መንጎ ደቂቕ እንዳእተዋ እየን ዝኸዳ ዘለዋ። ዋው። ይገርም እዩ። ቀሊል ኣይኮነን። ብጣዕሚ ከቢድ ስራሕ። ሕራይ። ኣብቲ ኖርማል ግዜ ኸ እተን ተመሻጦ የቐብላኽን ድየን? እወ። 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 እታ ሓንቲ ነታ ሓንቲ ትገብረላ። እወ። ባዕለን ከዓ ገብራ እየን። ተቆናኖ ይህባኽን እየን? እወ፣ ተቆናኖ ይሕግዘን ኣብ ስራሕ። ብድሕሪአን ዘለዋ። ሰልጠካ ኸ? ዘይክእላ ከ ኣለዋ። ክትፈልጢ ዲኺ? ኣነ ብወገነይ እዚ ኩሉ ወኒ ከለኒ ክእለን ናታ ኣይናሃየን ኣይተዓደልኳን። እዛ ምሃብ። ኣይናሃየን። ካብኣተን እየ ዝጽውዕ። ኩለን እንዳኽብራ ንኽብረት ሃበን፣ ኩለን እየን ድሕንቅቓኒ። እወ። ወነ ንሕድሕደን ይበኣሳለ ይመጻለ እየን፣ ሓቂ ዘራ። ግን ሓንሳብ ድሕሪ ራኸ ገለ ኮን ኢላ ዘብል ኣይክእሎን። እዚ ኩሉ ወኒ ከለኒ ንዓይ ክእላኒ። ፈሊኺ ትኽእሊ እያ። ኣይክእሎን፣ ንሃየ። ክስሕቃ ኢለን ከዓ ቀርባ። ኣብዚኣ ዘላ ቴክኒክ ኣብ ሓደ ግዜስ ክልተ ግዜ ፈልያ። ራኪ። ክልተ ግዜ ፈልያ ታሪኺ ግዜ ምቁጠፍ ኮይ። ወይ ክእለት ራእይ በል ሄላ ሓፍቲ ኣብዚ ኻ ቅዲ ተውፃሉ ኢኻ። ሕጂ ኸዓ በዚ ኣጋጣሚ ንሕና ንመሃር። ቅልጣፊአን ብጣዕሚ እዩ ዝገርመካ። ብጣዕሚ። እስኪ ናብዘን ደያኑ ንፉዓት ንኸይድ እዮም እሞ ብሓቂ። ኣብ ግፍሒ ርእሲ ወይ ግድፊ ርእሲ በዝሒ ጸጉሪ እንታይ እዩ ፍልልዩ? እንታይ ከ ጽባቐ ኣለዎ? ውሑድ ርእሲ ድዩ ጽቡቕ? ገፊሕ ርእሲ ድዩ ጽቡቕ? ንቁኖ ኣየናይ ይምችእ? ንቁኖ ሲ ኣየናይ ይምችኣካ? ብጨጉረን ተዝኸውን ነይሩ ሕጂ እወ። ጽቡቕ፣ ጽቡቕ ምመጸ። ናይ ሰላም፣ ናይ ሰላም ጽቡቕ ካብ ናይ ኩለን ማለት እዩ። እወ። እወ። ዋላ እቲ ግፍሒ፣ ዋላ እቲ ሙሉእ፣ ዋላ እቲ ብዝሒ ጨጉራ ማለት እዩ። ኣለዎ። ንክትቁንን ከመይ ይሕግዝ ኣለዎ? ብጣዕሚ። እወ። ኣብቲ ሕጂ ግን ኣርቲፊሻል ዳእተዋ ስለ ዝኸዳ ዘለዋ ይሽፍንኦ ኣለዋ። ነቲ ዋሕዲ ይሽፍን ንእሽተይ ኣሎ። ርእስን ገጅፍ ርእስን ከ እንታይ ፍልልይ ኣለዎ ንክትቁንኖ? እንታይ ብድሆታት ኣለዎ? ንእሽተይ ዳ ቀልጢፍካ ኢኻ ትውድኣ። ግዜ። ግዜ። ግዜ እወ። ትሕግዘካ። እወ። ዋይ ኣብ ሰላም ናይ ሓፍተይ። ንኸምዚ ደይትኾኒ ሰላመይ። ደሓን፣ ምናልባሽ ተደንጒና ሰላመይ፣ ጽባሕ ክንመጽእ ኢና በዚ። ጽባሕ ትቕጽል። ቁርሲ እዚኣ ገዲፍና ክንከይድ። ወዲኣታ እያ ጁዲ። ወዲኣታ እያ። ንኣሽቱ ቆልዑት ይመጻእኽን ዶ ክቁነና? ብፍላይ ነውዲ ኣመት ኣለዋ ብጣዕሚ ኣነ ዘሐጉሳና ኣልባሶ ክቁነና ዝደለያ ብቐረባ ዝፈልጠን ኣዝማደይ ኣለዋ። ፍሉይ ነገር እዩ ንዓን። ኣብ ከምዚ ዓይነት ስራሕሲ ማለት ቆልዓ ኩሉ ግዜ ገርህ እንድዩ። የሕሚምካኒ፣ የሕሚምክናኒ ወይ ድማ መንጭጭክኒ ይብላኽን ዶ? እወ። እወ፣ ቆልዓ ጻዕዳ ወረቐት እንድዩ፣ እወ። ድሌተን እየን ዝዛረባ። እወ፣ እወ። እንተረኣየን ዝዛረባ ኣቀባጢርካ ኢኻ ትሕዘን። እወ። ኣጆኺ እሞ እዛ ጓለይ፣ ኣጆኺ እዛ ሓፍተይ እዛ ጓለይ እንዳበልካ። እወ። እቲ መወዳእታ ተቆንኖ ከሎ ንእሽተይ ቆልዓ ተቆንና ነይራ፣ ብርኽቲ። እወ። ክንተ ድምጻ እያ። እወ፣ ተቆልዓ። ሰብ ካንሸሎ። እወ። ክትነግር ዓቕሚ የብላ መስለኒ። እወ። ተተኽቲኻ ክትመውት። እንዳተቆነነት ትበኪ። በቃ ክትዛረብ እያ ዘይትኽእል ኮይና። ብርኽቲ እዛ ቆልዓ ገለ ትኸውን ኣላ ርኣያ ኢለ። ኣሕሚምክኒ ክትብል እያ ዓቕሚ ዘይብላ። ንእሽተይ እያ ዘምጽእ ኢላ እያ ከማን ኣዲኣ። እወ። ሓሪቓ ከማን። በኽያ ኣኪድ ክሕማ ክእል ኢለ። ምኽንያቱ ጨጉራ ስታይ። እወ። ዘይክእል ከ ኣሎ። ኣብተን ቆልዑት ከኣ ከምዚ ናይ በዓል ሄሉ ወናማት ከ ኣለዋ። እወ። እወ። ስቕ ዝብላ ኣለዋ። ጋመ ክቁነና ዋላ ሓንቲ ዘይብላ። ዕድል ዘለወን ኣለዋ። ቆልዑ ከለዉ ከዓ ሓቂ ከምዚ ዝብለኪ ኣነ ሕጂ እንታይ እሞ እንድዒ። ዘጋጠመና ስለ ዘሎ ጸገማት፣ ሕጂ ናይ ትማሊ ብሕልፊ ማራ ድሕምን ቁኖ ተቆኒነ። ምሽ ነጊረኪ፣ ሓሊበ ሓዲረ መጺአ። እቲ ዶክተር ግድን ፍትሕዮ ኢሉኒ። ቁሩብ ናይ ጥዕና ነገር ባህጊ ከኣ ኣሎ። ባዕለይ ከኣ ሸጥ ኣቢልኒ እየ ድብላ። ሸጥ ጉሳብ ኣውፂአና ኣለየን ሸጥ ትብል እየ። እዋይ ሓፍተይ። ከይደ ወራፍታ ከይደ ሕጂ ሕጂ ፍትሕዮ ብኒ መለ ገለ ገለ መፂአ። ክሳደይ ብታ። በቃ ናይ ቃንዛ ትበኒ ወይ ትወግአኒ። ወደይ ነይሩ ምሳይ እኹል ኣሎ። ማማ ንምንታይ ናይ ብሓቂ ከምኡ ተጸበየ በቃ። ከም ዝነበርኩስ ክላጥ ማለት እዩ። ወኒ በቃ እንዴ፣ ኣነ እሳ ደኣ ከምኡ እንደ ኣነ ኣይበልኩን፣ ሰላመይ ኣነ ኣይበልኩን። ብዙሕ ኣይከደን። እቲ ኣቆናኒ 10 ደቂቕ ግዜ ጠቕላላ 10 ደቂቕ ጌርክን ኣለኽን። ዝገርም እዩ። ኣብ 10 ደቂቕ ክንድዚ ቁኖ ክቁነን ማዕረ ክንደይ ብቕዓት ኣለክን እዩ ዘርኢ። 10 ደቂቕ ጌረን ኣለዋ። ዋ፣ 10 ደቂቕ ተሪፍወን። ና፣ ና። ኣሮን ኣይተጋግየና። 10 ደቂቕ። ናባይ ተጋጊና። ክንድዚ ህድሞ ናይ መበራትዒ። 11 ደቂቕ። በቃ ሓፍተይ ዝገርም እዩ እዚ። በቃ ቀልጢፋ ድወደአት፣ ኣነ ፈቲሐ ክደግማ እየ። ድገም እየ። ትድገም ሰላም ኣይፈለጥን። ትድገም እየ። ጽቡቕ ተባሂሉ። ፈቲሐ ክደግማ እየ። ወዲአ ጸወር ኢላ። ጸወርካ ኣሎ። ረጊ። ክትቁነን ከለኻ። እንታይ እዩ ጸወርን ሓፍተይ? ዘይጸወርን ሰብ ኣሎ። ኣብ እወ። ምቁናን ገለ ክትንክፎ ዘይደሊ ኣሎ። ዝሃድም ኣሎ። ደሕምሞ ሰብ ኣነ ሕጂ ኮፍ ኢለ ክቁነን ከለኹ ብቕነኖ ግዜ ኮፍ ኢለ ውዒለ ኣይደክምን እየ። ፈኲስ ቁኖ ኣይፈቱን እየ። እሞ ሄለን። ትፈሊ። ፈኲስ ቁኖ ንኣስ ሄለን። ከምዛ ሄለን ትብላ ዘላ፣ ኣይኮንኩን እምበር፣ ይፈትሕ ጅምር በዚ። በዛ እውነትን በዚ ፍትሕ ጅምር። እተን ፈኾሳ ንቑኖ። ባህጊ ኣሎ ኣብ ቁኖሲ፣ ጓልሲ፣ ተቖኒና ክትሪኣ ከለኻ ኢኻ ደስ ዝብለካ። ኣዴታትና ንረእየን ግርመአን። ዋ፣ ኩሉ ግዜ ተቖኒነን ብጣዕሚ። ግርማ ኣለና። ብፍላይ ኣብ ከምዚ በዓላት ሕጂ ዝያዳ ሰብ ዝቑነን። ኣነ ኣብ ንኣሽቱ ክሪአን ከለኹ እዘን ኣሕዋትና መብዛሕትአን ኣብቲ ናይ ጽባቐ ናይ ሂማን ሄር ናይ ገለ እየን ዝኸዳ። ቁኖ ብዙሕ ኣይጸቕጣን እየን። በዓላት ክኸውን ከሎ እየን ዝያዳ ተገዲደን፣ ማለትሲ ግድን ወይ መርዓታት ተኾይኑ። እሱ ነብሰን ስለ ዘይለመደ ኸኣ ቀልጢፈን እየን ዝፈትሖ። ኣነሲ ይሪኦ ምሽ ኣብ ዝተፈላለየ መርዓ ሰንበት ንኣብነት እንዳ ጓል እንድሕር ኮይኑ ጠዋሊ ገዛ ምስ ከዳ ፈትሐን ኣለዋ። ሰንበት ናይ ምሸት ተፈቲሐን ኣለዋ። ሕጂ እቲ ዘይምኽኣል ከኣ፣ ዘይምጽዋር ከኣ። ዘይምጽዋር ኣሎ። እወ። ድሌት እዩ ወሳኒ። ብዓቢኡ። እወ። ካብዚ ዝብለካ ዝጸናሕኩ እንዳተቆዘኹስ ጥዕና ዓቢ። ቁኖ ዋጋ ክንደይ ኮይኑ እዩ። እወ። ኣብ ገዛይ መፂአን ክገብራ ዝኽእል ኣሕዋት እየን ዘለዋ። እወ። ግን እንድዒ፣ ንሱስ ልክዕ ከም ዘይምለስ ገይረ ሓሲበ። ሓቅኺ። እዚኣስ ከምዚ እትየሉ ኮይነ፣ ከምዚ ኢሉ ኣቢሉ ርእየ። ዋላ ምስ ከድኩ፣ ኣንቲ ኣይፈትሖን ኢለ። ኣይትፈትሖን። በቃ ክሳብ ትማሊ ድሌት ስለ ዝነበረ። ማይ ገይረ ጨርቂ ተገበርኩ፣ እዚ ኢለ። ሓቅኺ። ኣዎ። ግን ጽቡቅ ገይራ እያ ትረኣየሉ። እወ፣ ብጣዕሚ። እዚ ዱባይ ከኣ ቀልጢፉ ይኣርግኒ። ኣይ ሚን ኣሸንዳ። ኣብ ኣውደ ዓመታት ከማን ቁኖ ፍልልይ ኣለዎ፣ ኣነ ከም ብወገነይ። እወ። ኣብ ቅዱስ ዮሃንስ ማንም ቁኖ ክቁነን ኣይደልን ሕጂ ኣነ። ሕጂ ጋመ። ንዕኡ ዝገልጽ። እዚ ሕጂስ ዳርጋ 18 ዓመተይ ማለት እዩ። ኣታ ኣታትየ ተይለክስ ምግናን ተይልስ። እወ። ሕጂ ምቁናን ጥራሕ እዩ። ኣነ ኣብ ቅዱስ ዮሃንስ ዋላ ብጌጋ እዩ። እወ። ብጀካ ጋመ ክቁነን ኣይደልን እየ። ኣብቲ ካልእ ግዜ ግን ኩሉ ይትነጥዖም እየ። ኣብ ቅዱስ ዮሃንስ ግን ብዝኾነ ተኣምር። እወ፣ ንዕኡ ዝገልጽ። በቃ ንዕኡ ዘብል። እወ፣ ኣሎ። ትበኪ? ባህልና ብጣዕሚ ትኣስርለ? ኣለና ዲና ንባዕሉ። እወ። ስለ ዘለናስ እቲ ጋመ እዩ። ኣለና። ክስታይ ይከፍል። ደሓር እዚ ዝቑንንኦ ዘለዋ ዱባይ ካብ ተመክሮ ንሕና ንሪኦ ማለት እዩ። እወ፣ ኣሸንዳ። ሓድሽ ከሎ ይፍትወካ። እንዳኣረገ። እንዳኣረገ፣ እወ። እንዳፈኾሰ፣ እንዳፈኾሰ እንዳተነፍሐ እዩ ይኸይድ። ይነፋሕ ምሽ? ነቲ ጸጉሪ እንዳመልኦ ከይድ። እንዳመልኦ። ሽዑ እዩ ደስ ዝብለካ። ሓዳሽ ከሎ መርዓ ንቀዳመ ሰንበት ተለካስ ረቡዕ ሰሉስ ክትቁነን ኣለካ። ፈኺሱ። ይኣርግ፣ ይፈኩስ፣ ይንፋሕ ከዓ። ወይለ። ጽባቐ ቁኖ ደኣ ብሓድሽ ጽቡቕ ገለ መስለና ነይራ። ኣንታ መዓት እባ ኢኻ ትሰምዕ። ኣብዚ ቁኖ እዚ ሓድሽ ጽቡቕ ኣይኮነን። ኣብ ደቂቕ እዩ ጽቡቕ። ሪሕሪሕ ዝብል ቁኖ ክኾነልካ። ዋይ፣ ናይ ገሊኦም ቁኖ ናይ ይገርመኒ። ክደቅቕ። ሕጂ ማዕረ ክንደይ ክእለት ኣለወን እተን ክኢላታት ንዕኡ ዝቑንና ኸኣ ብጣዕሚ እዩ ዝገርመካ። ኣዝዩ ደቂቕ ቁኖ። ሽዑ እንታይ ሓስብ? ንኽትፈትሖስ ክንደይ ግዜ ክወስደላ እየ ዝብል ኣነ። ብፍላይ ከኣ ኣብ ንጥፈት ናይ ካሜራ ገለ እንድሕር ትነጥፍ ኮንካስ ምስቲ ስራሕ ዝተኣሳሰራ መርዓታት ብዙሕ ቁኖ ስለ ንርኢ፣ እዋይ፣ ከጸብቐለን እቲ ቁኖ። ግን ንኽፈትሖ ክንደይ ክሽገራ እየን ከኣ ትብል። ከምዚ ዝበልክዮ እንድሕር ኣሎ ከኣ የሸግርኒ ምፍታሕ። ዋላ ምፍታሕ ደኣ የሸግርኒ። እዎ። ኣይብለካ። እቲ ደቂቕ ሕጂ ከምዚኣ ሰኑ ሒዛታ ደላ መመሸጢ እንድሕር ሒዝካ፣ እዎ። ኣብተን ዓይኒ ዓይነን ተእትወን ምሽ? እዎ። ሰለስተ ኣርባዕተ ብሓንሳእ እንዳፈታሕካ ትኸይድ። እዎ። ብሓንሳእ እንዳፈታሕካየን ትኸይድ። በለ ኣነ እዚ ክንደይ መዓልቲ እየ፣ እወ፣ ክንደይ ሰዓት ከምኡ ከሎ ይኸውን እዩ ዝብል። በብሓደ ዝፈትሕ ኣሎ። ዋይ፣ ዋ። ሓደ ግዜ እባ ኣሸጊርና ራካ ሓብተይ። 15 ደቂቕ ኣለና ግዜ። 15 ደቂቕ። ዳርጋ ሓደ ወገን ተዛዚሙ ኣሎ። ናብ ሓደ ወገን ዝቕጽላሉ ዘለዋ። ብግዜ ክትሪኦ ከለኻ ዳርጋ ፍርቂ እዩ ተሪፍዎን ዘሎ። 15 ደቂቕ ተወሳኺ ግዜ ክገድፋልና እየ ነዚ ውድድር። ውድድር ክሳብ ዝኾነ ከዓ እዚ ከዓ ኣብ ግምት ምእታዉ ከድሊ እዩ። እዋ። ተረጋጊኡ ዝመፀካን እዋ። እሰን ኣብ ግምት ሕጂ ክንእትዋ እንዳሓከየት እንዳዕለለት ትዛረባን ሕጂ ኣብ ሙሉእ ኣድህቦ ኮንካ። ሶሎ ሓፍተይ፣ 17 ደቂቕ እንዲኽን ጌርክን ዘለኽን፣ ክሳብ ሕጂ ከዓ እተን ዝቁነና ወላ ሓንቲ ከዕልላኽን ኣይሰማዕናን። ትሕመክላ ድያ? ኖ፣ ኖ፣ ኣይሕመመትን። ከመይ ረኺብክዮ? ኢዳ ከመይ ረኺብክዮ? ኣተዓልባ ኢዳ። ብጣዕሚ ጽቡቕ፣ ጽቡቕ ኣሎ። ኣመቓቕላ ኸ? ሕሱብ ሕጂ። ጽቡቕ፣ ጽቡቕ። ሕራይ። ሉሌ፣ ከመይ ኣላ ሶሎ ሓፍትና? ከመይ ኣሎ እቲ ስጥመት ናይቲ ቁኖ? ተሪሩ ድዩ? ፈኺሱ ድዩ? እስከ ልክዕ እታ ሕጂ ትስማዓኪ ዘላ ንገርና። ማራ ጽቡቕ ኣሎ፣ ወላ ሓንቲ ተሰምዓንና። ፈኪስ ኣሎ? ጽቡቕ ኣሎ? ጽቡቕ በቃ፣ ማራ ጥዑም። ኢዳ ትቁነን ፈቲኽዮ? ዘላ ኮይና ይስምዓኒ ዘሎ። ትምሸጢ ዘለኺ እምበር ትቁነን ዘለኺ ኮይኑ ይስምዓኪ እንዶ? እወ፣ ማራ ጥዑም ፍሉይ። ምርግጋእ። ከመይ ቀኒኺ? ከመይ ቀኒኺ? ተጠፊእና። ስራሕ ከመይ? ጥዕና ገለ ኩሉ? ከመይ ስራሕ ህይወት? ኩሉ ገዛ ደሓን ድዩ? እወ፣ ሰብ እንዲ በዚሕኒ ኮይኑ ኣጋጣሚ ምጥዓም ስኢንኒ። ወዲአንኦ መፂአን ኣብ ስራሕ። ኢዳ ከመይ እዩ ንጁዲ? ገለ ዓይነት ኣሎ፣ ጽቡቕ ኣሎ። ጥዑም እዩ? ክትደግሚ ትኽእሊ ኢኺ? ዋው፣ ደግሚ ትኽእሊ። በለ ክትፈትሕያ ኢኺ፣ ሕጂ ክትደግሚ ኢኺ። ጸግም የለን። ንስኺ ጥራይ ድገምኩ፣ መርሳ ትድግመኒ። ረኪ ክደግመኪ እየ ትብለክላ ሰላም ሓፍተይ፣ ኣይትወድእ እያ ቀልጢፍካ። ዋላ መወዳእታ ሓንቲ ትርፊ። ከመይ ረኺብክዮ ጸጉራ? ጨጉራ ደሓን እዩ። ክትሕጸቦ ነይርዋ። ተመሺጣ እንድያ ዘላ። እወ። ቁሩብ ኣብ ኢድካ ፈኺሱ? ይፈኹሰካ። ወላ ክትቁንኖ እውን ብዙሕ ክስታይ ምቾት የብሉን። ሕጂ፣ ተዳልያ ኣይመጸትን። ተሓጺባ ክትመጽእ ከላ ዝያዳ ይተርር ማለት እዩ። እወ፣ ይተርር። ይሕግዝ። ዋላ ንዓኻ ኸዓ። እወ። ንዓኣ እውን ጽቡቕ። ዋላ ንድሕሪ ቁኖ ዘሎስ ጽቡቕ። እወ፣ ድሕሪ ዋላ ተሓጺባ ንድሕሪ መጺኣ። ቁኖ፣ ዋላ ንስክትቁንኖ ጽቡቕ፣ ተሓጺባ ትመጽእ። ተሓጺባ ክትመጽእ ከላ ዝያዳ እወ። ምቹእ። ሕራይ። ሶሌ፣ እንታይ ደኣ ኣይተሓጸብክዮን? ኢመርጀንሲ እያ ኮይና። እወ፣ ኣብኣ ኮይና እምበር ኣይትኽእልን። ጽቡቕ ንመጸልኪ ከምኡ ንዓኺ። ትግበሪ ኢኺ እወ፣ ሕጂ። ኣይደግማን እየ ደሓን። ሕማቕ ቆኒናትኒ ቀማኒት ኣይትብሊ። ኣይደግማን። እዚኣ መልእኽቲ ሕጂ ንኹለን ነዛ ውድድር ዝከታተልኣ ዘለዋ እያ። እወ። ምኽንያቱ ንእግረ መንገድኻ እቲ መልእኽቲ እንዳሕለፍካ ድዩ? ግዜን ቆጢብኪ በዚ ከም ኣጋጣሚ ዝኣኽለና። ኣብ ርእሲ ኣፍልጦኽን ኩላትክን ኣሕዋትና ከምዚ ክጠቕሶ ዝጸንሓ እዘን ክኢላታት ኩሉ ግዜ ንክትቁነና ክትመጻ ከለኽን ክትምሸጣ የብልክንን። ተሓጺብክን ክትመጻ ኣለክን። ሽዑ ሽዑ ተሓጺበን ድየን ክመጻ ዘለወን ክተርር ዋላስ ከመይ እዩ? ኖ፣ ኖ፣ ተሓጺበን ክጥቕለልኦ ኣለወን። ተሪር ተኾይኑ እቲ ጨጉረን ማለት እዩ። ቢጎዲኒ? ቢጎዲኒ ክጥቕለልኦ ኣለወን። እወ። እዚ ናትኪ ኸዓ ደሓን እዩ፣ ክልቲኡ ኣትዩ። ብዘይ ቢጎዲን እውን ክቁነን ይኽእል እዩ ተሓጺቡ። እወ። ተተጠቕሊላቶ ኸዓ ጽቡቕ ንዓ ካብ ካብ ቃንዛ ማለት እዩ። ካብ ቃንዛ። ካብ ዘሕመማ። 8 ደቂቕ ተሪፍክን ኣሎ። ጽቡቕ። እስኪ ናብዘን ሞያውያን ኣብኣ ከለና ብዛዕባ እታ ዲያሞራ ሓፍተይ። ጸጉሪ ከይረሓቕና ከለና ጽቡቕ። ኣብ ምምሻጥ ወላ ኣብ ምቑናን፣ ጽፉፍ ዘይምዃን ጸጉሪ እንታይ እዩ ጸገም ዘምጽኣሉ? ሓንሳእ ሓንሳእ ከኣ ጸጉሪ ክምሸጥ ከሎ፣ ቁኖ እንዲና ዘለና፣ ግን ካብኡ ናብኡ ናብ ጸጉሪ ስለ ዘለና፣ ክምሸጥ ከሎ ክተክኽ ንሪኦ እሞ፣ እንታይ እዩ እቲ ምኽንያቱ እስኪ? እንታይ ድዩ? ፍልጥቲ እንድያ? ጽሬት እንድያ? ብሓፈሻ ጽሬተ ትክ እንድሕር ይገብር ኣሎ ወይ ካብ እቲ ዝቐነዮ ቅብኣት ናቱ ኣይጸረየን ደሎ፣ ካብቲ ረሃጽ ወይ ካብቲ ክሬም ንስኻ ትጥቀመሉ ክትሓጽበን ከለኻ ማይ ክጸሪ ኣለዎ። ካብዚ በቃ ካብ ፅሬት ጥራይ። ሕጂ ማይ ፀርዩ፣ ጥዑይ ገይሩ ሻምፖ ገይሩ ተሓፂቡ ክሬም ብስርዓት ፀርዩ ዋላ እቲ ክሬም እንድሕር ኮይኑ ትኪ ኣይገብርን እዩ። ሕጂ ካብኡ ናብኡ ሕጂ ካስተመር ክመፀካ ከሎ ክትሰጎ ዶ ኣይኮነ እዚኣ ከምዚኣ ክትከውን ስለ ዝኾነት ተሓፂብኪ ተጀመርኪ ኢልካ ተብላ። ዝበዝሐ ሰብ ግን ተሃዊኹ ኮይኑ ዋላ እቲ ስኻ ትብሎ ዘለኻ ከይርዳእካ ክእል እንድዩ። ንኔክስት ታይም ክመፅእ ከሎ ከመይ ክኸውን ኣለዎ ኣረዲእካ ክትሰድድ ኣለካ እምበር ትኪ ተገይሩ ፅሬት እዩ። በቃ ኣይፀረየን ኣሎ ማለት እዩ። ፅሬት ጉድለት እዩ። እቲ ዘይቲ እቲ ገለ። ዛይደይ ኣብ ፀጉሪ ምክንኻን ክኸውን ከሎ ንፀጉሪ ሲ እንታይ ዓይነት ምክንኻን ፅቡቕ ትብሊ? ዋላ ክቁነን ደስ ንኽብለካ፣ ብሪቕሪቕ ንኽብል፣ ወዝ ንኽህልዎ፣ ንኽምሸጥ ከምኡ። ፀጉርስ እንታይ ጌርካ ክትከናኸኖ ኣለካ ኢልክ ትሓስቢ ወይ ትምህርና ንዓና ካብ ተመክሮ? እዎ፣ ኩሉ ግዜ ስቲም ለኻይ ገለ ጌርካ ኣቲኻ ቡን ጌርካ ኣቱ ፅቡቅ እዩ። እዎ፣ ስቲም ኣቲኻ ተሓፂብካ ተጠቕሊልካ ክትሸጦ ከለኻ ዝበለፀ ዋላ ነቲ ጨጉሪ ርዝነት ዋላ ኣይረግፍን እዩ ከማን። ዋላ ከማን ነቲ ትርኢት ናይቲ ጨጉሪ ክትሪኦ ከለኻ እቲ ናቱ ምንፅብራቕ እሱ ዝበለፀ። ወዝ ዘለዎ ፀጉሪ ኢኻ ትርኢ። እዎ። ኩሉ ግዜስ ምግቢ ይደሊ እዩ። ዚደ፣ ብልጫ ናይ ለኻይ ምስ ጨጉሪ ተኣሳሲርክ እስከ ጠቐስልና። ኣብዚ ግዜ እዚ ኸ ድዩ? እዘን ንኣሽቱ ወለዶ ኣሕዋትና ሲ ለኻይ የዘውትራ ዶ? ኣዴታትና ኩሉ ግዜ ለኻይ ገይረን ንኽፎኽሰለን ድዩ? እንታይ እዩ እቲ ብልጫ? ኣብዚ ግዜ ኸ የተግብርኦ ዶ? እንታይ ከትመኽርና? እወ፣ ሕጂ ደኣ ብስነ ስርዓት ጨጉረን ምስ ረስሐ እወ። ለኻይ ከይገበራ፣ ስቲም ከይኣተዋ ዘይትሕፀብ ዳርጋ የላን እየ ዝብለካ። እወ። ሕጂ ለኻይ ከዓ እቲ ዋላ ሓንቲ ዝተሓወሰ ቀመማት የብሉን። እወ። እሱ እዩ እቲ ብልጫ ናቱ ከዓ ኣብራ። እወ፣ ንጨጉርኻ ፅቡቕ፣ ንቆርበትካ ፅቡቕ፣ ኩሉ ንጥዕናኻ ዋላ ሃይ ብጣዕሚ ፅቡቕ እዩ። ድሕር፣ እወ፣ ዋላ ንዓይንኻ ፅቡቕ፣ እንደገና ድሕር ከይጨንወካ ደሊኻ እቲ ናይ ለኻይ ነገር ከዓ ቡን ድሕር ኣድኪምካ ወቂጥካ ሓዊስካ ጌርካዮ ከዓ ዋላ ሓንቲ ጨና የብሉን። ምስቲ ለኻይ? እወ፣ ምስ ለኻይ። እወ። ርግኦ ይብላ ኣብ ገሊኡ፣ ኣብ ርግኦ ቡን፣ እወ። ሕጂ እስከ ከመይ ኢልካ እያ ዚደይ? ቡን እንታይ? ቡን ለኻይን። እወ፣ ብሓንሳብ እወ፣ ቡን እንቋቑሖ ለኻይ ጌርካ። ቡን እንቋቑሖ ለኻይ። እወ። ሓዊስካ? ዋላ ነቲ እንቋቑሖ ጨና ይገብር እዩ ሽዑ፣ ነቲ ለኻይ ከዓ ጨና ይገብር እዩ። ቡን ተእቲኻ ኣሎ ብሓፈሻስ ዋላ ሓንቲ ጨና ይገብር። ካብ ጨና። እወ፣ ሕጂ እቲ ሓደ 3 4 ሰዓት፣ 4 ሰዓት ዝኸውን ምሳኻ ፀኒሑ ክትሕፀቦ ከለኻ ዝበለፀ። ኩሉ ግዜ ከዓኒ ከምኡ እየን ለሚደን ዘን መንእሰያት ናይ ሕጂ። እወ፣ ፅቡቕ እዩ ዝዝውተር ዘሎ ማለት እዩ። እወ፣ ይዝውተር ኣሎ። ፅቡቕ እዩ፣ ከናኸና እዩ ፀጉሪ። እወ፣ ብጣዕሚ። እወ። ሎሚ ሎሚ ኣይለመድ፣ እዚ ግን ናይ ቆቢዕ መፂኡ ኣሎ እምበር፣ እወ። ቁኖ ግርማ እዩ፣ ምሻጦ ግርማ እዩ። ብጣዕሚ። ንፀጉርኻ ድማ ማዕረ ክንድኡ ኣፀባቢቕካ ክትምሸጦ ከለኻ ንዓኻ እውን ፍኹስ እዩ ዝብለካ። እወ። ዛይደይ። እወ። ሎሚ ሎሚ ግን ቁሩብ ደስግኣካ ኩነታት ይመፅእ ኣሎ እሞ፣ ከምቲ ቀደም ወዘን እንተመለሳ ደስ ዝብለና ዘን ኣሕዋትና። ናይ ብሓቂ። ግዜ እንዳተቃረበ እዩ ዝኸይድ ዘሎ ኣሮን ሓወይ። ዲያኑና ግዜ ይርእዩና ኣለዉ። ፅቡቕ። ቅድሚታ ግዜ ምእካላ እንዳዕለልና ከለና ግን ሄሉ ሓፍተይ እስኪ ኣብ ግዜ ቁኖ ወይ ምሻጦ ሕሜት ኣብዚሐን ኣብ ገደፍክየን ገዛ ኣለዋ ዶ? ዋይ፣ ኖ፣ ኖ። ወይ ክሓምያ ርኢኽየን፣ ኣይ እዚአንስ ኣይናተይን እየን ገለ ኢልክ ድገደፍክዮ ገዛ ኣለክ ዶ? እወ። ሃንደበት ደኣተኽዮ ወይ ደይትፈልጥዮ ገዛ ገለ ክኸውን ይኽእል። ኣሎ፣ ዋላ ንዓኻ ይኹና ከምቲ ደልክዮ ብትኽክል ሽሞም ብዘየገድስ። ንኻልእ እውን። እወ፣ ኮፍ ኢልክ ከለኽስ ነናቱ ውፅእ ምስ በላ ተቆኒነስ ነናተን ትህበን ድገደፍክዋ ሽማ ብዘየገድስ ኣሎ። ሓፂር እዋን ከማን ንቁኖ ኣይኮነን ንምሻጦ ንምስፋይ ሂማን ሄር እየ ዝኸዳ ነይረ። ከምዚ ኺድ ምስ በለስ ብዙሕ ብዛዕባ እታ ሰብ ብሰብኣያ ዋላ በካዳድንኣ ገለ ከምኡ ክትብል ዝረኣኽዎ ኣሎ ቦታ። በቃ ኣብቲ ኣይበፃሕኩ፣ የምክን ተዋሂበ ከዓ ኸውን ብድሕረይ ናተይ ኣይፈለጥኩን፣ ንዓይ ተዋሂበ ኸውን ግን ኣሎ። እወ ትኽክል ኣሎ እዩ። እቲ ሕሜታ የለንስ ኣይንብልን ኢና፣ ኣሎ እዩ። ከምቲ ሓበነይ ዝበለቶ ዓንተወይ ኩላ ሓደ ኣይኮነን፣ ይኽተልፍ፣ ያኒ ይፈላለ እዩ ሰባት። ፍልሊ ባህርና ኣለና። ኣንዳ ዛይድ ክንእዳ ኢለ ደይኮንኩ ሓንቲ መዓልቲ ብሕማቕ ተላዒለ ይፈልጥ፣ ሕማቕ ከልዕላ ርእየ ኣይፈልጥን። ንኹሉ ሰብ በብክስታይ፣ ዋላ እተን ሰራሕተኛስ ኣዲአን በበይነን እየን። ግን ሓንቲ ዓይነት ባህሪ ክፀንሓኻ ከለዋ ብጣዕሚ እዩ ፃዕቂ ስራሕ ከዓ ስለ ዘለወን ዘለወን፣ ከምኡ ከርክባሉ ይኽእል እዩ። እሰን ከምኡ ሓንቲ መዓልቲ ከም ዓምሳ እውን ከምኡ ውሳተን ገለ እውን ርእየ ኣይፈልጥን እየ እምበር ኣሎ እዩ። ሕቶ ዝሓተትክና ኣሎ እዩ ብትኽክል። ክልተ ዳ ደቂቕ ተሪፍክን ኣሎ። ሓያል ናይ ምፍላይ ወኒ እዩ ንዕዘብ ዘለና። 2 ደቂቕ ተሪፍክን ኣሎ። ዛይደይ ኩልል ኢልክን ረኣየን። ቀሪበን እየን እቲ ግዜ እውን። እሺ። ገለ ክሰፍያ ደልየን ኣለዋ መስለኒ። ንዓኽ መቸስ ኣይከውን። ስቕ ኢለን እየን ዝሰፍያ። በቃ ሓብተይ ክሰፍያ ተኾይነን ንክልቴና እየን ክሰፍያና ዘለወን። ሱቕ ንብለለን። ንሕና ኢና ረበሽቲ፣ ግደፊ፣ ኣይተዘክርዮ። ንምንታይ እዩ ዘገልግል እዚ ፈትሊ? እዚ ነቲ ስፋይ ክተርር ሓደ ዝለግብ ዘሎ ብድሕሪ። ምስዚ ጨጉረን ተቢሉ ዘሎ ክፍታሕ ይኽእል። እወ። ካልኣይ ከዓ ገምጢልካ ክትሰፍዮ ከለኻ ወላ ኣብ ነፀላ ገለስ ብፍላይ ኣሎ። ንጨጉሪ ማለት ነው ከምዚ። እወ። ነቲ ኣርቲፊሻል ምስ ጨጉሪ ዝለገበስ ንዑ ዲኻ መስፈይ ትጥቀመሉ? እወ። ወላ እቲ ኣርቲፊሻል እውን ናይ ምምዛዝ ባህሪ ስለ ዘለዎ እወ። ዝሰጥመልካ። እኮ። ጽቡቕ። ግዜ እናቐረበት ትኸይድ ኣላ፣ ተጠቐማላ። በዚ ኣጋጣሚ እዚ ግዜ ትቐርብ ኣላ። ኣንስትናን ኣሕዋትናን ማዕረ ክንደይ ንቁኖ ግዜ ከም ዝወስዳ ርኢና ኣለና። ድሕሪ ሕጂ ምሕሳው ዝበሃል የለን። እንዳቆነንት እንዲ ውዕል ኢላ ፍርቂ መዓልቲ በፂሓ ትመፀካ። ሪጋ ከዓ ይበዝሐኒ ራኪ። ሪጋ ይበዝሕ። ሪጋ ይበዝሐኒ። ሪጋ በዓላት ተኮይኑ ውራያት እንተሎ ሓቀን እየ። ሪጋ ይበዝሕ። እወ። ቆናኒት ክንደይ ከም ትወስደልካ ሕጂ ፈዲሖምና። ተፈዲሕና ሕጂ። ርኢና ኣለና። ግዜ ክንቀሪበ እያ። በዚ ዝተሰርዐ ውድድር ጽቡቕ። ትኣክል ኣላ። ኣዎ፣ ትኣክል ኣላ። ትኣክል ኣላ። 10 ሰከንድ ተሪፋትክን ኣላ። 29። ተወዲኦ ኣለኹ ኢላ። 10 ሰከንድ ጁዲ። እወ። ጁዲ ወዲያ። ሕራይ። ጁዲ ተወዲኣ ኣላ። ሰላመይ። ሕራይ። ደያኑ ክንደይ ተሪፋትና ኣላ? ኣኺላ። ጠጠው ኣበላ። ግዜ ይትሓዝ። ንኺድ። እወ፣ እታ ግዜ ጥራሕ ላፕ ክንብል ኢና። ሕራይ፣ ንቐጽል ሕጂ። ንቐጽል። ዳርጋ ፊኒሽን ዝዛሚ። ስፌት ተጀሚሩ። ኣሮን ሓወይ፣ ሰላም ብፍትሕታን ሰላም ብቁንንታን ረኣየለይ በጃኻ። እንታይ ፍልልይ ርኢኻ? ዋ፣ ዋ፣ ግርማ ምሽ? ዋ፣ ግርማ ኣብ ቁኖ ተወልዓ። ተስ እዛ ሓፍቲ ኣነ ሪጋ ጸኒሐ ድሕሬኺ። ኮፍ በሊ። ከም እንድሕር ትቑኒ ኮይና ጁዲ ደኣ ሕጂ ሰለስተ ዓይነት ቁኖ ኮነን እየ እዚኣ። ብፍላይ ራእየለይ ጨጉርኺ ብጫ ስለ ዘሎ ሕጂ ፍሉይ ቅዲ እዩ ከማን ክኸውን። ዋላ ኣብቲ ቁኖስ ልክዕ ከምዚ ናይ ቀስተ ደበናዊ ሕብሪ ይኾነልኪ። ሕብሪ ዘለዎ። ውህደት ናይ ኩሎም ሕብርታት እዩ። ሕብሪ ዘለዎ። ሕጂ ስፌት እየን ሰፍያ ዘለዋ። ሄሎ ሓፍተይ፣ ቅድሚ ዝኾነ ነገር ንዓኺ ክሓትት፣ ከመይ ኣሎ ቁኖ ናይ ሰላም እስኪ? ሕቶ ይደልየሉ። በቃ። ኣብ ቅድሚ እግዚኣብሔር ከምዚ ዘይኮነ ፍልልይነቱ፣ ዋ፣ ኩሉ ነገሩ፣ ማሻላ። ዋላ ቅልጣፈኻ። ቅልጣፈ ልዕሊ ዝኾነ ነገር። ጨጉራ ርኢኺ ኢኺ ብዝሒ። ብጣዕሚ ክልተ ርእሲ እዩ ዝመስለካ። ሰላም ክልተ፣ ጨጉራ ማራ እዩ። ክልተ ሰብ እዩ ዝመስለካ። ዋላ ርእሳ ገጅፍ። ርእሳ ገጅፍ ረእዮ እንዶ። እሞ ቀዳመይቲ ኸዓ እሳ ተወዲኣ እሞ እቲ ኩሉ ነገር ከዓ ረእዮ። ሰላም ሓፍተይ፣ በዚ ኣጋጣሚ መቆነኒ ናይ ክልተ ሰባት ሒዝካ ክትከዲ ኣለኪ። ምስ ጸጉርኺ ኣብ ግምት ምእታው። ጽቡቕ፣ ብጣዕሚ ጽቡቕ። ሰኒ። ሰኒ ወዲኣ። ሰኒ ሓፍተይ ከመይ ጸኒሑ ስራሕ? ከመይ ትዕዘባ ኢኻ? ቅድም ሞ ናትኪ ርእይቶ ክንሰምዕ። ሰንካ ብዝያዳ ካባና ፈልጣ ሂራዮ። ጽቡቕ። እስከ በላ ሃየ ተዓዘባ። የለ ሓፍተይ። ሰኒ እውን ከምቲ ዓንተይ ዝበለቶ ናይ ምሕጻብ ክስታይ ኣጋጢምዋ ምዃኑ ፍሉጥ እዩ። እወ። ምኽንያቱ ክትቆንን ከለኻ ሸተት ይብለካ። ሸተት፣ ሸተት እዩ። ኩቱር ተቆነንክዎ ማለት እዩ። ቆናኒት ኣይኮንኩን። እወ። ኩቱር ተሓጺብካ እንደ ተሓጸብካን በበይኑ እዩ። እወ። ጨጉራ ሙይት እዩ ጸኒሑ ማለት ተመሽጣ ስለ ዝጸንሐት። ገለ ክኸውን ጸኒሑ ኸውን ከምቲ ዝበለቶ። እወ። ጽቡቕ። እሱ ዘይሓገዘ። ጽቡቕ። ንሕና እውን ምስቲ ዝነበረ ሕጽረት ናይ ግዜ ንዕአን እውን ስለ ዘየዳለናየን፣ ማለት ናተን ጥራሕ ዘይኮነ ጸገም ናትና እውን ጸገም እዩ ክንፈልጦ ከዓ ተኸታተልቲ ከዓ ግቡእ እዩ። እቲ ብናተን ድኽመት ጥራሕ ከም ዘይኮነ፣ ከምዚ ህሉ ሓፍተይ ክልተ ግዜ ተቆኒንኪ ዝተፈትሐ። ደሓን ዕዳ ኣለኩም። ኣለና፣ ኣጆኺ። ዕዳ ኣለኩም። ምስዚ በዓላት ስለ ዝጸዓቐና እቲ መደባት እዩ። ናይ ክልተ ግዜ ዕዳ ኣለኩም። ኣጆኺ፣ ኣጆኺ የላ ሓፍተይ። ሓቂ። እኳ ጽናሕ እስኪ። ንብላ ኢና። ይውገን። እንታይ መስከረካ ሓፍተይ? እስኪ ኣብ ገጸ እንታይ ትርኢ ኣለኻ ፍልይ? ተወልዐን። ከምዛ ባውዛ፣ ከምዘን መብራህትና ትርእየን ዘለኺ። ማራ እዩ ድገርመኒ። ናይ ብሓቂ ራኪ፣ ሕተትለይ ባውዚኣ። እዋ። ገጻ ክፍት ይብል እዩ ጓል ኣንስተይቲ እንተተቆኒና። እንታይ እዩ ትኽፈት ድያ? ትቕለጥ ድያ? እንታይ ትፍልልይና እስኪ? ተመሽጥና ክንከይድ ከለና፣ ተቆኒንና ክንከይድ ከለና ርኡይ ለውጢ እዩ ዘሎ። ዋላ እቲ ምሻጦ ጽቡቕ ከሎ፣ ቁኖ ግን ፍሉይ ዓይነት ለውጢ እዩ ዘለዎ። እንታይ እዩ እቲ ምኽንያቱ እስኪ ንገራና። እንዴ፣ ኣነ ብወገነይ ነቲ ነገር ናይ ባህልና ነገር መበቆልና ምዃኑ ንሱ ከይተርፍ ይኸውን ይብል። ግርማና። ኣነ ከም ሄለን ሲ ግርማና። ግርማና። ምሻጥ እየ ትገለጽ ሕጂ ኢና ኣምፂና። ዳገሽና ዲና ቴሌቪዥን ሪእና ዲና ድመፅእ እዩ እዚኣ ግን ናትና ካብ ኣቦታትና ኣዴታትና ዝፀንሐትና ባህልና ግን ልክዕ። ንሳ ንስኹም ወዲእክ ዲኻ ብልዓና ሰላም? ኣዎ። ፅቡቅ። ሰላመይ ወዲእክ? ክትኣቱ ከላ ምሽ ርኢኸያ ኸ? ሕጂ ምስ ተቆነነት ከመይ ትርእያ? ዋላ ኣነስ ቁኖስ ብሓፂሩስ ግርማ እዩ። በቃ ግርማ ልክዕ። ተዘይከውን ከምዚ ሓቃ እያ፣ ከምዚ ናይ ኣዴታትና ባህልና ድዩ ኮይኑ? እወ። እሲ ከምኡስ በቃ ፍሉይ እዩ። ፅቡቅ። ኣብዚኣ ኸ ሓንቲ ርእይቶ ክሰምዕ ፀኒሐ፣ ከመይ ኢልና ምስ ሓትናስ ይውገነልካ ስለ ዝኾነ ኢላትኒ። ይውገነልካ። ሊዱ ሓፍተይ፣ ይውገነልካ እዩ፣ ኣብ ሓደ ይጥርነፍ። ራስታ ወይ ጀብጀብ ክትቁነን ከለኻ ግን ፋሕ ኢኻ ተብሎ። እዋ፣ ሕጂ እሱ ግን እዚ ንኸፍተካ እዩ። ንድሕሪት እዩ ናይ ራስታ። ፅቡቅ። ቁኖስ እሱ ንኸፍተካ ናቱ እዩ። ምኹላዕ ኣለዎ፣ እዋ። እዋ፣ ግን እዚኣ ረይ ሕጂ ኣለዋ። ሄለን ስን ድሕሪት እያ ተታሒዛ ደላ፣ ምሽ? እዋ። ተኸፊታ ኣላ ዋላ ሄለን። ክንዳኽን ግን ኣይመፀትን። ኣብቲ ምኹላዕ። እዋ። ግዜ ብሃባ ልኢኽካ ቀልቢ፣ ስራሕ ፍቕሪ መሃይኡ ልቢ፣ ጽናሕ ዘይብሎ መስተማሰሊ፣ ቁርር እንተኢሉ ነብሱ ዘይኣሊ፣ ከቕብጽ ፍቕሪ ጽባሕ ተማህሊልካ፣ ጉሲ ከሪርካዮ ጻውዒት ፍቕርኻ፣ ደው ዶ ይብል ሓረግ ኣታ ከይተደገፈ፣ ሓመድ ከየብሎ ባይታ ምስ ረገፈ። ደግፎ ብለኒ፣ ዜኻ ብሃበኒ፣ በይነይ ተዝኽእሎ ንዓይ መሓሸኒ። ግደፍ እየ፣ ግደፍ እየ፣ ግደፍ ኣይትበለሎ፣ ልበይ በዛ ልበይ ከመይ ነትብሮ፣ ከመይ ክትብሮ፣ ኣታ ከመይ ዶ ከመይ፣ ከመይ ክትብሮ፣ ኣታ ከመይ ዶ ከመይ። ግዜ ሃባ ኣንታ ወለሎ፣ ጽምዋ በይነይ በሊዕኒ ኣሎ። ከምቲ ትወፍሮ ንስራሕ ኢልካ፣ ስልጣን ቁጸር ናብ ኣፍቃሪትካ። ከመይ ዶ ክድስቑ ከበሮ ሓምሓም ኣነ፣ ዙርያይ ምስ ከበብካዮ ኣብዛ ጎንኻ ኮይነ፣ ክርእየካ ብሂገ ኣንታ መሊኤ ዓይነ፣ ከማይ ዘይገበረካ ከመይ ጨኪኑ ፍቕሪ። ደግፍ ኣብለኒ፣ ዜኻ ብሃበኒ፣ በይነይ ተዝኽእሎ ንዓይ መሓሸኒ። ግደፍ እየ፣ ግደፍ እየ፣ ግደፍ ኣይትበለሎ፣ ልበይ በዛ ልበይ ከመይ ለትብሮ፣ ከመይ ክትብሮ፣ ናይ ፍቑራት ግበሮ፣ ከመይ ክትብሮ፣ ኣታ ከመይ ዶ ከመይ። ከምዚ ክትከታተልዎ ዝወዓልኩም ፍትዋትን ክቡራትን ተኸታተልቲ ህድሞና ነባሪት፣ እንሆ እዘን ሰብ ወርቂ ኢድ ዝኾና የሕዋትና ኣብ ውሽጢ ፍርቂ ሰዓት ከምዚ ዓይነት ኣዝዩ ብሉጽ ዝኾነ ናይ ኣሸንዳ ቁኖ ቆኒነን ኣለዋ። ኮታ ብሓፈሻ እስኹም እውን ደያኑ ከም ምዃንኩም መጠን እናትኩም ትዕዝብቲ ክትወስዱ ኢኹም። ደያኑና ከምኡ ድማ ሄሎ ሓፍተይ ዘላቶ ኩለን ሓፍ ኢለን ዘወር ኢለን ክዕዘበንን ብድሕሪኡ ድማ ብኽብሪ ከነፋንወን ኢና። ንሉሊ፣ ሊዱ ከምኡ ድማ ሰላም ሓፍተይ። ሕጂ ደያኑና መጺኽን ተዓዘባ፣ ውጽኢት ክንነግር ስለ ዝኾንና ናትክን ሚዛን ሃባ። ክኢላታት ድማ ሓንሳብ ኣብታ ሳሎን ንበር ኣለና። እዚኣ ኮፍ በላ። ጫፍ መጺና ካሰና ትዕዝብቲ ኩላትና ኣብ ሓንቲ ቅድም ኣብኣ ርእይቶና ንህብ። ጎደሎ። ከምዚ። ኩለን 11 እየን ዘለዋ። 11 እየን ኩለን። እቲ ዝርዝር ንዓኽን ነጥቢ ከውህበክን ዝኽእል ናብኡ ኣድሂብና ናብ ዝደቐቐ ንውረድ። ጽባቐ ገለ እቲ ሰብ ሞያ ስለ ዝኾንክን በቲ ናትክን መምዘኒ ሕጂ እንዳለካዕኽን ክትከዳ። ጽባቐ ናይታ ቁኖሲ ምምቃል፣ እቲ ድባይ የእቴናሉ ኣለዋ ድየን፣ እቲ ምፍኳስ ናይቲ ጨጉሪ ጽቡቕ ኣሎ ድዩ የለን እንድያ? እወ። ሕጂ፣ ዘይደ። ወስዐ እታ ዝበልክያ እታ ትረአ ዝግባኣ ብቕድሚት ከዓ ርእያ። እወ። ኩሉ። ማእከል ኣላ ዶ የላን? ቀዲምክኒ። ጽቡቕ። የቐንየልና። ደያኑና ንበራ። ሉሌ ሓፍተይ፣ ሊዱ፣ ከምኡ ድማ ሰላመይ፣ የቐንየልና፣ ክብረት ሃበልና ስለ ኩሉ ግዜኽን። የቐንየልና። ክብረት ይሃበልና። ሰላ ሓፍተይ፣ የቐንየልና። የቐንየልና ስለ ኩሉ ግዜ። እውን ከዓ ሰላም በለለይ። ግዜ ሃባ ኣንታ ወለሎ፣ ጽቡቕ በይነይ በሊዕኒ ኣሎ። ከምቲ ትወፍሮ ንስራሕካ ኢልካ፣ ስልጣን ይቑጸር ናብ ኣፍቃሪትካ። ከመይ ደ ክድስኹ ከበሮ ሓምሓም ዓነ፣ ዙርያይ ምስ ከበብካዮ ኣብዛ ጎንኻ ኮይነ፣ ክርእየካ ብሂገ ኣንታ መሊኤ ዓይነ፣ ከማይ ዘይገበረካ ከመይ ጨኪኑ ፍቕሪ። ደግፍ ኣብለኒ ግዜኻ። ዝኸበርኩም ተኸታተልትና፣ ከምዚ ክትከታተልዎ ዝጸናሕኩም፣ እዚ ፍሉይ መደብ ዝጸንሐ ብዛዕባ ስነ ጽባቐ ጸጉሪ ርእሲ እዩ ጸኒሑ። ቆነንትና ከመይ ገይረን ግዜአን ተጠቒመን ከም ዝወድኦ ጸጉሪ እሞ እንታይ ከም ዘምሰለአን ነዘን ኣዋልድና ድማ ርኢኹሞ ኢኹም እሞ፣ ሕጂ ኣብ ናይ መወዳእታ ውሳኔ በጺሕና ኣለና። ደያኑና ድማ ብግቡእ ተኸታቲለን ኣብ ፍርዲ በጺሐን ኣለዋ። እንታይ ከም ዝፈረዳ ድማ ጽቡቕ የፍርደን ክንሰምዐን ኢና። ምሳና ኮንኩም ተኸታተሉ። ጽቡቕ፣ ጽቡቕ። ሃየ በላ እስከ ደያኑና። ኣብዚ ውድድር እዚ ካብቲ ዝረኣኹኖ ብሓፈሻ በጠቓላል እቲ ጽቡቕ ዝነበረ ጎንን እቲ ድኽመታትን ብድሕሪኡ ብተርታ ስርዓልና። እቲ ዝተዓዘብኩኖ እንታይ ይመስል ነይሩ? ኣነ ብወገነይ ከም ሞያ የብለይን። ከም በዓልቲ ዋኒ ግን ብናተይ ርእይቶ ዝወሰድክዎ፣ ቁኖ ናይ ሰናይትን ናይ ዮዲትን ብጣዕሚ ጽቡቕ፣ ብሕልፊ ከዓ ኣብ ኣሰባብራ ናይ ሰናይት ደስ ኢሉኒ። ኣብ ሰዓታት ከዓ ጁዲ ከዓ ጽቡቕ ምስቲ ጽቡቕ ቁኖ ማለት እዩ። ጽቡቕ። ናይ ሰላመይ እውን ጽቡቕ እንድዩ። ከምቲ መግለጺ ውድድር ስለ ግን ዝኾነ ውድድር ጥራሕ ስለ እዩ። ዝኾነ ግን ብተርታ ክንሰርዕ ስለ ዘለና። ኣነ ከም ወኒ ሕጂ ከም ሰናይት ዝሰበረቶ ከምኡ እየ ትፈቱ። ኣው፣ ከምኡ። ትሕት ዝበለ። ትሕት ኢሉ ከም ጽቡቕ ጸኒሑ፣ እቲ ቋንና እውን ጽቡቕ። ጁዱ ከማን ኣቋንንኡን ቅልጣፈን ከዓ ናይ ጁዱ ከዓ ብጣዕሚ ጽቡቕ። ጽቡቕ። ዚደይ። ኣነ ከማን ከምዛ ናይ ሄለን እያ ርእይተይ። እወ። እሳ እያ። ካብ ኩላትና ተመያየጥናላ እሳ እያ። ኦኬ፣ እወ፣ ክትመያየጣ ኢኹም ጸኒሕኩም። እሳ እታ ገይረና ዘለዋ፣ እታ ቆንጆ ከደ እያ። እወ። ናይ ሰለስተኤን ጽቡቕ እዩ። ካብኡ ናብኡ ግን እቲ ዝበለጸ ክትመርጽ ተኾይንካ ብግዜ፣ ክሳብ ውድድር ዝኾነ እታ ግዜ ኣእቲኻ ማለት እዩ። ሓንቲ መሪጽና ኣለና። ጽቡቕ። ግዜን ቅልጣፈን። ቅልጣፈ፣ ጽባቐ ኸኣ። ሕጂ ጽቡቕ፣ ዳርጋ ኣብቲ ግዜ ኩሉ ኣብ ግምት እቲና ኸኣ እዋ። ተረዳዲእና ኣለና። ጽቡቕ። ሕጂ ኣብዚ ውድድርና ቀዳመይቲ ናይዚ ውድድር ኮይና ዝተዓወተት መን እያ ካብዘን ሰብ ሞያ? ውድድር ስለ ዝኾነን ክንውድኦ ስለ ዘለናን ብተርታ ንማለት እምበር ኩሉ ብሉጽ እዩ ከምቲ ዝተባህለ። እዋ። መን ኢኽን ወሲንክን? እወ። እወ፣ እወ፣ ኣሎ፣ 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 ኣሎ። እወ፣ ተዳልዩ ኣሎ። ግዜ ሃባ ኣንታ ወለሎ፣ ጽቡቕ በይነይ በሊዕኒ ኣሎ። ከምቲ ትወፍሮ ንስራሕካ ኢልካ፣ ስልጣን ይቑጸር ናብ ኣፍቃሪትካ። ከመይ ደ ክድስኹ ከበሮ ሓምሓም ዓነ፣ ዙርያይ ምስ ከበብካዮ ኣብዛ ጎንኻ ኮይነ፣ ክርእየካ ብሂገ ኣንታ መሊኤ ዓይነ፣ ከማይ ዘይገበረካ ከመይ ጨኪኑ ፍቕሪ። ደግፍ ኣብለኒ ግዜኻ። ዝኸበርኩም ተኸታተልትና፣ ደያኑና ኣብ ውሳነ በጺሐን ኣለዋ። ውሳኔአን ድማ መን እያ ቀዳመይቲ ወይ ዕውትቲ ናይዚ ውድድር እዚ ክነግራና እየን። ዕውትቲ ናይዚ ውድድር እዚ ድማ 3000 ናቕፋ ስልማት ክህልዋ እዩ። ካልኣይትን ሳልሰይትን እውን ጥራይ ኢደን ኣይንሰደን ኢና። ኣብ ስቱድዮ ዝተዳለወለን መምለሲ እግሪ ኣለወን። ገንዘባዊ ሽልማት። ገንዘባዊ ሽልማት እዩ ብትኽክል ኣሮን ሓወይ። እዛ ሒዘያ ዘለኹ ናይ ስልማት ፖስታ ድማ ብስም እዘን ደያኑ ሄሉ ክትበለይ ጽቡቕ። ዕድል ክህባ እየ። ሄሉ ጽቡቕ ሓፍተይ፣ ሓፍተይ። እዚኣ ንቐዳመይቲ ዝወፀት ንስኺ ኢኺ ክትስልምልና። ጽቡቕ። ሕራይ፣ በዚኣ ናይ ሄሉ እያ በዚኣ። እዛ ማእከል። ጽቡቕ። እሞ ደያኑና ኣውሪድክን ኣደይብክን ወሲንክን ንመን ኢኽን ክትህባ ቀዳመይቲ? ብብቕዓት ብግዜ ንፅባቐ ፀጉሪ ንፅባቐ ቁኖ ማለት እዩ። ንመን ኢኽን ክትመርፃ? ብትኽክል እንድዩ። ከምቲ ክንረዳዳእ ዝፀናሕና ብግዜ ይኹን በቲ ቁኖ ሰለስቴና ተረዳዲእና ብዝበልናዮ ቀዳመይቲ ንዮዲት ኢልና ኣለና። ብግዜ ፅቡቕ ተቐኒየልና። ነበሪ ጅዳ ሓፍተይ ክብረት ሃበልና። ብቕልጣፈ ግዜ እንታይ እዩ ውድድር ኩሉ ግዜ ኩለን ፅቡቕ እንድየን ሰሪሐን። ኣሰባብራ ሰኑ ከማን ምስቲ ክስታይ ኮይንዋ ፀንሐ፣ ግን ኣብቲ ናይ ግዜ ዝያዳ በለፅ ስለ ዝፀንሐት ኩሉ ግዜ ከዓ ሓቂ ክስታይ ስለ ዝኾነ ቀዳም ፅቡቕ። ሰኑ ከማን ካብኡ ደይሰንፍ የቆንዓ ሰና ብጣዕሚ ምሽ ከምኡ ካብ ኣሰባብራስ ናይ ሰኑ ክገልፅ ፀኒሐ ብጣዕሚ ከማን ኣብዚ ኩሉ ነገሩ ግን ኣብቲ ግዜ ተለጢምዋ ኣነ ዝጎይስ ናብ ሰናይት ሰናይት ተለጢምዋ ናብ እኔ ዝጎይ ቀዳመይቲ ቆናኒተይሲ ሰኑ እያ ናተይ። ኦኬ፣ ንዓኺ ትቆንነኪ ሰኑ። ብጣዕሚ ኩለን ፅቡቅ እየን ሰሪሐንኦ። ሰላም ከዓ እወ፣ ሰላም ከዓ ዝበለፀ ብዝያዳ ተመክሮ ከማን ልዕሊኣ ስለ ዝኾና እሱ ከማን ኣብ ግምት ተእትዎ ኢኻ። ኣብ ግምታቱ ብራቮ። ክንዲ ናተን ዓመት ተሰሪሓሲ ካልእ እዩ። ትኽክል። ኣብ ርእሲኡ ከዓ ሓደ ዓይነት ተወዳደርቲ ሓደ ዓይነት ፀጉረን ምድላዋተን ከዓ ንሰለስቲአን ሓደ ዓይነት እየን ክመፅአን ዝግባእ ከም ውድድር እንድሕር ኮይኑ ኣብቲ ንቐፃሊ ትገብሮ ፕሮፌሽናል ይኹን ዋላ ካልእ ከም ውድድር ኢልካ እንድሕር ሒዝካያ ብዝሒ ጨጉሩ ትሪ ጨጉሩ እቲ ዝጠቐስክናልና ዓንተ ወይ ከይተመሸጠ ዘይቲ ከይገበረት ብኡ ከዓ ክትልክዖ ትኽእል ኢኻ። ሓደ ዓይነት ክመፀን ነይርዎ። እወ እታ ግብእቲ እሳ እያ። ብዝሒ እውን ኣብ ሰላም ኣብ ናይ ዮዲት ዝሰራሐቶ እዩ ፀኒሑ። ጨጉሪ ብዝሒ ከማን ብዝሒ ፀኒሑ ቅልጣፈ ከዓ እሳ ስለ ዘበለት። እወ ናይ ሰኑ ከዓ ከምቲ ዝተጠቕሰ ማለት እዩ። ብጣዕሚ ናይ ሰኑ ከዓ ብጣዕሚ ኩሉ ነገር ምስቲ ከምኡ ከማን ናይ ሰኑ ከዓ ብልጫ ኣለዎ። ብጣዕሚ ፅቡቅ። ስለዚ ኩለን ዕዉታት እየን። ዕዉታት ናይ ሰለስተ ብሓቂ። ቀዳሞት እየን እዘን ኣሕዋትና። ኩለን ብሉፃት። ኩለን ብጣዕሚ ብእውነት ካብ ነንሕድሕድ ማለት እምበር ኩለን ንፉዓት። ጥራሕ ነቲ ውድድር መልክዕ ንኽነትሕዞ እንተዘይኮኑስ ኣብዚ እንታይ እዩ እቲ ቀንዲ ኣብዚ ዝኸሰብናዮ ብዛዕባ እቲ ቁኖን እቲ ዘሎ ሓፈሻዊ ትምህርትን ዝሃብከናናን እዘን ኣሕዋትና ዘርኣየና ብቕዓት እንዳ እምበር መን ቀዳማይ ካልኣይ ሳልሳይ ንምስራዕ ኣይኮነን እዚ ውድድር እዚ። ምኽንያቱ ኩለን ቀዳሞት እየን ነናተን ኣማኢት ዝኾነ ዓማዊል ክሳብ ዝሃለዎንሲ ሰብ ምሉፃት እየን። ጥራሕ ንኽነፍልጦ ነቲ ሞያን ነቲ ንእሽተይ ወለዶ ከዓ ክገብሮ ዝግብኦ ነገር ኣብዚ ዝምባለ ዘለዎስ ንኽመሃረሉ ተባሂሉ ዝተሰርዐ ውድድር እዩ እምበር እዚ ውድድር ቀዳመይቲ ካልኣይቲ ሳልሰይቲ ናይ ቁኖ መን ወፅያ ንምባል ኣይኮነን። መልእኽትናስ እሱ ኣይኮነን። መልእኽትና ንቁኖ ዝምልከት ንዕኡ ዝገልፅ እቲ ክንዘራረበሉ ዝወዓልና እቲ ቁም ነገር ናይዚ ውድድር ናይዚ ዝወዓልናዮ ምርኢት ናይ ሎማዓንቲ ማለት እዩ። የቐንየልና ክብረት ሃብና። እንታይ ኣሎ ንውስኾ? ኣብ ሰዓት እዚ ዝኸበረ ስራሕ ዘሎስ ቁኖ እዩ። ልክዕ። ቅድም ገዛ ገዛ ከይዳ ትቁንን ነይራ ቆናኒት ምሽ? ከም ዝበልኩሞ ወዲ ቆናኒት ጓል ቆናኒት ይበሃል ነይሩ። ሕጂ ግን ተን ተሰሪዕኻ ንቆናኒት ክትጥምተሉ ትውዕል ግዜ እዩ ዘሎ ምሽ? ቆናኒት ክብርቲ እያ ብሰዓት። ብጣዕሚ። ዋላ እቶታ ከማን ልዕሊ ዝኾነ እዩ። ስለዚ ቁኖ እቲ ብሉፅን ክቡርን እዩ። ግርማና ከዓ ክሳዕ ዝኾነ መገረሚና ከዓ ክሳዕ ዝኾነ እቲ ዝዓበየ ዝኸበረ ድኻም ዘለዎ ሞያ እውን ስለ ዝኾነ ክብሪ ይግብኦ እዩ እሞ ኩሉ ግዜ ይኽበራልና ይኽበራልና። ምስ ኢድክን ምስ ሞያኽን ከዓ ይንብርክን። ኣብ መወዳእታ ከዓ ኣነ ለበዋ ክብላ ዝደሊ ብፍላይ ብመንፅር ጥዕና ሓደ በዓል ሞያ ንነዊሕ እዋን ክነብረልካ እንዲኻ ትደሊ ራኪ ሓፍተይ። ምስቲ ዝሃልክኦ ልዕሊ 16 ሰዓት ከይደቀሳ ከቢድ ሃልክ እንድየን ዝሃልካ ነዚ ገለ ምምዕራያት ናይ ስራሕ ተተገብራሉ ደስ ምበለኒ። ምክንያቱ ብፍላይ ቀዳምን ሰንበትን መርዓታት እንድሕር ኮይኑ ዓርቢ ቀዳም ይወግሐን እዩ ከይደቀሳስ ክልተ ለይቲ እየን ዝሓድራ። ሕጂ ኣብ ጥዕናኻ ዘምፅኦ ሳዕቤን እውን እዚ ከቢድ ስለ ዝኾነ ሰራሕተኛ እንዳገበርካ ድዩ ዋላ እውን እቲ ተገልጋላይ ከዓ ክርድኦ ዘለዎ ነገር ኣብ ሓደ እዋን ኩሉ እዩ ብሓንሳብ ዝመፃካ ንዕኡ ንኸይተኹሪ ከዓ እስኻ ድቃስ ዘይብልካ ትሓድር። ኣብቲ ምሕደራ ናይ ግዜ ዝተባህለ ከምዚ ሄሉ ሓፍተይ ጠቐሰቶ ኣቐዲሙ መፂኡ ይቁኖ እንደሎ እምበር ዓርቢ መፂኻ ንቀዳም ናይ ቃል ኪዳን ከርክብ ቆንነኒ ኣይኮነን ክኸውን ዝግብኦ። ስለዚ ኩላትና ተኸታተልቲ ነዚ መደብ ንከታተሎ ዘለና ነዘን ክኢላታት ሰብ ሞያ ነሸግረን ዘለና በዚ ኣጋጣሚ እዚ ክገብርዎ ዝግብኦም ተኸታተልቲ ብሓፈሻ እተን ተቆነንቲ መልእኽቲ እንታይ ተመሓላልፍለይ ምስዛ ናተይ ነጥቢ ወሲኽኪ እተን ኣብ ቁኖ ዝርከባ ከዓ ነዊሕ ሰዓታት ከይሃለኻ ሕቆአንን እቲ ክወድዮ ዘለዎን ጫማ ጥዕና ዝሓለዎን ክኸውን ይግባእ። ክምገባ ከዓ ኣብ ርእሲ እዩ። ምክንያቱ ንመግቢ ተርክበሉን ኢኻ። ገርመካ እዩ። እዚ ብዝረኣኽዎ ትዕዝብቲ ናተይ እሞ እንታይ ትውስኻለይ? እዚኣ ኣነ ለበዋ ክብለን ዝደሊ ክጥዕያን ከምዚ ዝበልኩ ንድሕነት ናይ ጥዕና። ካብ ክብረት ናይቲ ዓሚል ዝተበገሰ ንዕኡ ኣጸቢኻ ክበልዕ፣ ንዕኡ ኣጸቤ ክሰቲ፣ ምስ ስክፍታ ናይ ዝዓድና ብጣዕሚ ከዓ ኣይገብረኦን እየ። ሕጂ ምሳሕ ሰዓት 4 ትምሳሕ፣ ድራር ይኸይድ ፍርቂ ለይቲ ገዛ ምስ ኣተኻ ወይ እሱ ከማን እንተደየለ ኣብቲ ከባቢ ብተብተብ ተወፂኻ ትርኢ፣ ከምኡ እንዳበለ ሰዓታት ይሓልፈካ እዩ። እታ ዘይግቡእ ኣመጋግባ ከዓ ንዓይ እንዲኮነ ዝኾነ ሰብሲ ደምፅኦ ጉድኣታት ኣሎ። ኣደ ቆልዑት እየን እውን። ሕጂ ካልእ ዝፅበየካ ካባኻ ከዓ ኣሎ። እቲ ትሰርሖ ዘለኻ ከዓ ናይ ጉልበት ክሳብ ዝኾነ ኤነርጂ ክሳብ ተውፀሉ ዘለኻ ኤነርጂ ክህልወካ ኣለዎ። ስለዚ ሓደ ንሱ፣ ካልእ ከምዚ ዝበልካዮ ብቫሪኮስን ብኻልእን ዘይትጥቃዕ መሻጢት የለን። በርከት ስራሕ ጠጠው ኢልካ ብዙሕ ሰዓታት ጠጠው፣ ብዙሕ ሰዓታት ኮፍ ገለ ስለ ዝኾነ ናቱ መፍትሕታት ኣሎ። ሓደ ካብኡ ስፖርት ምዝውታር እዩ። እታ ዘላትካ ግዜ ጠጠው ኢልካ ኤክሰርሳይዝ ኣብታ ዘለኻዮ ቦታ ዋላ ኮይንካ ስትሬች ምግባር ድዩ ዋላ ኣሎ መፍትሕታት። ካልእ ከዓ ሙሉእ መዓልቲ ክትውዕል ከለኻ ጠጠው ኢልካ እቲ ትወድዮ ዘለኻ ጫማ ምሳኻ ዝኸይድ ክኸውን ኣለዎ። ኮምፈርት ዶክተር ሹ ድዩ ዝኾነ ክኸውን ኣለዎ ማለት እዩ። ሕጂ እዚ ኩሉ ኣማሊእና ኢና ክንዓቢ ንኽእል እምበር ንሕና እንዳጎደልና ክኸውንሲ የብሉን ማለት እዩ። ከም ነጥቢ እዚ ደይከ እንታይ ትብልና? ከም ወነንቲ ሰብ ትካላት ከዓ ሓንቲ ለበዋ ክብለክን ዝደሊ ንወነንቲ ሰብ ትካላት እዘን ኣብኡ ዝሰርሓ ሰራሕተኛታት ከምዚ ዝተጠቕሰ ክምገባ ግዜ የብለንን፣ ዋላ እውን ተደልዮ ኣይረኽባ እንዴን። ክኢላታት ናይ መግብስ ኣብቲ ትካልክን ቆፂርክን እሰን ክምገባሉ ዝኽእላ ኩነታት ተትፈጥራስ ከመይ ምተቐበልክያ እዛ ርእይቶ እዩ? ቀላል እያ። ሓቂ ብመንፅር 10 ሰራሕተኛ፣ 15 ሰራሕተኛ ተሎስ ነዚአን ኣሲስት ክትገብር ትኽእል ሓንቲ ንፍዕቲ ስፔሻሊስት ኮኮ ክንደይ ኮኮታት ኣለዋ። ከምዚ ክግበር ተዝከኣል ይብል ኣሎ። ፅቡቅ ነይሩ። ከምዚ ክብረት ናይቲ ስራሕ ኢልካ ኢኻ እምበር፣ ክገርመካ እኮ ዋላ ቀሪበን እኮ ካባና ንፉዓት ኣለዋ። ሕጂ ቀሪበን ኣብ ሰዓቱ እኮ ንዕና ክብላና ዝውዕል ኣለዋ። ኩላትና ብሓንሳ ኢና ንሕና ኣብ ስራሕ ሕጂ ብሓንሳ ኢና ንምገብ። ግን ዮዲት በዚ ትተርፋ፣ ራህዋ ኣብዚኣ ትበፅሕ፣ እዚኣ እንድያ ተሪፋትኒ ትብለካ፣ ምልጋብ እንድያ ተሪፋትኒ ትብለካ። ሽዑ ብሓንሳ ክትምገብ ስለ ትደለኻ እስኻ እቲ ሰዓታት እወ ናይ ውልቅና ንሕና ይለመድናያ። እወ ግን ከም ሕጊ ከዓ ከም ሕጊ ክኸውን ነይሩ። ብሬክ ታይም ኣክሽን ካት ምሽ ንብል ንሕና ኣብ ስእሊ ካት ንቁኖ ከዓ ክኸውን ኣሎ። ከይበላዕኻ ይስራሕ። ሄሌ እንታይ ትብልና? ሶሪ ዚዲ ኣላትኪ ነጥቢ ኣላትኪ መስለኒ። ተዛረብ። ዚዲ። ፅቡቅ ኣለኻ። እሳ እያ ከምዚ ትድንግዮ ኮንካ ኣይኮንካን 10 ደቂቃ እሳ ኣይትድንግዮን ኢኻ ሙሉእ መዓልቲ ውዒልካ። ግን እንታይ ይመስሎ እቲ ደይርድኣካ ሰብ ከ ኣብዚኣ በፂሓ ከላስ ዘይትውድእኒ፣ በዚኣ በፂሓ ከለኹስ፣ እዚኣ ፅፍሪ እዚኣ በፂሓ ከለኹስ፣ እዚኣ ንእሽተይ በፂሓ ከለኹስ ዝብለካ ምሽ። ሕጂ ኩላትካ ከዓኒ ንዓኣ ትውድእ ኢልካ እቲ ሰዓታት ትመጦ። እዚኣስ ሓቅኻ ኢኻ ማለት እወ ርእይቶ እንድያ ፅብቕቲ እያ። ክንትግብራ ከዓ ንፍትን ኢና። ግድን ክንገብራ ኢና። ሄሎ ሓፍተይ ካብ ትዕዘብትኺ ከም ዓሚል መጠን ንዓማዊል ወኪልክ እስከ። ፅቡቅ ኣለኻ። ትኽክል። እቲ ክለዓል ዝግብኦ እዩ ተላዒሉ። ኣነ ብሕልፊ ኩሉ ግዜ ዴሊ ምስአን ስለ ዘለኹ ይቃወመን ይምስክራ እውን ይኾና ባዕላተን። ሕጂ ኣብቲ ከምዚ ድለመደን ጥዑም ኪድ ይብላ፣ ኣብቲ ካልእ ከዓ ተሰኪፈንኦ እንድየን ደብላ። ኣነ ከም ሄለን ግን ሓደ ሕጊ እንተዝወፅእ ካስትመር ፍቶ ኣይፍቶ ወይ ናይዚ ገዛ ሕግስ ከምኡ እዩ ኢሉ ለሚዱ ናይ ምሳሕ ሰዓታት ክፀሓፍ ኣሎ። ፅፍሪ ይኹን ምቃሽ ይኹን ቁኖ ይኹን ብዘየገድስ ልክዕ እታ ሰዓት ከለዋ ከምዛ ዝበለታ ናይ ራኪ ጣዕ እንድሕር ኣቢልካለ ኩለን ግድፍ ግድፍ ኣቢለን በሊዐን ክምለሳ። ኣነ ከም ሄለን እዚ ለባዋይ እሱ እዩ እቲ ሓቂ። ከይበላዓ ከየበላ ድሕር ጉልበት ደይብለን ከመይ ገይረን እየን ከፀብቓና? ነዚ ከዓ ተዓሚልካ ኣነ ከም ሄለን ለባዋ እዚ ክርድኣለን ኣለዎ። ሰብ እየን፣ ሕጊ ከመን ለበሳ እየን። ምግቢ ደልያ፣ ማይ ደልያ፣ ዕረፍቲ፣ ሻሂ ውዒ እውን ክደልያ እኳ እየን። ከምቲ ዘልካይ ሓዲረን ድውዕላ ኣሎ። ሕጂ ናይ 24 ጉንበት ፋሲካ ተጠባበቐ ቀንዩ ዝቐነዮ ባዕለይ ፈሊጠ ክከታተለ። ሕጂስ ፅቡቕ ሓሳብ እዩ እሞ ኣነ እዚኣ ተትፀድቕ ኣይምፀላእኹን ንዓኣተን ነዘን ሰብ ሰብ ትካል ማለት እዩ። ብፍላይ ልክዕ ከምዚ ሕጊ ክፀድቕ ኣለዎ። ናይ ቁርሲ ሰዓት ካብ ሰዓት 1 ክሳብ ሰዓት 1:15 ብፖስተር A1 ጌርክን ትጥቃዕ ሬጉሌሽን፣ ምክንያቱ ጥዕና እዩ። ብድሌታ ዝተረፈት ንዓ ኣምልከት። እቲ ሕጊ ፀዲቑ ዝገበረት ከዓ ሕጋ ተኽብር እብላ። ግዜ ሃባ ኣንታ ወለሎ፣ ጽምዋ በይነይ በሊዕኒ ኣሎ። ከምቲ ትወፍሮ ንስራሕካ ተኸታተልትና፣ መቸስ እዚ መደብና ማዕሬና ደስ ኢልኩም ክትከታተልዎ ውዒልኩም ክትኮኑ ተስፋ ንገብር። ንሕና እውን ባህ ኢልና ኢና ምስዘን ኣሕዋትና ውዒልና። ኣብ ካልእ ግዜ ብዝሰፍሐ መደብ ከራኽበና ተስፋ እንዳገበርና፣ ኣድራሻ ናይዘን ኣጋይሽና ድማ ኣብ ታሕቲ ክንጽሕፈልኩም ኢና፣ ሙሉእ ኣድራሻአን ክንጽሕፈልኩም ኢና። ኣብ ዝደለኹሞ ግዜ፣ ኣብ ባህ ዝበለኩም ግዜ ድማ ክትረኽብወን ከም ትኽእሉ ርግጸኛታት ኢና። መቸስ ሙሉእ መዓልቲ ኣውዒልናክን ኣለና፣ ካብ ስራሕክን ኣብኲርና፣ ካብ ግዜኽን፣ ካብ ገዛኽን ኣውፂእና እውን ኣውዒልናክን ኣለና እሞ ክብረት ይሃብክን፣ የቐንየልና። ከምቲ ቀዲምና ዝበልናዮ ድማ ምስ ሞያኽን ምስ ክብረትክን ንበራልና። ኩሉ ግዜ ሕጉሳት ኢና ብኣኽን። ዝኸበርኩም ተኸታተልትና፣ ከም ዝከታተልዎ ዝጸናሕኩም ቀዳመይቲ ዝወፀት ጁዲ እያ ነይራ። ስልማታ ድማ ካብ ሄሉ ተቐቢላቶ ኣላ። ካልኣይትን ሳልሰይትን ድማ ኣብ ስቱድዮ ዝተዳለወለን ስልማት ኣለወን፣ ንዕኡ ክወስዳ እየን። ንሕጂ ግን ጠጠው ስለ ዘበልናዮም ነዊሕ ሰዓታት፣ ብቕድሜና ዘለዉ ቀረፅቲ ካሜራና እውን ምሳና ደኺምና ከይበሉ ሙሉእ መዓልቲ ጠጠው ኢሎም ስለ ዝወዓሉ ክብረት ይሃበልና፣ ክብርን ምስጋናን ንዓኹም ይኹን ክንብል ንደሊ። የቐንየልና። ብጸጋምና ዘሎ ቀራጺ ካሜራማንና ነጋሲ፣ ብፊተይ ዘሎ ሻም ሻምንቲ፣ ብየማነይ ዘሎ ድማ ቢንያም ቤንጆ እዩ። ምስ ኩሎም ኤዲተራት ናይ ህድሞና ነባሪት ቲም፣ ኩሉ ናይ ህድሞና ነባሪት ዝኾነ ቤተሰብ፣ ኣካያዲ ስራሕ ሙሴ ለኪያ፣ ኩሉ ነዚ ስራሕ ንክሰልጥ ዝገብሩ ካልኦት ኣካላት እውን የቐንየልና፣ ክብረት ይሃበልና ክንብል ንደሊ። ኣሮን ሓወይ የቐንየልና፣ ሎማዓንቲ ጠጠው ኢልካ ውዒልካ። ንዓኻ ኣመስጊንና ከይንፈልጥ ኢና፣ ንኻልእ ኢና ንብል እሞ ክብረት ይሃበልና፣ የቐንየልና። ኣብ ካልእ ግዜ ብኻልእ መደብ ክንራኸብ ኢና። ንሎሚ ግን የቐንየልና። ሰላም። ኣሮነይ። ምስ ተሳዕረ ጽባሕ ዛትኻ፣ ብኻልካ ምላስን ይሕሉፍካ፣ ተለመን ወላዲትካ። ግደፍ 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 ኣንታ ወዲ፣ ጽፍሊ ግበር ካብ ሓላፍ መንገዲ። ግዜ ሃባ ንፍቕርና ግዜ፣ ታይ ዓቢ ሰዓታት ኑዛዜ። እልቢ ምኽኒት ፋይዳ ስኢነሉ፣ ስሙ ፍቕሪ ናይ ፍቕሪ ዘይብሉ። ኣብ ዋዕላ ፍቕሪ።